ናይ ሃኒ በለጾም ዝበሎ ብዛዕባ ፌቨን ሰበይቱን ጓሉን ሒዙ መኪና እንዳኸደ ተገምጢሉ። ውይ፣ በስመ ኣብ በል መንፈስ ቅዱስ። ካብ ብህይወት ተፈሊና ዶ ገሊሎም ኣብዛ እንታይ ኢኻ ትዛረብ ዘለኻ? ሄለን መለስ ብዓባያ ከማን፣ ብዓባያ ሲ ከምዚ ጌራ መጻወቲ ናይ እወ ኩስቶ ዝበሃል ከምዚ ኣቀራርባ ኣጸባቢቕካ ብውርጹጽ ቃላት ኣምጺእካ ድኹም ኣተሓሳስባ ብጽቡቕ ቃላት ደይሕባእ። ሰላም ዝኸበርኩም ተኸታተልቲ ዳኪና ቶክ ሾው፣ ከምኡውን ኩላትኩም ሰብስክራይበራት ኤሪትሪያ ሚድያ ኔትወርክ፣ በብዘለኹሞ ሰናይ ቅንያት ቀኒኹም ክትኾኑ ተስፋ እንዳገበርና፣ ሎማዓንቲ ሒዝናልኩም መጺና ዘለና ጋሻ እኳ ሓቂ ዘረባ ብዙሕ ሌላ ዘድልዮ ጋሻ ኣይኮነን። ኣብ መኣዲ ስነ ጥበብ ከም ተዋሳኣይን ደራሳይን ኮይኑ ዝሰርሕ ዘሎ መንእሰይ እዩ። ነቲ ባህሊ ናይቲ ሌላ፣ ናይቲ ኢንተርቪውስ ኦር ዕላላት፣ ኦፍ ኮርስ፣ ሽምካን ሽም ኣቦኻን ክትነግረና ኢኻ። ኦፍ ኮርስ። ድሕሪኡ ግን ሽዑ ኣብቲ ሎማዓንቲ ምጺናዮ ዘለና ርእስታት ንኽንኣቱ፣ ተቐዳዲምና ናብቲ ሌላና እሞ ንእቶ። ሳዕረ። ሽመይ፣ ሙሉእ ሽመይ ሳዕረ ፍጹም ይበሃል። ዕድመይ 33። Really? በዓል ሓዳር፣ ኣቦ ቆልዓ። ሓዳር ከመይ ይገብር ኣሎ? ዋ፣ ጥዑም። ኣምላኽ ይመስገን። ያ። ሓዳር እቲ ማለት በየናይ ዓይኒ ኢኻ ትዕቅኖ ትርእዮ ኣለኻ፣ እቲ መቐረቱ ይፈላለ ኸውን። ያ። ግን ጥዑም እዩ። ዋላ እቲ ገልጠምጠሙ ጥዑም እዩ። ያ። I think ሓድሽ ነገር ኢኻ ትመሃር ነው። እወ፣ መዓልታዊ ሕጂ ኸዓ ምስ እወ። ቆልዓ መጽያ ኣላ። እወ። ፋደርሁድ ከመይ ይገብር ኣሎ? እወ፣ ብጣዕሚ ብዙሕ ሓድሽ ዝኾነ ኤክስፒሪየንስ እየ ዘሕልፍ ዘለኹ። ያ። ኣብ ህይወተይ ማራ ተፈልየ ግዜ ኮይኑ ኣሎ። ያ። ንመጀመርታ ግዜ ከኣ ዝኾነ። ብጣዕሚ ጥዑም። I think እታ ላስት ኢንተርቪው ዝገበርካ ጌጋ ክለለይ ኣብቲ ናይ መርዓ እዋናት እዩ ነይሩ። So ጋፕ እውን ኣለና ሕጂ። እቲ ኦፍ ኮርስ ኣብኡ ኣቲና ኣይንዛረብን ኢና፣ ግን ፋደርሁድ ንሳዕረ ከመይ ሼፕ ገይርዎ ትብል? ከም ሰብ እንታይነትካ ቀይሩካ ኣሎ ትብል ንስኻ ከም ሰብ? ብጣዕሚ ብዙሕ ነገር ቀይርኒ እዩ ከም ሳዕረ። ሕጂ ኣቦነት እንታይ ቀይርዎ ንሳዕረ ተልክኒ፣ ማሲ ቅድሚ ሕጂ ምስ ነብሰይ ከም ሳዕረ ንሳዕረስ ከም ዓርኩ፣ ከም ነብሱ፣ ከም ንሱ ይዘራረብ ነይሩ። And then ኣብ ወላዲ ወይ ወላዲት ኬድካ ክትራኸብ ከለኻ ኸዓ ልክዕ እቲ ናይ ውሉድ ባህርያት ሒዝካ ትነብር ማለት እዩ። ሕጂ እቲ ናይ ኣቦ ባህርያት ከዓ ኮንካ ትሓሊ ማለት እዩ። ኩሉ እቲ ንስኻ ዝገበሩልካ ነገር ክትገብሮ ከለኻ ብሓድሽ ኤክስፒሪየንስ ትገብሮ ማለት እዩ፣ ተሕልፎ። So ሓደ ሓደ ግዜ ወላሲ ንኣብነት እቲ ውሉድካ ሓዊ ክሕዝ ዝደሊ ቀዲምካ ስኻ ሒዝካ ኢዱ ጠፍ ተብላ። ሕጂ እሱ እታ ጠፍ እዩ ድሪኣ። እታ ሓዊ እንታይ ምገበረቶ ኣይፈልጥን እዩ። ስኻ ሒዝ እዚኣስ ድሓር እቲ ኩሉ ነገር እናተረዳእካ መጽእ ማለት እዩ። ኣብ ህይወትካ ሲ ብዙሕ ግዜ ግደፍ ተባሂልካዮ ነገራት ሲ ኔሰሰርሊ ወይ ከምዚ ስለ ድጸልኡኻ ወይ ክወስዱልካ ስለ ደለዩ ደይኮነስ ብድሕሪኡ ንዝመጽእ ነገር ስኣን ልቦናን ዕድመን ብስለትን ከይትኣትዎ ሽግር ከይትፈጥር ንኽሕልውኻ ክሕብሕቡኻ ኢሎም ዝገበርዎ ምንባሩ ዝርዳእካ። So ብብዙሕ ነገራት ትሪኦ ከም ብሓድሽ እቲ ንስኻ ዝዓበኻዮ ይድገመካ ብሓጺሩ ህይወትካ። ንዓይንኻስ ብዓይንኻ ትሪኣ ካልኣይ ግዜ። ናትካ ጠባያት ትርኢ ዶ ብኣ? ከምዚ ማለት ብዕላል፣ ኦፍ ኮርስ፣ ቆልዑ ከለና ይንዝክሮ እንድያ ብዙሕ ንገብሮ ዘለና፣ ብዕላል ናይ ስድራ ኣሎ ኩሉ ግዜ። ናትካ ካራክተር ትሪኦ ዶ ኣለኻ ብኣ? ጠባያትካ? ይርኣ። ንግሆ she's a morning person። ትስእ ኢልና ክልቴና ሓደ ዓይነት። ከምዚ ኣነ ሕጅስ ማሲ ቅድሚ ሕጂ እውን ኣብ ካልእ ዕላላት ተጠቒሱ ነይሩ እዩ። ዋላ ራንዳ እውን ከምኡ እያ ትብል። ሕጂ ኦፍ ኮርስ ምስ ሓዳር ምስ ገርካ ገለ ኣሎ፣ እቲ ትገድፎ ነገር ኣሎ። ትስእ ኢልካ እዚ ሙዚቃ ምውላዕ ገለ የለን። ግደፍ ክትበሃል። ወነዋስ ቆልዓ ደቂሳ ኣላ፣ በዓልቲ ቤተይ ኣላ ብጎነይ፣ ከምኡ ክገብር ኣይክእልን። ተተኻኢሉ ወይ ሄድፎን ትገብር ወይ ድማ ወፂኻ ኣብቲ ሓደ ትወፅእ። ሸሎ ድዩ ገለ ትኸይድ ማለት እዩ። ግን ኣትሊስት ንጎ ምስ ተሳእኩ ሰዓት ኤነርጀቲክ እየ። ብጣዕሚ ምስ ኤነርጂ፣ መራ ብዙሕ ኤነርጂ እየ ሒዘ። ሞርኒንግ ፐርሰን ኢኻ። ብጣዕሚ። So ሕጂ ኣብቲ ስጋዕ ሰዓት ፋዱስ ገለ በቃ ኤክስትሪም እዩ ድውዕል። ካብኡ ሽዑ ኖርማል ዝኾነ ከይድ ነገር ማለት እዩ። ሕጂ እሳ ኸዓ ከምኡ እያ። ዓይና ገና ከይከፈቶ ሰምሰም እንዳበለት ከላሲ ትትስእ ትኸይድ ትጅምር። ሕጂ ገርመኒ ምሽ፣ ከመይ ዓይነት ምምስሳል እዩ ትብል ኢኻ። ኣብ ከምኡ እውን ኣብ ገለ ገለ ናይ ኣጻብዕትና ኣብ ገለ ፍሉይ ነገራት ምልክታት ትርኢ። ኣብ ናተይ ጥራሕ ድሪኦ ነበርኩ ኣብ ገዛና ሲ ኣብ ናታ ሪኦ። ሕጂ ይርዳእካ ማለት እዩ እቲ ተኣሽምኻ። ሕጂ ዩዥሊ ጓል ክትመጽእ ከላ ኣብ ስድራ እኮ ናብ ኣቦኣ እያ ትእዛ ዝበሃል፣ ኣወዳት ናብ ኣዴታቶም እዩ ዝበሃል። ከምኡ ትኣምነላ ዶ ሕጂ እዚኣ? ናባኻ ዶ ዘዝያ ኣላ እቲ ርክብኩም ከመይ ፐርከ? ንኣብነት ብቐዳማይ ሲ ምስ ራንዲ ተራኺብናስ፣ ኦ ሳዕረ ቤቢሲት ትገብር ኣሎ ገዛ ኢላሃኒ። So ኣሎ፣ it takes፣ ኣሎ እቲ ፓረንትሁድ ንባዕሉ እቲ ናይ ኣቦነት ኣደነት ኣለዎ እንድዩ። ግን ኮፍ ኢልካ እውን ክትሕልዎም ክትኽእል ከለኻ ኢንተርቴይን እውን ትገብሮም ዲኻ ማዕረ ማዕሪኡ እውን ኣሎ። ናባኻ ሕጂ ከመይ እዩ ሓይላሳ? እዋ ስጋ ሕጂ ንእሽተይ እያ ማለት ዓመትን 3 ወርሕና ናይ እግሪ ግዜ እዩ ከዓ ሕጂ። ገይራ ዘላ። እወ እግሪ ተኺላ እያ። ዘረባ እውን ጀሚራ እንድያ። ትደግም እያ ደድበልካያ ቋንቋ ሰሚዓ ምድጋም ኣሎ ብፀያፍ ድዩ ብጥዑይ ክሉ ትድገም እዩ። ሕጂ ብዙሕ ሓድሽ ነገር ኢኻ ትርኢ ማለት ወላ ናይ ኣዴኻ ተሕልፎ ግደፍዮ እሞ ከም ኣቦ ንሳ ከም ኣደ ከማን ኣደ ተሕልፎ ነገር ሲ ትሪኦ ከመይ ዓይነት ኔትወርክ ኣለዎን ቅድሚ ናብታ መልሲ ምእታወይ ማለት እዩ። ኣዲኣ ትኸፍሎ ዋጋ ነታ ውልድቲ ምስ ረኣኻያ ኢኻ እቧ ዳስዋየ ማለት እዩ። ከምዚ ኣነ ናብ ኣደይ ድስማዕኒ ወይ ናብ ኣዴታት ድስማዕና ትብል። ሕጂ ኦፖዚት ሴክስ ገለ ድፈጥሮ ታሽሙሎ ኣብ ጓል ናብ ኣቦኣ ወዲ ናብ I don't know ኣነ ብዙሕ ኣይድግፎን እየ ክብለኪ። ብዙሓት ኣለዉ ድፈልጦም ሰባት ንክልቲኦም ብማዕረ ኢና ድብሉ። ኣቦኦም ድፈትዉ ሰብኡት ኣለዉ። ኣቦይ እንዳበሉ ድኸዱ ስጋዕ ዳኣርጉ። ነዲአን ድፈትዋ ኣንስቲ እውን ኣለዋ ወይ ንኣሽቱ ኣለዉ። ብዙሕ ዓይነት እዩ ተኣሽሙ። ግን ብሂልኩም ምበሃል እንድዩ። ቆልዓ ከዓ ከምኡ እዩ ማለት ብሓፈሻ ሕጂ ሳ ደገ ስለ ዝውዕል ንዓይ እቱ ከለኹ ትህበኒ ፍቅሪ ኣሎ ፍሉይ ነገራት ኣብ ዓይና ድሪኦ። ወላ ሽመይ ጥራሕሲ ሕጂ ክንደይ ሻዕ ትደግመልካ ኣብታ ተኣሽሙ ኣብታ ትርእየካ ትሓልፍ ባባ ትምለስ ባባ ባባ ባባ። ሕጂ ሰዓረ ኢላ ኣይትኽእላን ነይራ። ድሓር ሰዓረ ክብሎ ከለዉ ንዓይ ኣይመስለኒ ነይሩ። ብቐዳ እያ ዝተቢላትሎ ክትብላ ፈቲና በርቲዕዋ ዓንድረን ኣብየና ሕሱስ ኣይላታ። ኣነ ይተረዳእ እንታይ ትብለላ እንታይ እያ ትብለላ ራንዲ እንታይ እያ ትብለላ ተብልኳ ሽምካ እያ ትፅውዕ ደላ ኢላትኒ። ሙሉእ ሳይ ሳይ ኣልሜኖ ብዓባ ትፍትን ኣላ ሕጂ ደሓነ። እወ በቃ ሕጂ ከምኡ እንዲ ክብሎ ከምኡ እዮም ድብልዎ ምስላ ሪኣ ሶ ከምኡ ክትብል ጀሚራ ማለት እዩ። ኣብ ኣሕዋተይ ካብ ገለ ሪኣቶም ድሓር ግን ፀኒሕላ ከም ዘይትኽእላ ምስ ተረዳኣ ንዓ ገዲፋ ኣብታ ገዲፋ ናብታ ባባየ ተመሊሳ ናብ ንቡር ይሓሸኒ ኢላ። እቲ ጸጋ እዩ ሓቂ ዘረባ። ብጣዕሚ ብጣዕሚ። ኣነ ፐርሰናሊ ከም ሓወይ ከምኡ ክርእየካ it means ናይ ብሓቂ Thank you. Thank you. ብጣዕሚ ማለተይ ቆልዓ ክመፅእ ከሎ ሲ ኣደን ነቦንስ ወላ ማዕረ ዓመቱ ክገብር ከሎ 2 ዓመቱ ከሎ ናይቲ ቆልዓ ጥራሕ ኣይኮንካን ትፅምብል ነቲ ወላዲ እውን ትፅምብለሉ ኢኻ እቲ ዘሕልፎ ዘሎ ጆርኒ ንኸዕብዮስ። ማለት ምስ ራንዲ ብዙሕ ግዜ ዕልና ነርና ምስ ራንዲ ኣብቲ ዓመት ናይ ቆልዓ ዝነበረና እዋን ሲ ብዙሕ ፓብሊክ ኣይኮነን ሶሪ እቲ ክስታያት ገለ ኣይነብሉና ሓንቲ ክልተ ስእሊ ብገለ እሳ ክብለካ ሓሲበ ነይረ ወፂሉ ናይ ዓመታ ስእሊ ሲ ኣሎ ኣሎ ግድን እዩ ሓደ ክልተ ስእልታት ግድን ኢኻ ከምዚ ብሓፈሻ ማራ ዲፕ ኣቲኻ ክስታይ ግን ኣይፈቱን ክልቴና ግን ሽዑስ ይብሉኻ እንዲም ፖስተር ክስታይ ከምዚ ክስታይ በዚ ናታ ስእሊ በዚ ከምዚ ኣታ ኢሎም ብምኽንያት ናታ ዓመት ንሕና ንነብስና ኢና ንፅምብላ ዘለና ኣነስ ንዓኺ እየ ዝፅምብለኪ ዘለኹ። ከመይ ማለት ገይሉ ዋ ዓመት ሙሉእ ሲ ንሕና እስኽስ ካብቲ ሓርሲ ብሂወት ካብ ዝወፃ ከላ ማለት ሕርስስ ሰብ ትንፋስ ከም ዝወስድ ኢኻ ትፈልጥ። ብዙሕ ኮምፕሊኬሽንስ ከጋጥሞ ይኽእል እዩ። ትንፋስ ናይ ክልተ ናይ ኣደን ናይቲ ድውለድ ዘሎ ህፃንን ክኣሽሞ ከብል ይኽእል እዩ። ማርያም ብሰላም ትምፃና እናበለ ጸሎት ግበር ምህለላ ይካየድ ወላ ገለ ከምኡ ዝተፈላለዩ ዓይነት ኣሽሙ ተብል ማለት በብሃይማኖቱ ኩልኻ ልብኻ ጠልጠል እዩ ድብል እሞ ንሰዓታት ነዊሕ ሰዓታት እዩ ሓደ ሓደ ግዜ መዓልታት ዝኸይደሉ እዋን ኣሎ። እቲ ቃንዛ መይሱ ክትሪኦ ከለኻ ከቢድ እዩ። ኦፕሬሽን ኣሎ ብዓብይኡ ከማነይ። ወስጋዕታ ናይ መወዳእታ ቆልዓ ትቕልቀለላ ነጥብስ ምስ ኣትየ ክሪኦ ነብሰ ጾር ከላ እውን 9 ወርሒ ኣይገሽኩን ወይ ዝኾነ ከምዚ ካብ መደቀሲ ኣውፂእኒ ዝሓድር ስራሕ ሲ ኣይወሰድኩን። The whole time ምስኣ ነይረ ዝበዝሕ ግዜ ነፍሲ ወከፍ ስጉሚ ትኸዳ ነበረት ይርኣ ነይረ። መዓስ ትሓምም ነይራ መዓስ ሕክምና ገለ ትኸይድ ዶ ነይርካ ምስኣ? ዋ ማለት ኩሉ ሻዕ every time። ሕጂ ሽዑ ሞር እናተረዳእካ መፅእ እቲ ድኽፈል መስዋእት ብኣደ ትኸፍሎ ነገር ቀሊል ባ ኣይኮነን። ማሲ ብጣዕሚ ብዙሕ ነገራት ትህብ ደላ ትብል እያ። ሕጂ of course ኣቦ ድኸፍሎ እውን ውሕድ ኣይኮነን እኮ። ኣይኮነን ሱዳ። ብዙሕ ነገራት እዩ ቅርፂ ክትሕዞ ዘለዎ ኣብቲ ነገር ኣብ ሓላፍነት መፂኻ ብዙሕ ነገር ኣሎ ፈቲን ፀሊኡን ክስከሞ ዘለዎ ነገር። ወላ እንዳፈርሐ ተባዕ ክመስል ኣለዎ፣ እንዳተጨነቐ ርጉእ ክመስል ኣለዎ። ነቲ ስድራ ምእንቲ ከምኡ ዓይነት ባህሪ ክትሕዞ ኣብ ውሽጡ ዘሎ ነገር እንዳረኣየ ክኸይድ ኣይኮነን። ስምዒታቱ ቀቢሩ እዩ ዝኸይድ። ብዙሕ ነገራት ኣሎ ንዓኻ እውን ድልውጠካ ማለት እዩ ከም ሰብ። ከም ሰብ። እዎ ትልወጥ ኢኻ። ብዙሓት ነገራት ትውሕጦም ትግደድ ኢኻ። ናብ ኣደ በፂሕካ ግን ብዙሕ ነገር ርአ ሽዑ በቃ። ሕጂ እቲ ዓመት ማለት ኣነ በቃ በዓልቲ ቤተይ ብሂወት ዝወፀትሉ ካብቲ ናይ ሕርሲ ጓለይ እውን ብሂወት ናብ ዓለም ድመፀትሉ መዓልቲ እዩ። ብማዕረ ንክልቴን ብፍላይ ግን ንበዓልቲ ቤተይ ይፅምብለላ ማለት እዩ። ንዓይ ሰ በርካ ወላ ቀዳማይ ዓመት ሓቂ ዘረባ እቶም ቆልዑ ብዙሕ ስለ ኣብ ኣእምሮኦም ዘይተርፍ ስእሊ እዩ ክተርፍ። ጥራሕ ደረቕ ስእሊ ስኢልካ፣ ቪድዮታት ስኢልካ ተርእዮም፣ ድሕሪ 2-3 ዓመት ተርእዮም ትኽእል ኢኻ። ግን the first year ኩሉ ግዜ ናይ motherhood ነታ ኣደ እዩ ዝበሃል። ኣቦን ኣደን of course፣ ግን ነታ ኣደኻ ከም ዝበልካዮ እዚ ኩሉ መስገደላት ሓሊፋ፣ ቀሊል ኣይኮነን። ሓሊፋ ኣብኡ ምብፃሓ ንባዕሉስ ዓቢ ፀጋ እዩ ሓቂ ዘረባ። So congrats to you and ራንዳ። እንኳዕ ሓጎሰኩም፣ እንኳዕ ኣብዚ ብፅሓኩም። ንዓመታ ኣብ ካልኣይ ዓመታ ክትፅምብል ከላ እውን ብሰላም የፅንሐና። ኣሜን። I don't know፣ እዚታት ኣይትግፍን ኢለ፣ ግን ብሓደ ወገን I wanted እቲ ናትካ mindset እውን ንዓኻ እውን፣ parenthood ቀሊል ኣይኮነን። ንብዙሕ ሰብ ከምዚ ቀሊል ክመስሎ ክእል እዩ፣ ምውላድ ቀሊል እዩ፣ ግን ከመይ ጌርካ ኢኻ ተዕብዮም ትሃንፆም ከዓ ማዕረ ማዕሪኡ ዝኸይድ፣ ንባዕሉ ካልእ ህይወት እዩ እሱ ዝሕዘካ ሓቂ ዘረባ። እሞ ካብ ስነ ጥበብ ዘሎ ሰብ ምስቲ ስርሓት ትወፅዎ ትኣትዎ ኣሎ ዝሕዘካ ነገር። ሕጂ ኣብ ስነ ጥበብ ፀኒሕካ ከም ዝበልካዮ 9 ወርሒ ራንዲ ሓሪሳ ከላሲ፣ sorry፣ ጥንስቲ ከላ 9 ወርሕስ ኣይገይሽን ኣይብልን ነርካ። እሱ ንባዕሉ you're restructuring your life for that. Oh yes, of course. ከቢድ እዩ፣ ቀሊል ነገር ኣይኮነን። እወ፣ ግን መቐረት ናቱ ኣለዎ። ኣለዎ፣ of course. ማለት ንሕና ዳዓበናዮን ቅድሜና ነበሮ ወለዶ ዳዓበዮ ተዓባብያ በበይኑ እዩ። ሕጂ ንሕና ንዓቢ ከለና ነበርናዮ ተዓብያ፣ እዞም ሕጂ ዘለዉ ንኣሽቱ ኣብቲ ቲንኤጅ ዘለዉ ዳዓብይዎ ዘለዉ ተዓብያ በበይኑ እዩ። በበይኑ እዩ። So more ብሰንኪ እቲ ኢንተርነትን እቲ ኔትወርክ ናይ ዓለም ሙሉእ ምርኻቡ ካባና ንላዕሊ ፀቕጢ ኣለዎም። ካባና ንላዕሊ ደጨነቕ ኩነታት እዮም ዝሓልፉ ዘለዉ። ሞር ቀሊሉ መስለና ንዓና ነገራት እምበር ንዖም ከቢድ እዩ። ከቢድ እዩ። ክመርፅዎ ዘይብሎም ምርጫታት ይቕረብ ኣብ ቅድሚኦም። ንሕና ከምኡ ይሕለፍናን። ማለትሲ ስጋዕ ንዓቢ ኢንተርነት ኣነስ ካፌ ኣቲኻ ኮምፒውተር ኮፍ ኢላ ትፀንሓና። ወይ ያሁ ሜል ጥራሕ እዩ ዘሎ፣ ያሁ ፎቶ ሌልካ ኢኻ ትልምድ ወይ ጂሜል ከፍትልካ። ወላ ሓንቲ ሜሴጅ ኣብ ዓመት ገለ ኢኻ ትሰደድካ ገለ ግን በቃ just ሓሊፉ። እወ፣ ኣሳይመንት ክዋበና ከሎ ብግሩፕ ኣቲና ኢንተርነት ጉግል ጌርና ሰርች ፅሒፍና ከምዚኣ ከምዚኣ ኢልና ገለ ሒዝና ንከይድ። እዚኣስ እታ ዝዓበየት ነጥቢ ነይራ። ዝበዝሐ ግዜ ግን ኢንተራክሽን ነርና ነንሕድና ምስቶም መሳቱኻ ማለት እዩ። ትኸይድ ኩዕሶ ናይ ትምህርቲ ትፃወት፣ ጋንታ ኣብ ከለ ተብል ናይ ጉያ ድዩ ናይ ብሽክለታ ድዩ፣ ብሓንሳብ ከይድካ ርግቢት ተውርድ ዶ ገለ ዶ ምሽ ብሓንሳብ ኣሎ። ናይ ገዛውትኻ ከልቢ ኣሎ ብሓንሳብ ትቕልቦ ምሳኻ ዶ ውዕል ገለ። ሕጂ ሓደ ነገር ፈጢሩ ምትእስሳር ፈጢሩልና ማለት እዩ። እዚኦም ሕጂ ዘለዉ ክትሪኦ ከለካ ግን ካልእ ነገር እዩ። ንሕና ካብ ምስ ናይቶም ቅድሜና ወይ ንዓና ዝወለዱና ጀነሬሽን ከዓ ኩሉ እቲ ኩነታት ቶታል በይኑ እዩ። ዝተፈላለየ እዩ። ምክንያቱ ዓሰብ ገይሹ ሰብሲ ጠፊኡ እንድዩ ዝበሃለሉ ግዜ እዮም ነይሮም እሶም። ንሕና ካብ ጫፍ ዝኾነ ዓለም ጫፍ ኣሎ ብዚ ሰዓት ዝስ ኣሎ እንዶ ብዚ እንድዩ ዘሎ ኢልካ ካብ ሞባይልካ ተምፅኦ። ናይ 5 ደቂ ገለ ትኾን። እንጂ ምስቲ ከምኡ ወላ ኣብ ነንሕድና ኣሎ ዝፍጠር ጋግ ናይ ኣተሓሳስባ። ናይ ብሓቂ። ኣብ ገለ ነገራት ኣሎ እሶም ዝፈርሕዎ ክህሉ የብሉን ዝብልዎ። ኣብ ገለ ከዓ ኣሎ ንሕና ንጥሕሶ ንግደደሉ ኩነታት ኣሎ፣ ንጥሕሶ ነገራት ኣሎ። ሕጅስ ኣብ ሕጂ ኮንካ ክትሪኦ ከለካ ነቲ ነገር እሶም ሓቆም እዮም፣ ንሕና ሓቅና ኢና፣ ኩልና ኢና ሓቅና ዘለና። ምክንያቱ በቲ ናቶም ዓይኒ በቲ እሶም ድመፅዎ እሱ ኖ ኖ እዩ እቲ ላይን። ሕጂ ግን ኣብ ሎሚ እቲ ላይን ተሰጊሩ እዩ። ከምኡ ዓይነት ኣተሓሳስባስ የለን። ሕጂ ኣሎ እቲ ከምኡታት ነገራት ግን ኣብ ደቅኻ ከዓ ተፈለየ ነገር ምዃኑ ትፈልጥ። ስለዚ እቲ ትህቦም ነገር ትሓስብ ትጅምር። እንታይ ቪድዮ ክርኢ ኣለኒ? ትጥንቀቕ ትጅምር። ብጣዕሚ እንታይ ሙዚቃ ኣብ ከባቢኣ ክውላዕ ኣለዎ? ክቋየቕ ከሎ ሰብ ክትርኢ የብላን። እንስሳ ክሕረድ ከሎ ክትርኢ የብላን። ገለ ምሽ ኣሎ እቲ ናይ ፍርሒ ነገራት ከይህልዋሲ ተኣሽሙ ተብላ ምስ በብግዚኡ ክትፈልጦ ትደልያ። ሕጂ ግን ብዝከኣለካ እታ ዓለማስ ናይ ሓጎስ ክትሕበባ ጥራሕ ኢኻ ትደልዋ። በቃ ሕጉስቲ ዓለም ፍቕርን ሓጎስን እንዳረኣዩ ክኸዱ ኢኻ ትደሊ። እታ ህይወትካ ንባዕሎም ካብ ተርክበሎም እዩ። ይሃልዎ ይሃልዎ ይርከብ ሰኣንሲ ዘለዎ መስዋእቲ ከፊሉ ኣብ ውላዱ እዩ ጽቡቕ ነገር ገብር ድፍትን። ከይወለድካ ብላዕ እኳ ዝበሃል እሱ እዩ። ብጣዕሚ ኣብ ህዝቢ ኤርትራ ብፍላይ ካብ ማራ እቲ ርኢናዮ። ንውላዱ ጥራሕ ዘይኮነስ ኩሉ ውሉድ ብትሕቲኡ ዘሎ ሲ በቃ ብማዕረ እዩ ዘፍቅሮ ጅምር። ኖ ኖ ስለምንታይ ከምኡ ቆልዓ እንድዩ ገለ ኣብ መንገዲ ክትቋየቆ ተርእዩ ሰብ እዩ ኖ እንታይ ገይርካ ከምኡ ትበልዮ እንዶ ደሓን ክስታይ ከምዚ ተረዳድእ ዘይምልከተካ ትኣትዋ። እዋ ኩሉ ሰብ ከምኡ እዩ በቃ ሕጂ ትርእዮ ምሽ ሕጂ ርዳእካ። ቀደም ገለ እንታይ ኮይኑ እዩ ገለ ትብል ነይሩ። ዘድልዮም ስራሕ ስረ ንብል ነርና። ሕጂ ግን ምስ ወለድና ርኢናዮ ኩላትና። ርዳእካ ሓቁ እዩ ትብል ኩሉ ሰብ ወላዲ እዩ። እቲ ሓደ እቲ ቤነፊት ሕጂ ንኣብነት ኣብዚ እዋን እዚ ብሕልፊ ክትሪኦ ከለኻ ንኣብነት ኣብ ፓረንትሁድ ኣብ ናይ ወለዲ ዓለም ዳ ኣቲና ንዛረብ ኣለና ግን ካብ ደገ ብሕልፊ ክመፁ ከለዉ ቆልዓ ከመይ ጌርካ ብዚ ተዕቢ ይብለካ እዩ። ደገ ነርና ሕጂ በዓል ንሕና ደገ ፀኒሕና ኣብዚ ኮፍ ክንብል ከለና ከመይ ጌርካ ብዚ ተዕብዮ ኣለኺ ይብለካ። Why not? እታ ሓንቲ ተዛረብ ማቴሪያሊስቲክሊ ዝህሰየካ ነገራት ኣሎ። እቲ ኣክሰሲቢሊቲ ናይ ማቴሪያልስ ክንብል ከለና ግን ከ ካብኡ ዝዓቢ ፀጋኻ ኣሎ። ብፋሚሊ ዓቢ ኣሎ፣ ብካልቸሮም ባህሎም ይዓቢ ኣለዉ። እቲ ሶሳይቲ ንባዕሉ እቲ ባህልና ዘሎ እቲ ከባቢና ዘሎ ይሃንፆም ኣሎ። እዚኦም ቆልዑ ከይተረዳእና ሊትረሊስ ይሃንፆም እዩ። ከምዚኣ ዝበልካያ መንገዲ ገለ ክትገብር ሓንቲ ነደ ንውላዳ ገለ ክትብል ተፀኒሑ ሓደ ሰብ ኢንተርቪው ገይሩ መፅእ። ፍርሒ ካልእ ሰብ ይገብሩ እውን ኣለዎ። ሓቂ ዘረባ ኣለዎ፣ እቲ ናቱ ፀጋታት ዝመፅእ ኣለዎ። And hopefully ከዓ እቲ ዘሎ ጀነሬሽናት ብሕጂ ካብ ናትና ጀሚርና ድዩ ንካልእ ዝመፁ ዘለውስ ትኽ ኢሎም ክኸዱልና ንደሊ ብዓቕምና ዕቤና። እቲ ግዜ ከዓ ከም ዝበልካዮ ግን እቲ ዘሎ ሕጂ ናይ ሕጂ ዘለዎ ቲኔጀርስ ካልእ ሜንታሊቲ እዮም ዘለዉ። ቲክቶክ ጀነሬሽን or social media generation እዮም ዘለዉ። እሱ እውን ክንኣትዎ ኢና ፀኒሕና ድሓን፣ ግን እሱ ከዓ ንዕኦም ዝሃንፆም ነገራት ኣለዉ። ኩሉ ግዜ የልዕላይ ኣብ ኢንተርቪውስ ናተይ፣ ኣብ ዘዕላላት ናተይ፣ እዚ ቲክቶክ ንኣብነት ኣብ እንዳ ድኳናት ዝሽየጥ ይሃስየና እዩ ንዓና። ብጣዕሚ። No matter ክንዲ ምንታይ ተመፂአን ይመፃ ይሽየጥ ኣለዋ። ብቅርሺ 2 ቅርሺ ክሽየጥ ከሎ እንታይ ክሪኡ ከም ዘለዉ ብኣምሓርኛን ትግርኛናን ናይ ኣሜሪካ ናይ ገለ ኩሉ ሪኦም ኣለዉ። ሕጂ ማዕረ ካቴጎሪዝ ኣለዎ እቲ ቲክቶክ ክሽየጥ ከሎ ኣብዚ እንዳ ቪድዮታት። ሕጂ እቲካ ኣነ ሓበሻ ቲክቶክ፣ ሓበሻ ቲክቶክ ልዩ ትደሊ በርክት ኮምቢኔሽን ናይ ኤርትራን ናይ ኢትዮጵያን ቲክቶካት ኣብ ሓንቲ ፎልደር ኣላ። ፋሽን ሓንቲ ኣላ፣ ኩኪንግ ሓንቲ ኣላ። እቲ ፅቡቕን እቲ ሕማቕን ሪኦም እኸዱ ኣለዉ። ፋሽን ከተምፅእ ከለኻ እቲ ዘይነበረና ካብቲ ባህልና እውን ወፂና ንገብሮ ዘለና ነገራት ኣሎ። እንታይ ኢኻ ትገብሮ ከ ነዚ ጀነሬሽን ዝመፅእ እውን ሕቶ ኣለካ። እሱ እዩ፣ ተሓቢእካ ክትሕባእ ኣይትኽእልን ኢኻ። እዚኣ መራ ዓባይ ርእይቶ ኣላትኒ፣ ማለት ነቲ ሕብረተሰብ ካብቲ ኢንፎርሜሽን ክትክልክሎ ወይ ገለ ኣብ ዘይትኽእለሉ ደረጃ ተበፂሑ ሎሚ። ውልቀ ሰብ ኩን፣ ጉጅለ ኩን፣ ሓደ ዓብዪ ተኣሽሙ ኩን ብዘየገድስ፣ ዝሃለወ ሃልውካ፣ ደዓጠቕካ ዕጠቕ፣ ንሰብ ካብ ኢንፎርሜሽን ክትክልክሎ ኣይትኽእልን ኢኻ። የለን። ኢንፎርሜሽን ሲ ማራ ቀሊል እዩ ኮይኑ ንምርካቡ። ጀስት ተበገዲስካ ክትደልዮ ምድላይ ወይ ምፍታን እዩ ትሕቶ እምበር፣ ኩሉ ኣክሰስ መፂኡ እዩ ኣብ ህይወት። ሕጂ ንዕኡ ምሕባእ ወይ ቲክቶክ ኣይትሽጥዎ ምባል ገለ ገለ፣ ኖ፣ ኖ። እሱ ንባዕሉ ካልእ ፀገም ክፈጥር እዩ። ፅባሕ ንጎ ደይ ምፍላጥ ዝዓበየ ሽግር እዩ። ግን ኢቫሉዌት ንክገብር ነቲ ሰብ፣ ነቲ መንእሰይ ወይ ነቲ ተዓዛባይ ክመዝን ክኽእል ልቦና ንክህልዎ እንታይ ክንገብር ኣለና እያ እታ ንዓይ ትረኣየኒ ሕቶ ማለት እዩ። እሱ እቲ ኩሉ ዘሎ ተዓዛባይ ነንሕድሕዱ ከምዚ ኣብ ፊልምና እውን ድሒረ ከልዕላ ደልየ፣ ገለ ዕድል ምስ ሃብክኒ ከምፅኣ ክኸውን። እቲ ደሎ ነጥቢ ሲ፣ መምዘኒታት ኮ ሕብረተሰብ ኣለዎ ናቱ። ሕግታት ንኩልና ብሓባር ንኸንብረና ኢሉ ድመፀ እዩ። ባህሊ ከዓ ኢልና ንፅውዖ ኣለና። እዚ ባህሊ ንብሎ ዘለና ብሓባር ሓደ ልምዲ ህልወና እሞ በዚ ልምዲ እዚ ከዓ ኩልና ተሰማሚዕና ንነብር። ነናትና ድሌታትና እንድሕር ተኣሽሙ ክነብል ፈቲና ግን፣ ዋ፣ ኣነ ምሳኺ ክረዳዳእ ደይረዳዳእ ንሳስ እንታይ ንፈልጥ? ናይ 10 ደቂቕ ተረዳዲእና ምሉእ መዓልቲ ክንበኣስ ንኽእል ኢና። ምክንያቱ ኣነ እዚኣ እየ ትደሊ፣ ንስኺ እዚኣ እየ ትደሊ ክንበሃሃል ንኽእል ኢና። ግን እቲ ባህሊ ትርድኦ፣ ንዕኡ ብኡ ጌርካ ትመዝኖ፣ ሽዑ ልቦና ክሕድር ነቲ ሰብ ትደፍኦ፣ ኣብቲ ደለዎ ዕድመ ይቕልጥፍ ኣሎ እቲ ኢንፎርሜሽን፣ ክንቅልጥፍ ኣለና ንሕና ከዓ እቲ ማዕረ ማዕሪኡ ክንጎይ ኣለና። ማዕረ ማዕሪኡ ነቲ ልቦና ክንደፍኦ ኣለና፣ ነቲ ደለዉ ቲኔጀርስ ድዮም ገለ ነቲ ተዓዘብቲ ዘለዉ ማለት እዩ፣ ሓፀረ። ቀልጢፍና ክንደፍኦ ኣለና። ኦ ኖ፣ ከምዚ ዝግበር ኣሎ፣ እዚ ከምዚ እዩ ሪዛልቱ፣ ብዙሕ ግዜ ኣብዚ ተጥፊእካ ከምዚ ኢኻ ትኸውን እናልና ከዓ ንሕና ክንጎይ ኣለና ክንደፍኦ። እንጂ ብዙሕ ግዜ ከምኡታት ጌጋታት ትርኢ ኢኻ። ሰብሲ ይከልከል፣ ኖ፣ ምኽልካል ውፅኢት ኣይኮነን። እንታይ ኣለዎ ካልኣቱ ሳዕቤን ዘምፅኦ እኳ ምኽልካል። ብጀካ ፈጣሪ ዝኸልከሎ ነገር፣ ሰብ ዝኸልከሎ ነገር ተኸልኪሉ ይፈልጥ እዩ ሰሰን ሓፍተይ። ኩሉ ብፃሕ እዩ። ሰብ ክኽልክል ኣይክእልን እዩ ዝኾነ ነገር። ንግዚኡ የባኹረካ። ግድን ኢኻ ትበፅሖ። ኢለኪ ውልቀ ሰብ ይኹን ብጉጅለ ክኽልክለካ ኣይክእልን እዩ። ግዝያዊ እዩ እቲ ምኽልካል፣ የባኹረካ ጥራሕ እዩ። ተደሊኻዮ ክትረኽቦ ኢኻ። ስለዚ ምኽልካል ኣነ ኣይርዳእኒ እዩ። ፈጣሪ ጥራሕ ክኽልክለካ ዝኽእል። እዚኣ ኣይትኸውን እያ ትብል፣ ተሰጊርካ እታ ተኣሽሙኻ ትፈልጣ ኢኻ። ይደሊ ናብኡ ነገር ክትከይድ ማለት እዩ። ብሓፈሻ ተኽብሮ ዝኾንካ እቲ ነገር። ካልእ ግን ኢንፎርሜሽን ኣሎ፣ በቃ ክህሉ እዩ ከዓ። ሕጂ ብዙሕ ካልእ ነገር ቲክቶክ ንብሎ፣ ካብ ቲክቶክ ዝኸፍእ ነገራት እኮ ኣሎ ንሪኦ ዘለና ኣብቲ ሞባይላት እንታይ ዝሓለፈ እዋን ከምኡ ኣብዞም ንኣሽቱ ተምሃሮ ገለመታት ናይ ሃይ ስኩላት ገለ ብዙሕ ተኣሽሙ ጌርና ነርና። ሕጂ ንኩሉም ድውክል ኣይኮንኩን ዝዛረብ ዘለኹ። ኣብ ገለ ክፋሉ ግን ኣሎ ስቲል ኮንታሚኔትድ ወይ ሓደ ካብ 10ስ ኣሎ ኩሉ ግዜ። ተበከለሱ ኣሎ። ሕጂ ሞባይል ሕዝዎን ኣብ ቤት ትምህርቲ ተታሒዛ ትመፅእ ገለ ካብ 10 ሞባይል ካብ 20 ሞባይል ሓንትስ ማራ በቃ ብዙሕ ደሰክፍ ነገር ዝፀንሓካ። ናት ኦንሊ ፖርኖግራፊክ ቪዲዮስ ገለ ኣይኮነን እቲ ደሰክፈካ፣ እሱ ጥራሕ፣ እሱ ሓደ ካብቲ ኣዝዩ ደሰክፍ፣ ግን ካልእ እውን ብዙሕ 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 ነቲ ሕብረተሰብ ርእሱ ዝፅይቕ ነገራት ዝፀንሓካ ኣተሓሳስባታት፣ እዚ ሓሳባት እዚ ኣየድልዮን እዩ ትብሎ። ስለዚ ናይ ንቕሓት ተበግሶና ኣበይ ደሎ? ንኽነንቅሖ ክንምንታይ ስጉምቲ ኢና ንጎይ ዘለና? ናይ ብሓቂ ድና ክነንቅሕ ንፍትን ዘለና ወይስ ኣብቲ ካልእ ናይ ዕዳጋ ምግባር እዩ ዘሎ? ኣብ ካልእ ኢና ዘለና። ሕጂ ኩሉ ነናቱ ስራሕ ኣለዎ። ኩሉ ሰብ ከዓ ናይ ምንቃሕ ስራሕ ሰርሕ ማለት ኣይኮን። ዝሓለፈ እዋን ኣነ ኢለ እኮ ነይረ፣ መጀመርታ ስነ ጥበብ ኣነ ክሰርሖ ከለኹ ነቲ ሰብ ካብቲ ዝወዓሎ ፀቕጥን ዝኾነ ዓይነት ተፅዕኖን ሪላክስ ክኸውን፣ ክወፅእ፣ ክረጋጋእ፣ ክዘናጋዕ እዩ ንዓይ መደበይ። ሽዑ ብዝከኣለኒ ሓንቲ ድያ ክልተ ንእሽተይ ትምህርቲ ይውስኸላ። ተእትወላ፣ እዋ። ዝበዝሐ ግን 90 ሚእታዊት ንምዝንጋዕ እየ ንመደበይ ዝመፅእ። ንምንታይ ትልኪ ሰብ ብዝተፈላለየ ኩነታት ኣብዚ እዋን እዚ ኣብ ዝኾነ ይኹን ቦታ ይሃሉ ፀቕጢ ኣለዎ። Of course. ከበድቲ ፀቕጥታት ኣለዎ። ስለምንታይ ነዚ ፀቕጢ ዘለዎ ሰብ ኣነ ኖ ኖ እዚ ከዓ ከምዚ እናልካ ክትምህሮ 19 እያ። መሃርን ኣዘናጋዕን ዘይኮነ ኣዘናጋዒ ብድሕሪኡ ከዓ መሃሪ የድሊ። መሃሪ ዝገብሮ። ግን ነዘናግዖ ሪላክስ ንኹን። ቅድም ምዝንጋዕ እንድሕር ርእስኻ ርጊኡ እዩ ክትረዳእ ትኽእል፣ ክትቅበል ትኽእል ሓሳባት፣ ከተስተንትን ትኽእል ነገራት። ነዚ ንክፍጠር ከዓ ቅድም ኣዘናጋዒ ክኾን ኣለዎ። ኣብቲ ምዝንጋዕ ግን ብኸመይ ዓይነት ትዕቅኖ ኣለኻ? ምዝንጋዕ እንታይ ማለት እዩ? ብኸመይ ከዘናግዖ ዘለኒ? ኣለዎ ከዓ ደረጃታት። ብዙሓት ደረጃታት ኣለዎ። እሱ ድሓን ኣብ ካልእ ግዜ ሜይቢ ተኣሽሙ ነብሎ ከይገፍሓና። ሓንታ እንታ መስመር ሓሲበ እያ ዝነበርኩ ተዕላል እንድያ ፋሕ ኢላትኒ፣ ግን ንቐፅል ድሓበት ኣብ ተሓር ከምፃ እንድያ ሓሲበ። ንኣብነት ኣብ ናይ ሶሻል ሚድያ ዘለናዮ ሰዓት ዩቱብ ፕላትፎርም ኣሎ፣ ቲክቶክ ኣሎ፣ ኢንስታግራም፣ ፌስቡክ ኣሎ። ኣብ ናትና ስነ ጥበብ ክንሪኦ ከለና ንኣብነት ኣዛራቢ ኣርእስቲ እውን ኮይኑ ቀንዩ ነይሩ እዩ ብሓደ ሓደ ዕላላት ለንቅነ ክወፅእ ዝቐንየ ካብዚ። ካብቲ ነቲ ፅቡቕ ተሰሪሑ ዝኸይድ ነቲ ሕማቕ ዝስራሕ ዘሎ ተመራፅነት ኣለዎ ዝብል ዘረባታት ቀንዩ እዩ። ንኣብነት ኣብ ቲክቶክ ሓደ ሰብ ንሓደ ክልተ ሰለስተ ሰባት ከባእሱ ሞር ንዑ ሰብስክራይብ ገይሮም ንዑ ደፊኦም ሰፖርት ክገብሮ ንረአየ። ተረዲካ? ኣብዚ ከዓ ዋዕዋዕ ኢልካ ዝሰራሕካሉ ሰለስተ ወርሒ ዓመት ዋላ ዝወሰደካ ስራሕ ፅፉፍ ስራሕ ክብረት ዘለዎ ስራሕ ኣውፂኻ ክትርኢ ከለካ ክንድኡ ኣይድገፍን ዝብል ዘረባታት ኣሎ። ንዓኻ ከም ሳዕሪ ሕጂ ንኣብነት እቲ ሓይሊ ናይቲ ሶሻል ሚድያ ድዩ እዚ ወይስ እቲ ሓይሊ ናይቲ ዘለናዮ ኩነታት ድዩ? እንታይ ትብሎ እስኻ? እዚ ወላ በቲ ዓለማዊ ኩነታት እውን ተጸላዊ ነገር እዩ። በዝሒ ግዜ እሞ ንሪኦ እዚ ናይ ኢንስታግራም ገለ ምንታት ከም ዝትብልዮ እዚ ሶሻል ሜድያ ዝመጸካ ሲ ጓል ኣንስተይቲ ትምሰጠሉ ነጥብታት ኢሎም ንወዲ ይህብዎ ከለዉ መኪና ገለ ገለ ማለት በቃ ክህልዎ ዘለዎ ነገራት ነቲ ወዲ ከም ዝኾነ ኣለዎ። ነዊሕ ቁርፁ ከምዚ ዝመስል ክስታይዶ ሕብሩ ገለ ንእሽተይ ኣብዚኣ ታቱ ፅብቕቲ ትህልዎ ወይ ገለ መኪና ከምዚ ዓይነት ገዛ ክስታይ ክህልዎ ኣለዎ፣ ከምዚ ከሽኑ ድኽእል ክኾን ኣለዎ ናይ ግድን። ገለ ከዓ እዚ ኣሎ ሕልማዊ ዝኾነ ፍጥረት ኣምፂእካ ንኩሉ ሰብ ከምኡ ክመስል ኣለዎ ትብለን። ሶ ንዕኡ ክደልያ ክብላ ከይተረደን ግዜ ይውዳእ። ምስ ረኸብኦ ክረኽቦ ዳርጋ ገለ ክጎድሎ ይግድን። ነታ ድጎድለት ነገር ከስተብላ ከዓ ተኣሽሙ የብለን። ምክንያቱ እቲ ጉድለት ጥራሕ ስለ ዝንህር ዘሎ ኣብዚ እዋን እዚ። ከምኡ እውን ደቂ ተባዕትዮ ተሪና ገንዘብ ተጌርካ ኢኻ ጓል ትመፀካ ወይ እተን ፈተውቲ ትረክብ ኣብ ደቂ ኣንስትዮ ዝብል መረዳእታ ስለተዋህቦ እቲ ሓሳባት ሒዙ ዘሎ ሰብሲ ጅቡኡ እንድሕር ጥርሑ ኣሎስ ርእሱ የድንን። ነዊሕ ዓመታት ከምዚ ዓይነት ኣተሓሳስባ ከይዱ እዩ ኣብ ብዙሕ ግዜ እንጂ ከምኡ ግን ክኾን ኣይግባእን እዩ። ኣብቲ ተኣሽሙ መፂኻ ማለት እዩ። ኣብቲ ሓቂ መፂኻ። እወ፣ እዚ ከዓ ኮነ ኢሉ ነቲ ቁፅሪ ህዝቢ ንምግዳል ንገለ ገለ ዝግበር ነገራት እንድዩ በቲ ውሱናት ሰባት ገለ ዝገብርዎ ዘለዉ ክፋእ እዩ። ስለዚ ካብቲ ናይ መርዓ ናይ ሓዳር ናይ ውላድ ናይ ገለ መደባት ሲ መምዘኒታት ብዓለማዊ ነገር ኣብዚሖም የትርፉዋ። ስጋዊ ነገር እዩ እዚ። ንሕና እኮ ወላ ብተፈጥሮና ወላ ብሕጊ ሃይማኖትና ክንሪኦ ከለና ኣብ ክልቲኡ ሃይማኖት ሓደ መንፈስ ነርና ስጋ ለቢስና ድድሕሪኡ ኣብዚ መፂና ንነብር፣ ካብዚ ከዓ ምስ ወዳእና ከዓ መንፈስ ክቐይርና ንምለስ ናብ ፈጣሪና ዝብል እምነት ኢና ሒዝና ንነብር። ሕጂ ኣነ ብናይ ኤርትራውያን እምነት እየ ዝዛረብ ዘለኹ ከዓ ምስልምናን ክርስትናን። ስለዚ ንሕና we are spiritual beings having a physical experience። ሓፃር እያ እታ ናይ ስጋ ግዜና፣ ኣብቲ መንፈሳዊ ግዜ ግን ንዘለኣለም እዩ ዝብል። ስለዚ እዚ ኣነ ብኮሌጅ ኣይነብርን እየ። 4 ዓመት ተማሂረ ወፅእ ንዕድመይ ሙሉእ ከዓ የገልግለኒ እቲ ትምህርቲ። ሓቀይ ኣብ ኮሌጅ ኮይኑ ዝነብር ሰብ የለን፣ መምህር ኮይኑ ተመሊሱ። እዚ ነገር እዚ ከዓ ከምኡ እዩ ንዓይ። እዚ ስጋዊ ነገር ሓፂር ግዜ እዩ። ኣብዚ ትገብሮን ትወስዶን ተመክሮን ትምህርትን ኣብቲ መንፈሳዊ ዓለም ሓደ ነገር ክውስነካ ክትከውን የኽእለካ ማለት እዩ። ስለዚ ኣብ ብዙሕ ደረጃታት ናይ ኣተሓሳስባ ከይድና ክንጥምቶ ከለና እቲ ሶሻል ሚድያ ኮነ ኢሎም እዮም ከምኡ ዝገብሩ ዘለዉ። ንሰብ ኣብ ስጋዊ ነገር ኣብቲ ዓለማዊ ነገር ናይ ማተሪያሊስቲክ ነገር ከም ዝኣቱ ብምግባር ነቲ ስፒሪት ይቕተል፣ እቲ መንፈስ ይቐትልዎ። ሕጂ እንታይ ይኸውን እቲ መንፈስካ ማለት ኣብ ውሽጢ ብብዙሕ ነገር ንረኣዮ፣ ብሃይማኖት ጥራሕ ኣይንረኣዮ፣ ብኡ ጥራሕ ኣይንረኣዮ፣ ብካልእ ነገራት እውን ንጠምቶ። ካራክተርካ ብዓብዩ እሱ እኮ ደይጭበጥ ስጋ ደይብሉ ነገር እዩ። ካራክተርኪ እዩ። ሓደ ካራክተር ኣለኪ፣ ገፀ ባህሪ ናትኪ ኣሎ። ሰሰን ድሌት ክትብሊ ኢኺ፣ ዓው ኢልኪ ክትዛረቢ፣ ከምዚ ምሕባእ ነገራት ገለ ይስማዓክን እዩ። ሕጂ እዚ ካራክተርክ እዚ ኣነ ክጨቢጠ ከምዚ ኣውፅኦ ከልግሶ ዝኽእል ነገር ኣይኮነን። ኣይኮነን። ናትኪ እዩ ኣብ ውሽጢ ዘሎ ሓደ ዘይረአ ነገር እዩ። ንኣካላት ግን መሊእዎ ዘሎ ነገር እዩ። ነዚ ካራክተርና እዩ ድህረም ዘሎ። ንምንታይ ነቲ ካራክተርና ድህረም ዘሎ? ስለምንታይ እዩ ኤቭሪ ታይም ንዑ ድቕጥቅጥዎ? እንታይ ዕላማ ስለ ዘለዎ? እንታይ ረብሓ ስለ ኣገዳስነት ናይቲ ከምኡ ሰብ ደኣ ክነብር ኣለዎ፣ ገዛ ኣድልዮ፣ ኩሉ እቲ ቤዚክ ነገራት የድልዮ ንሰብ። ግን እሱ ድዩ መምዘኒኡ? ስለምንታይ እቲ ሓደ ግራም ፕላስተር ዝሓዘ ሰብን እቲ ኣብ ሰርቪስ ዝቕመጥ ዘሎ ሰብን ሲ ኣብ ቫልዩ በበይኑ ክንጥምቶም ንግደድ ዘለና? ኩልና ነቲ ከም ዘገድስ ጥራሕ እዮም ደእምኑና ዘለዉ። ኖ ኖ፣ ናይ ህይወት ሪዝንስ ቅድም ካልእ ኣለካ። እሱ መሳለጥያታት እዩ። ዝጸልእ ሰብ እኮ የለን። ኣነ ኣብ ዓቢ ገዛ ክነብር፣ ሓደ ገጅፍ ግንቢ ክህልወኒ ኣይጸልን ይኸውን። ንዕኡ ዝኸውን ፋሲሊቲ ከዓ ተሊኒ ማለት እዩ። ግን ቀዳምነት ናይ ምንባር እሱ ድዩ? እሱ ተለይሃልዩስ ኣይነብር ነይሩ ኣለኹ ማለት ድዩ? ብዙሕ ነገራት ኣለዎ። ሶ እቲ ናይ ሶሻል ሚድያ ግዜ ኣብ ሕማቕ ነገራት እዩ ዝወስደና ዘሎ። ነቲ ሕማቕ ነገር ስለ ፕሮሞት ዝግበር ዘሎ፣ ብዓለማዊ ደረጃ እሱ እዩ ዝግበር ዘሎ። ሽዑ ኣብ ናይ ሕብረተሰብና ደረጃ ወርድና ክንሪኦ ከለና ከዓ ደሕዝን ደሕዝን። እቲኦም ንኣብነት ትማሊ ምስ ዳንኤል ዲኣር ስዊቸ ኢለ ነርና። We're good friends። ብዙሕ ሓሳባት ንለዋወጥ ኢና ገለምታት። ማለት ብሞያ ኹን ብዕድመ ብተመክሮ ካባይ ኣዝዩ ብዙሕ ነገር ይፈልጥ እዩ። ብዙሕ ነገር ክኸስበሉ እየ ቀጻሊ ንዕኡ ክንረኻብ ከለና። ምስ ደሞ መሳተዩ እውን ከምኡ፣ ብዝያዳ ግን ምስኡ እንዳዕለልና ከለናስ እንታይ ኢልኒ፣ ንምንታይ ኢና 100,000 ምስ ተራእየት ፊልምናስ 2,000 ኮመንት ወሃበና እሞ እቶም 98 ተረዲኦም ስቕ ዝበሉ ገዲፍናስ ነቶም 2,000 ብጌጋ ርድኢት ሒዞም ድርብሹ ደለዉ ወይ ቆይቃ ድገብሩ ደለዉ ሰሚዕናስ ብኡ ንውስኖ ነቲ ስራሓትና? ንምንታይ ኢና ነቶም 98,000 ወሲድና ስቕ ዘይንብል? ተረዲኦም ዘሎ ዕድል ሂብና ንኽረድኦ ንኽውፅዎ ባይታ ደይ ንፈጠር? ነቲኦም ከ ንኽነረድኦም ቀስ ኢልና ስጉምቲ ንወስድ? ስለምንታይ ኢና በቲ ናይቲኦም ውሕዳት ነቲ ናይ ብዙሓት ስቕታስ ንውስኖ ዘለና? ፅብቕቲ ነጥቢ እያ። ብጣዕሚ ፅብቕቲ ፅብቕቲ ዓባይ ነጥቢ እያ። ምክንያቱ ከምኡ እዩ፣ 2,000 ኮመንት 1,500 ኮመንት እዩ ድመፅእ። ኣብዚ ግን ሕጂ ድፃረፍ ሰብ ክለ በብረዳድኡ ኣሎ። እንተስ ናይ ጥዕና ፀገም ድዩ ዘለዎ ኮይኑ ናይ ኣረዳድኣ ፀገም፣ እንተስ ክርድኦ ድዩ ደሎ ኮይኑ፣ እንተስ ካልእ ብድሕሪት ኣጀንዳ ኣለዎ ድዩ ኮይኑ፣ ውልቃዊ ይኹን ናይ ካልእ ናይ ማሕበር ድዩ ወላ ናይ ጉጅለ ሃለዎ ኣጀንዳ ሃለዎ ብዘየገድስ ኮመንት ክብ ከሎ እንታይ እዩ ደፊእዎ ነዚ ሰብ እዚ ኣይትፈልጥን ኢኻ። ሕጂ እቲ ኮመንት ዝህብ ሰብ ሓደ ጥዑይ ኮመንት ክህብ ተኽኢሉ ሃናፂ ክብለኪ ብምቆያቕን ብምፅራፍን ዝተገንሐ ሰብ የለን። ከመይ ጌርካ ኢኻ ሰብ ከምኡ ትገብሮ? ሰብ ክቡር እዩ። ተረድኦ ብሓሳባቱ ክኸይድ ኣብ ርእሲ ተሲዕርካ ኢኻ ሰብ ድሰዓር። That's why size doesn't matter ኣብዚ እዋን እዚ ፊዚካሊ ወይ ዓው ምባል ደየገድስ ኮይኑ ሓሳባት እዩ ዘገድስ። ብፅሑፍ ኣቕርባ ብቃላት ኣብ ተዛረቦ ሓሳባቱ እንድሕር እቲ ሰብቲ ብሱል ኮይኑ ንኩልኻ ይምስጠካ እሞ በቲ ሓሳባት ናቱ ትኸይድ። ስለዚ ሲ ኣብ ሓሳባት ድድነቀሉ ዘበን እናተቐመጥና ከለናስ ነቲ ድፃረፍ ደሎ ደግባዕብዕ ደሎ ደብል ደሎ ሰብ ቫልዩ ሂብካ ኩሉ ሰብ ከምዚ ይብል ኣሎ ከምዚ ከምዚ ሽዑ ተቐባበልቲ ኣለዉ ናቱ ድኹማት ሰባት ብጣዕሚ ቅድሚ ሕጂ እውን ከምኡ ነቒፈዮም ይፈልጥ እየ። ተኣኪቦም ኣለዉ ከምዚ ክስቶ ጥራሕ ወፅያ ንዕመ ኩልኹም ህዝቢ በዚኣ ኮንኩም ፅረፍዋ ምሳይ ኦ ክስቶ ካብ በዚኣ ከምዚኣ ሕብሪ ገይርላ ኣብታ ጨጉሩ ንዕመ ንፅረፍዎ እዚኣ ከምዚኣ ደይ ባህልና ኣለና ኦ ክስቶ ከምዚኣ ተጋጊሎ ጌጋ ናይ ሕብረተሰብ ከውፅኡ ድውዕሉ። ኣነ ኢለዮም ነይረ ቅድሚ ሕጂ እውን ኢለያ ነይረ ኣብ ኤሜን እያ ተዘርጊሓታ መደብ። ንምንታይ ምዕባለታት ደየምፁልና? ቻይና ሲ ብሓፀርቲ ነዘን ጎማ ናይ ቆልዓ እዚኣ ናይ ኣኳ ፍሬሽ ንሰትላንስ ክሳይ ጌርካስ ከምዚኣ ከምዚኣስ ናይ ከምዚ ክትከውን ትኽእል እያ ኢሎም ሓንቲ ምህዞ ገቡ። እዚኣ እስከ ነቕርባ ተርጒምና ብቋንቋና ሶዳት ኩልና ንገብራ ንፍትን። ንሕና ክንምዕብል እንደልና ኣብ ኣፍሪቃ ኢና ዘለና፣ ኣብ ሳልሳይ ዓለም ኢና ንነብር ዘለና። ሃገርና ከነማዕብል ንደሊ ኢና ኩልና። ኣብ ርሑቕ ይኹን ኣብ ቀረባ ዘሎ ሰብ ኣብ ውሽጢ ይኹን ኣብ ደገ ኩሉ ዓዱ ክትፅብቀሉ ዘይደሊ ሰብ የለን። ብሓደ ትርግታ ልቢ ብምንታይ መንገዲ እዩ ገለ ኣይኮነን ዘለና። ሕጂ ተቃዋማይ እዩ ደጋፋይ ገለ ኣይኮንኩን ድብለሉ doesn't matter። ንኤርትራ ፅቡቃ ዘይደሊ ተኮይኑ እዚ ሰብ ኣይኮነን፣ ኤርትራዊ ኣይኮነን። ነቲ ህዝቢ ታዋንካ ፅቡቅ ዘይደሊ ብምንታይ መንገዲ ትገብሮ ንዓኻ ናትካ ምልከት እዩ፣ እሱ ናትካ ጉዳይ እዩ። ብዛዕባ ኣነ ዕድመ እውን ኣይኮነን ሕጂ ኣነ እዝን ቅኑዕ እዚ ጌጋ ኢለ ንሰብ ክፈርዶ ገና ብስለት የድልየኒ ኢለ ሓስብ። ኣብ ዝበሰልኩሉ ሰዓት እየ ክብሎ ዝደሊ። ኣብዛ እዋን እዚኣ ግን እንታይ ክብል ዝደሊ ተኢለ ከም ሰዓረ እንታይ የድልየኒ ክዛረቦ ዘድልየኒ ነጥቢ ኢለ ክሓስብ ከለኹ ዋ ንሕና ሲ ንምዕባል እዩ ዘድልየና ዘሎ ነገር እዋ እሞ እዛ ዓይነት ነገር ሲ ኣብ ዓለም ኣብ በዓል ቻይና ሕጂ ጓሓፍ ሲ ኩሉ ናብ ሓደ ተኣሽሙ ይቕየር ኣሎ። ዝኾነ ጓሓፍ ነገር ኣይትርእን ዳርጋ ኮይኑ ዝኾነ ፕላስቲክ ሲ መስሪሖም ካልእ ነገር ቀይሮም ሸጥዎ። ኣበይ ዘሎ እቲ ጓሓፍ? ዕንጨይቲ ፍርክሽ ዝመፅእ ጥሒኖም ብገላ ኬሚካል ሓዊሶም ከም ብሓደ ዝሰርሑ ሳሎን ድያ ጣውላ ድያ ገለ ድያ ናይ ሕክምና ሸልፍ ድያ ሓደ ነገር ኣገልግሎት ህብ መሊሳ። እሞ ንሕና እዚ የድልየና ኣሎ። እቶም ቲክቶከርስ እቶም ዩቲዩበርስ ዘለዉ ቀፃሊ ፀርፊ ኣይመሃሩን እዮም ካብ ጌግኦም። ስለምንታይ እዮም ቀፃሊ ነቲ ዝበደለ ጥራሕ ኣብዚ ኣሎ ክስቶ ከምዚ ገይሩ ገለ ተኣኪብካ ገለ ወይ ስንፍና። ኣነ ዝገርመኒ ሕጂ ሲ ንኣብነት ሰዓረ ሲ ሙቪ ክትመፅእ ከለኻስ ዝኾነ ትለብሶ ካራክተር ሙቪ እዩ። ሰዓረ ኢኻ ማለት ኣይኮነን። ኣይኮነን። ንሰዓረ ኣብ ሙቪ ከም ዝተዋሲኡ ኢልካ ንእከለ ከምዚ ሙቪ ተዋሲኡ ወይ ኣብ ሲሪዝ ወይ ኣብ ኢንተርቪው ከም ዝተዋሲኡ ኢልካ ክተውድቖ ክትፍትን ከለኻ ሲ ሓንሳ ሓንሳስ I'm sorry to say ናይ ብሓቂ ድኹም ኣተሓሳስባ እዩ ዘለዎም እዚኦም ሰብ እዚኦም። Because based off of that እዮም ዘጥቅዑኻ ዘለዉ። በር ነቲ ሓቀኛ ሰዓረ ተዝፈልጦ እኳ ከጥቅዑኻ ሲ ኣክሰስ ከማን የብሎምን። ሙቪ is somebody ዘይናትካ ካራክተር ለቢስካ ትመፆ ዘለኻ። I'm sorry፣ ንኣብነት ሓንቲ ጓል ኣንስተይቲ መፅያስ ግዳም ሓደር ኮይና ክትልብስ ተኮይናስ እሳስ ኣብ ሓቂ ህይወት እሱ ማለት ዲ ኣይኮነን። So what ከ ከምኡ ሙቪ ካራክተር ሰሪሓ። በዓል ኣሜሪካ ዝስራሕ ዘሎ ሙቪታት ግን ሃህ ኢልና ቦክስ ኦፊስ ሙቪ ሲኔማታት ኣቲና ከፊና እውን ንርኢ ኢና። ስለምንታይ ዳ ሞት ኤርትራዊ ስነ ጥበብ ከምኡ ዝህሰ ዘሎ? ስለምንታይ ኢና ንዑ ነጥቅዕ ንውዕል ዘለና? ደሊበረትሊ ዝግበር ዘሎ እዩ፣ ኮነ ኢልካ ዝግበር ዘሎ ነገር እዩ። ሰሰና ሓብተይ። ሕጂ ስናብ ከምኡ እዩ። ኣነ ከም ሰዓረ ነግረኪ ቅድሚ ሕጂ እውን ርኢኸ ትፈልጢ ኢኸ ክንደይ ነገር እዮም ናተይን ዘይናተይን ድምልከተን ዘይምልከተንን ጉዳይ እናምፁ ክጭፍጭፉን ኢሎም ክፀርፉን ኢሎም መፁ ነይሮም። በዓል እዚ ነሽነሽ ገለ ዝበሃሉ ኣለዉ። እውይ ማሲ ሕማቕ ክዛረብ ኣይደልን። ኣብዚ ቀረባ ግዜ እውን ሰበይቱን ጓሉን ሒዙ መኪና እናኸደ ተገምጢሉ። እውይ በስመ ኣብ በል መንፈስ ቅዱስ። ካብ ብሂወት ተፈሊና ዶ ገሊሎም ኣብዛ እንታይ ዛረብ ዘለኻ? ቅነ ግንቦት ከምኡ ቪድዮ ዘርጊሖም ክንደይ ነውፁ ፈጢሩ ቴሌፎን ካብ ደገ ድወል ብዙሕ ደሃይ ምግባር ገለ ስጋዕ ንስድራና ረበሻ ንደገ ዘሎ ቀራቢና ገለ ዓቕሞም እያ እዚኣ። ሶሪ ክነግረኪ። ጸሎት ግን ኣነ ነዚኦም ክጠቕሰልኪ ኣሽማቶም ምጥቃስ ኣይድልን እዩ ከማን ግን ክርድኦም እዩ። ነሽነሽን ንዑ ድመስሉን ኢለ ጠቒሰልኪ ኣለኹ። ርእየ ይፈልጥ እየ ትሕዝቶኦም ትሕዝቶ ስለ ዘይብሉ ይንዕቆ ኣይኮንኩን ከም ዘሎ ግን ኣይፈልጥን እየ ከዓ። He doesn't exist. ግዜ ስለምንታይ ይውድኦ ነዚ ነገር እዚ ክርኢ? ቆቢዕካ ጠዊኻ ገለምታት ክስቶ ኣርቲስት ገለ እናልካ ንነብስኻ ክብረት ዘይብልካ ክብረት ሲኢንካ ዘለኻ ክብረት ከልቢ ክብረት ድሙ ሒዝካ እንዳኸድካስ ከመይ ኢልካ ኢኻ እሞ ንሰብ ክብረቱ ከተዋርዶ? መን ኢኻ? ኩሉ ሰብ ስለ ሳብስክራይበር ዘብዝሓልካ ገለ እኮ ፅቡቅ ኣለኻ ማለት ኣይኮን። እው ዝጃና እናበለካ ይረአየካ እኮ ድበዝሐ ሰብ። ከምኡ ስለ ዝገበረልካ ግን ከምዚ ብዙሕ ተተፀውዐ ሽምካስ ብዙሕ ድፀዋዕካ ወይ ዝፈለጥካ ኮይኑ ስማዕካ እሞ ዓው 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 ሽዑ ኣዋርዳ ኣዋርዳ ኢልካ ንዑስ ንስኻ ትድይብ ዘለኻ ኮይኑ ስማዕካ ኣይተወርዶን ኢኻ። እቲ ዝፀዓረ ሰብ ፅዒሩ ዝበፅሖ ደረጃን ብኣፍ ብዘረባ ማዕሪኡ ክበፅሕ ሓደ ሰብ ከመይ ገይሩ ደየለ ኣብ ዓለም ዘይከውን ነገር ደይተፈጥረ። እዚ እኮ ካብ ሕጊ ተፈጥሮና ወፃኢ እዩ። ብኣፍካ ድበልካ በል እንታይ ኢኻ ትገብር እስከ ባይታ? ካብ ምዝራብ ሓሊፎም ዝገበርዎ ነገር ኣሎ? ዋላ ሓንቲ የለን። ኣነ ዳስዋይ ሰሰና ሃፍቴ ብጣዕሚ እየ ድንዕቆም። ኣይበሃልን ይኸውን ግን ስርሖም ከም ሰባት የኽብሮም እየ። ነቲ ኣተሓሳስባ ግን ዋ ስማዕሲ እንታይ ኢኻ ንሰብ ሞት ገለ ትምነ ኣብ ስድራና ኣትዮም ንከምኡ ንፌበን ከምኡ ፃረፍዋ ንሃኒ ከምኡ ፃረፍዋ ገለ ኣታ ክንደይ ሓምቁ። እዚኦም ኣብድታት ደይርድኦም ደናቁር ካብ ትምህርትን ካብ ንቕሓትን ዝረሓቑ ዘይ ኤርትራውያን ጣሊ መፅያ ኣሎ ገሌም እውን ኣለዉ ክርእዮም ነረ ውርፁፅ ቃላት እናተጠቐሙ ዘይዓቕሞም ስነ ጥበብ ኣልዒሎም ዝዝልፉ ክስቶ ብዓብዩ ሕጂ ክስታይ ከምዚ ገይሩ ንክስቶ ከምዚ ክነብሎ ኣትሊስት ኣነ ፍትና ኣለኹ ኮሌጅ ናይ ዩኒቨርሲቲ ናይ ኣርት ወዲአ መፅካ ኣነ እኮ ብልምዲ ብምርኣይ ብምሕታት ብተመክሮ ዝሓለፉኒ ሰባት እናወሰድኩ ተቓሊሰ ብዙሕ ነገር ሓሊፈ እየ ነዚ ኣርት ደፍርዮ ዘለኹ። ጌጋ ህልወኒ ከም ሰብ ወጋገ ሰብ እንደ ትገንሓኒ መገዲ ግን ኣብ ዝሕል ዝበለ ርጉእ ኩነታት ኮይና ክንረዳዳእ እናኸድናስ ተቐዳዲምካ ብፀርፊ ትመፅእ። እዚ ግን እንታይ ድዩ? ናይ ነብሱ መዐቀኒ እዩ። ከምኡ እዩ ክብላ ድውዕል ነብሱ። እቲ ብጉርፁፅ ቃላት ገይሩ ናይ ክስቶ ግጥሚ ገለሉ የዳኽም። ሓንቲ ግጥሚ ፅሒፉ ደይፈልጥ ዜማ ከምዚ ኮይና ሓንቲ ዜማ ደይሰርሐ ክስቶ ድምፁ ከምዚ ኮይኑ ክስቶ ፊልም ከምዚ ኮይና ድርሰታ ዋ እንታይ ኢኻ ጌርካ ሕራይ? እንታይ ኢኻ ሰሪሕካ እስከ ንስኻ እንታይ በርኪትካ ኣለኻ? እንታይ ኢኻ በርኪትካ ኣብ ህይወት? ኣትሊስት እንታይ ገይሩ? ኣነ እዚኣ እያ ተሕዝነኒ። ሃየስቲና ገለ ብምንታይ ደረጃ ኢኻ ንኽትህይስኻ ፍቓድ ዘለካ? ማሲ ኦኬ፣ ዓበይቲ ስነ ጥበባውያን እኮ ኣለውና፣ ስሙያት ኣርቲስት ኣለውና። ኣነ ከይሰካ ክመፅእ ከሎ ወላ ሱሲ ኖ ኖ። ተቐበሎ። ወ ከምዚ ከምዚ ኣይግበርን እዩ፣ እዚ ጌጋ እዩ። ኣብ ሕብረተሰብና ብከምዚ ስለ ዝጥመት ፅባሕ ንግሆ ከምዚ ደምፀልካ፣ ካብ ተመክሮኡ ከዓ ከምዝን ከምዝን ክስቶ ቀደም ከምዝን ዝገብሩ ከምዚ ሪዛልት ነይሩ። ኣብ ግዜኹም ከዓ ምስቲ ናይ ሜድያ ስለ ዝገፍሐኩም ጥንቅቕ ኢልኩም ብከምዚ ሓዝዎ ክብሉካ ከለዉ ንስኻ እውን ዋሕጠ መሊስካ ክብረት ትውስኽ ኣብ ርእሲ። ምስ ኢሉ ግን ሓደ ክስቶ ዝበሃል ከዓ ኣሎ፣ ክስታይ ከምዚ ገይሩ ኣለዉ። እዚ ብዙሓት ኣለዉ፣ መዓት እዮም። ስማቶም እንዲ ጠፊእኒ። ኣይ በዚሖም እንደ ምጥቃስ ከማን ሓንቲ ክልተ ግዜ ይሪኦም እየ። ሰብ ክሪኦም ይሪኦም ስለ ዝኾንከ። ሰብ ክዕዘቦም ርኢ ኣብ ገለ ሞባይላት ሕልፍ ክብል ከለኹ ሪኦም እየ። ንምፅራፍ ድጎዩ። 80 ካብ 100 ወይ 90 ፅቡቕ ገይሩስ እተን 10 ጌጋ ስለ ዝገበረ ኣብ ህይወቱ ንሱ ካብታ ዝፀርፋ ደሎ ትሒዙ መግለፂ ናይ ነብሱ እዩ ደርእየኒ ደሎ ንዓይ። ብድሕሪኡ እንታይ ኣፍርዩ እንድሕር ባይታ ዘይብሉ፣ ኣነ ባክግራውንድ ዘይብሉ ኮይኑ፣ ኣብ ዩቲዩብ ሳብስክራይበር ኣብዚሑ ሰልዲ ምእጋብ እንድሕር ኮይኑ ንሰብ ጨፍጪፉ ውርፁፅ ቃላት ትጠቀም። ንምንታይ ካብቲ ዝበለፀ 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 ዝኸበረ ንብሎ ንሕና ቃል ናይ ፈጣሪና ደለዎ መፅሓፍቲ ኣውፂኡ ቃላት ዘይጥቀም ወላ ሓንቲ ይኮነን ንዓይ። ሽሙ ብቕድሚት ዶክተር ወስኸላ፣ ሓደ ገለ ይበለላ፣ ፕሮፌሰር በእትወላ። It doesn't matter። ጓሓፍ ሓሳባት ሒዝካ ተመፂኻ ብድሌትካ መጠረዚ ተጠሪዝካ ምፃእ ጓሓፍ ኢኻ መወዳእታ። It doesn't matter። ስለዚ መጀመርታ ኣነ ነቲ ኣርቲስት ናትና ክብሎ ዝደሊ መልእኽቲ ኣለኒ። ከምዚኦም ክጠቕሶም ዝፀናሕኩ ሰባት መፂኦም ዝሓለፈ ርእየ ነይረ። ከምኡ እዚ ሄለን መለስ ብዓባያ ከማን ብዓባያ ሲ ከምዚ ጌራ መፃወቲ ናይ ገለ ናይ ከምዚ ዜማ ዶ ገለ ኮይና ኢሉ ዝዛረብ ነይሩ። እዚ ፊልሞን ድዩ ዳንኤል ገለ ዝበሃል ወዲ መምህር ገለ ኢሎም ሳብ ጉድ ዝፅውዖ ሃያሲ። ሳድ የሕዝን። እሱ ከማን ብንእሽቱ ንዓ ልዒሉ ዝዛረብ ኣሎ። ብንእሽቱ እንታይ ኣፍርዩ? መን ኢኻ? እንታይ ኢኻ ሰሪሕካ? እስከ መፅሓፍ ፅሒፍካ ዲኻ? ሓንቲ ገለ ዝኾነ ኣርቲክል ሂብካና ትፈልጥ ዶ? ፕሎት ኣቕሪብካ ዲኻ? በዚ ከምዚ ከምዚ ሞያ ኣነ ግራጁዌት ገይረ፣ ከምዚ ዓይነት ፔፐር ኣቕሪበ፣ እዚ ዓይነት ሪሰርች ኣካይደ፣ ከምዚ ዓይነት ተመክሮ ኣለኒ፣ ምስ ክንዚ ዓይነት ሰባት ሰሪሐ ኣብ ከምዚ ጉዳይ፣ ስለዚ I'm an expert ነዚ ነገር እዚ ክዛረበሉ ምባል ሓደ ነገር እዩ። ቻነል ክፍት ኣልካ ዩቱብ ክዳንካ ኣሽሙ ቢልካ እወ ክስቶ ዝበሃል ከምዚ ኣቀራርባ ኣፀባቢቕካ ብውርፁፅ ቃላት ኣምፂእካ ድኹም ኣተሓሳስባ ብፅቡቅ ቃላት ደይሕባእ። ድኹም ኣተሓሳስባ ብዝኾነ ነገር ክትሓብኦ ኣይትኽእልን ኢኻ። ሕጂ እቲ ኣርቲስትና መጀመርታ ነዚኦም ክብረት ክህቦ የብሉን፣ ነቲ ዘረብኦም ዋጋ የብሉን። ዝተዛረቡ ዝዛረቡ ድበሉ ይበሉ ንነብሶም እዩ። ነቲ 98 ሽሕ ስቕ ኢሉ ዘሎ ንርአ እሞ ምስኡ ንተሓጎስ። እቲ 2,000 ደዕገርግር ዘሎ ናይ ነብሱ ፅላለ ንሕማሙን ናይ ነብሱን እዩ። ክሂሰ ይበል ገለ ይበል ተኽኢሉ ኣነ ደድልየና ቀዲመ ነጊረክ እየ። ዘድልየና ዘሎ ናይ ምምዕባል ነገር እዩ። ብቆይቓ ምፀርፊ ድማዕበለ ዓዲ ኣይንፈልጥን። ዓዲ ከማን ዘለስ ሰብ ከማን ንባዕሉ ሲ ብቆይቓ ብገለስ ቆልዓ እንደረኣዮ ተተቆይቕካዮ ቆልዓ እንታይ ክኸውን መሊሱ እዩ ዝግንፍል። እሶም ሕጂ እንታይ እዮም ድብሉ ከምዚ ብምግናሕን ብገለን ከምዚ ጌርናስ ነቲ ሕብረተሰብናስ ክንሕልዎ ክነማእዝኖ። ኣብ ባህልና ከምኡታት የለን። ፈሪሕናዮም ኣባ ኣይንፈልጥ ኢና ብሂወት። ኣነ ከም ሰባት ሓሲበዮም ኣይፈልጥን እየ። እቲ ቅድሚ ሕጂ እውን ከምኡ እቲ ኣሰና ዶ ገለ ዝበሃል ሜድያ ኣምፂኦም ገለ ፀርፊ ርእዮ እንታይ ድብል ዘሎ ኢለ ትሕዝትኡ ክረኽቦ ምስ ፈተንኩ ዋላ ንሱ እውን I don't think እቲ ትሕዝቱ ተረዲእዎ ድመፀ ዝኾነ ጭቡጥ መልእኽትስ ኣይነበሮን። ምህውታት ኮይኑ ኣሎ። ወላ ጌጋ ክህልወኒ ይኽእል እዩ። ኣነ ሰብ የጋገ ጌጋይ ክእርም ስለ ዝደሊ እኳ ድሰምዖ ነይረ። እንታይ ይብል ኣሎ ኢለ ፅን ኢለ ሰሚዐ። እንታይ እዮም ክብሉ ዝፍትኑ ዘለዉ? ጌጋይ ክእርም እሞ ክዓቢ ክነቅሕ ዝያዳ ክውስኽ ኢለ ምስ ሓሰብኩስ ዋ ድዛረቡ ዘለዉ እውን ኣይፈልጡን እዮም እዞም ሰባት ምባል በፂሐ። ሕጂ ኣይሓረቕኩን፣ ስምዒታዊ እውን ኣይኮንኩን። ጀስት ሓዚነ፣ ብጣዕሚ ሓዚነ። ሰብ ሜይቢ ነቲ ከምኡ ዕግርግራት ስለ ኣቴንሽን ዝፈጥረሉ ክመፅእ ይኽእል እዩ። ዓለም ብምሉእ ዜና እኮ ናይ ኲናት ናይ ሃገራት ዕግርግር ናይ ሕብረተሰባት እዩ ደምፀልና ዘሎ። ግን መን እዩ ነቲ ሰብ ቅድም እስከ እንታይ እንታይ ሰሪሑ ሽዑ እቲ ዝገበሮ ጌጋ ኸ ብኸመይ መገዲ እዩ ንዓኻ ጌጋ ኮይኑ ተራእየካ? ናተይ ርእይቶ ኢኻ ትብል መጀመርታ ክዛረብ ዘለካ። ከምዚ ሕጂ ኣነ ናተይ ርእይቶ ዝብለክ ዘለዎ this is ናተይ ፐርስፔክቲቭ እያ። ኣብ ርእይቶ ሰብ ኣቲኻ ክትቃለስ ኣይትኽእልን ኢኻ። ማንም ካልእ ሰብ ኣይትውክልን እያ ርእይቶ እዚኣ ናተይ ርእይቶ እያ። ኣነ ከም ዝርዳእኒ ኢሉ ክዛረብ ከሎ ኣትሊስት ክብረት ሓልዩ ዋ ክርስቶስ ከምዚ እዩ እዚኣስ ኣይተፀበቐልና ንሕና ንስኻ ናይ ህዝቢ ኢኻ ናይ በይንኻ ኣይኮንካን። ስለዚ እዚስ ንዓናስ ንኩልና ዝውክል ነገር እዩ እሞ ፕሊስ ፅባሕ ንጎስ ከምቲ ናይ ካልእ ታሽሙ ካልእ ህዝቢ ክርእና ከለዎም ብኣኻትኩም እዩ ክመዝነና። ስለዚ ክስቶ ከምዚ ኢልካ እታ ክስቶ ግን ከምዚ ሰሚዕኩም ዲኹም ናይ ክስቶ ገለ ዋይ ፍኹሳት ብሰንኪ እዚኣቶም ኢና ንሕና ንፈኩስ ንውዕል ኣለና። እዚኦም ብዝበልዎ ግን ክንመዝን የብልናን ዝኾነ ነገር። ሕጂ እቲ ተዓዛባይ ከዓ ዳሓበየ መልእኽቲ ናይዚኣቶም ዘረባ ሰሚዐ ኣነ ከምኡ ምስ በሉ ብቐዳም ቧ ሞይቱ ኢለ እሞ ተመንዮም ሌለ ስሒቐ ግን ከባድ እያ። ጓልን ሰበይቱ ምስ በሉ ተሰሚዓ። ሕማቕ ሰብ ኣይኮንኩን። Like, I feel like still ከም ገለ ስማዕኒ ኣሎ። Still ውሽጠይ ፓርቲ ኣይረኣኽዋን ነይረ። ንሓደ መዓልቲ ዝኸውን ገለ ኣነ እውን ብጣዕሚ ሓሪቐ እየ። ከምዚ ንነብስኹም ግበረልኩም በልኩ፣ ግን ኣይግበረሎም ከዓ። ሓደ መዓልቲ ካብ ጌጎኦም ተኣሪሞም ጥዑያት ሰባት ኮይኖም፣ ንፉዓት ሰባት ኮይኖም ክጠቕሞም ከም ዝኾኑ ነዚ ሕብረተሰብ ስለ ዝኣምን፣ ሕማቕ ኮይኑ ዝነብር ኤርትራዊ የለን ስለ ዝብል፣ ክእረሙ ስለ ተስፋ ዘለና ኣብኣቶም፣ ዋላ Sorry, it's making me emotional, actually. It is። ኣብኦም ተስፋ ስለ ዘለኒ እየ ከምዚ ዝብል ዘለኹ። ሕጂ እውን ክንዲ ተፃረፉንን ክንዲ ተተቋየቑንን ክንዲ ሕማቕ ተመነዩለን ኣነ ምልስ ኣይኮንኩን ዘለኹ። ኣይኮነን። ሕጂ እውን ኣሕዋትና እዮም። ሕጂ እውን ሰብና እዮም። ሕጂ እውን ናትና እዮም። እጋገዩ ኣለዉ። ንሕና ፀርፊ ብፀርፊ ኣይንግናሕዮም። ግን ጌግኦም ይፍለጥዎ። ተዓዛባይን ሕብረተሰብናን ይፍለጦ። ኣፉ ይኽፈት ከዓ። ናይ ስቕ ግዜና ንወዳእዮ። ብዙሕ ንዛረበሉ ዘለና ነጥብታት ኣሎ። ከም መንእሰያት፣ ከም ሕብረተሰብ፣ ከም ህዝቢ ክንዛረብ ኣለና። ንዘራረብ። እቲ ስቕ ኣቢሉ ዓዚምና ዘሎ ነገር ክንሰብሮ ኣለና፣ ክንሰግሮ ኣለና። መን ኢና፣ እንታይ ኢና፣ ካበይ መፂና፣ ናበይ ንኸይድ ኣለና፣ እንታይ ንመስል ኣለና፣ ፅቡቕ ጌርና ክንናበበሉ ኣለና። ስለዚ እዚኦም ሰባት እዚኦም ከ እወ ተጋግዮም፣ ኣይተቆየምኩን ኣነ ከም ሰዓረ። ንሓፃር ግዜ ሒዝወክኒ ሓንቲ መዓልቲ ሕማቕ ሓሲበ። ናይ ግድን ኣነ ከማን ብዙሕ ነገራት ክብሎ ናይ ስምዒት ነገራት ሓሲበ እየ። ፅባሒቱ ግን ዋይ እሞ ሕማቕ ተረኽቡ ተመሊሰ ክሓዝን እየ። ዋይ እሞ ሕማቕ ክረኽቡ ሰስን ሓፍተይ ሕማቕ ተተምኒኻ እኳ ከም ሰዓረ ኣይምንያን። ፅቡቕ ክረኽቡ ደሊ፣ ኣብ ርግኣት ክረኽቡ፣ ሰላም ክረኽቡ ውሽጦም ይደሊ፣ ናቱ ነፀብራቅ ክረኣየኒ ደሊ። ንፉዓት እዮም። ግን መንፈዓቶም ንፅቡቕ ስለ ዘይተጠቕሙላ እያ እታ ሽግር ዘላ። ሕማቕ ኤርትራውያን ኣይፈልጥን። ንፉዓት እዮም። ግን ንፅቡቕ ኣይተጠቕሙሉን። ሕጂ ኣነ እታ ዘሕረቐትኒ እውን እዘን ቀዲመ ቃላት ኣምፂአ እኮ ቁሩብ ዘለፋ ዘሊፈ እየ። ንምንታይ ግን at least ስምዒተይ ከዓ ክገልፅ ኣለኒ ብሓደ ወገን። ምክንያቱ ሰብ ኢና እኮ ኩላትና at the end of the day። እስማዓና እዩ። ሓንሳ ሓንሳ ሶሪ ክኾልፈካ እምበር እንታይ ኮይኑ ስማዓኒ maybe ከምዚ ኣብ ኣስመራ ስለ ዘሎ እቲ ስነ ጥበበኛ፣ በቲ ዘሎ ባይታ እቲ access ናይ ኢንተርነት ገለ ስለ ዘይብልና እውን ከም ዘይንሪኦ ኮይኑ ዝስምዖም ሰባት ኣለዉ። ኣለዉ። ግደፎ እኳ እንዶ ቪድዮ ሰሪሖም ከምኡ ክብሉስ ኖርማል ኣብቲ ኮሜንት ክትሪኦ ከለካ ሓንሳ ሓንሳ እሲ they feel ከምዚ ኦ የርእይዎን እዮም ኢላ ስቕ ኢሉ ዝፅሕፍ ሰብ እውን ኣሎ። ቅድሚ ሕጂ ከዓ ልዒለያ ፈልጥ እያ። ንሪኦ ኢና። ንሕማቕ ብሕልፊ ሰብ ኣይደክምን እዩ። ኣብዚ ኣብ ኢንተርነት ኣክሰስ ቀፃሊ ዘለዎ ንኣብነት ኣብ ገሊኡ ኦፊስ ስክሪንሾት ገይሮም ዘምፅሉካ ሰባት ኣለዉ። እዚኣ ከምዚኣ ተባሂላ ብዛዕባኺ ርኢኽያ ዶ? ኣነ ብነብሰይ ሓንሳ ሓንሳ ሲኣቶ ምሽ ገሊኦም እንታይ ኢሎም እዮም ዝፅሕፉ? እስኽስ ንበይንኺ ኢንተርነት ኣክሰስ ኣለኪ ብኤርትራ መሰኒ ከምቲ ካልእ ስነ ጥበባውያንስ ኣይጥቀምን እዩ ክብለካ። ደይ ምጥቃሙ ንምርጫ እኮ እዩ። ምጥቃምካ ምርጫ እዩ። ኣነ ብድሌ ንጥቀም እየ። ኣብ ገዛይ ስለ ዘሎ ኣይኮነን። ኣብቲ ኢንተርነት ካፈ ኣትየ ግን እቲ ድሌኒ ነገር ኢንፎርሜሽን ኣብቲ ድሌኒ እዋን ጥቀም እየ። ግን I don't choose ወይ ምርጫ ኣይኮን ኣነ ቀፃሊ ብኢንተርነት ከሉ ከዓ ንእምሮይ እውን ፅቡቅ ኣይኮን ኢለ ዝኣምን። እዚ ናተይ ርእይቶ እዩ። ንጥዕና እምሮይ ኣነ ከም ዝትንክፎ ስለ ዝፈልጥ፣ ከም ዝፀልዎ ስለ ዝፈልጥ፣ ንክሪኤቲቪቲ ናተይ ወይ ናተይ ናይ ምምሃዝን ናይ ምፍጣርን ዓቕመይ ስለ ዘዳኽሞ ርእይቶታት ብዙሕ እናረኣኹ ክናወፅ ኣይደልን። So እቲ ናይቲ ሕብረተሰበይ ከባቢ ኣብቲ ሕብረተሰብ እንደ ዝነብር ዘለኹ እቲ ርእይቶ እኮ መዓልታዊ ሰምዐ እየ። ናይቲ ዓውዓው ዝበለ ሰብ ኣይኮነን ዘድልየኒ። ግን ብሓፈሻስ ምርጫኻ እዩ ኣነ ዝርዳእኒ። Of course ኣብ ገለ ከባቢ፣ ኣብ ገለ ዘይኮነስ ኣብ ብዙሕ ከባቢታት ኢንተርነት የብሉን ሸፈነ። ሓቂ እዩ፣ ንሓወይ ኮና እንደልና ተኾይና ኢና እሞ ሕጂ ካልእ ዘይነብስና ይንመስል ኢና። Of course ኣብ ሓደ ኣብ ኣስመራ እቲ ዝሓሸ ኢንተርነት ዝርከብ፣ ውፅእ ኢልካ እውን ኣብ ካልኦት ኣሎ፣ ግን maybe ክንዲ ዝፋስት ኣይከውኑን። ኣብ ኣጠቃቕማ ድዩ እቶም ፕሮቫይደራት ናይቲ ሰርቪስ ዘለዉ ውልቃውያን ትካላት ድዮም ክኸፍሉ ስለ ዘይደልዩ ድዩ ገለ? ኣብ ምንታይ እዩ እቲ ታሽሙ ኣነ ይፈልጦ እንዲቴ ናተይ፣ ግን ከም ተጠቃማይ ኣነ ዝሓሸ ወላ ኣብ ውሽጢ እዚ ኣስመራ እኮ ካብ ከባቢ ናብ ከባቢ ካብዛ ኢንተርነት ፋስት እያ፣ እዚኣ ዝሕልቲ እያ፣ ናይ ክስቶ ፅቡቅ መፂኡ ኣሎ ኢንተርነት። ሰዓታት ኣሎ፣ ንግሆ ድዩ ምሸት ድዩ ኣብ ንብል ኢና። ኣብ ገዛ ኢንተርነት ኣሎ። ናይ ለይቲ ዲኻ ፓኬጅ ትወስድ፣ ናይ ቀትሪ ናትካ ምርጫ እዩ። ንብል ኢና። ኣብቲ ሰርቪስ ፕሮቫይድ ዝገብር እዩ እቲ ምርጫ እኮ እዚ። እዚ ምርጫኻ ኣለካ። ኣብኣን ኣቲኻ ከዓ እንታይ ትጥቀም ከዓ ምርጫ ኣለካ። ኢንተርነት ሙሉእ መዓልቲ ቪድዮ ምስ ዝወዓለ ግን ዋ ክንደይ ፅቡቅ ሓሳባት እኮ ጀሚሮም እዮም ገሊኦም ብፍላይ። ኣነ ዝገርመኒ ነገር ናይ መን መስለኪ ዝያዳ ስምዓኒ፣ ፅቡቅ መደባት ሒዞም ዝመፁ ነይሮም ኣብ ቅድሚት ክጅምሩ ከለዉ። ሕጂ እቲ ሒዞሞ ዝጀመሩ ርእይቶታት ወይ ዝሃብዎ ትዕዝብቶም ዋ ኣነ ከም ሰዓረ መጀመርታ ብጣዕሚ ኣደኒቕኒ። ፈትየዮም ኣኽቢረዮም ከም ሕሱም ፕሮሞት ጌርና ስራሕ እናስገርና ናብ ሰብ ራእዮ በጃ ዘይክስቶ ኖ ኖ ብከምዚ ኣይትጠምቶ ከምዚ እዩ ድብል ደሎና ተኻቲዕና ኢና ክንደኦም። ድሓረ ግን በቶም ተፃረፍቲ ተፀልዮም ንሶም ንባዕሎም ኣብ ምፅራፍ ምስ ኣተዉ ዋ እንታይ ይኾኑ ኣለዉ ኢልና፣ ኦኬ፣ ክምለሱ ኢልና ተጸቢና። ኣይተመልሱን። መዓልታት ሓሊፉ፣ ኣዋርሕ ተጸብጺቡ፣ ዓመታት ምስ ኮነ ግን ኣብ ምቅባጽ መጺኡ። ሕጂ እውን ጽቡቕ ክረኽቡ ክምለሱና፣ ኣብ ጥዑይ ርእሲ ክመጹ፣ ዝጠቕመና ነገር ኣብ ካልእ ሃገራት ዘሎ ምህዞታት፣ ሰንዓታት ሓሊፈናና ዘሎ ኣብ ጥበብ ብዙሓት ሃገራት እኒአን። ብጣዕሚ። ኣምጺእና ካብኣተንሲ ናይ ድርሰት ክስታይ ከምዚ ከምዚ እዩ። ክስቶ ከምዚ ገይሮም ሰሪሖማ፣ ፊልም ከምዚ ብከምዚ፣ ታይታኒክ ከምዚኣ፣ እቲ ደራሲ ከምዚ ኢሉ፣ እቲ ዳይሬክተር ከምዚ ድብል ነይሩ። ኣብ ኣሰራርሓ ፊልም እዚ ተመክሮ ኮንና ነቶም ሰራሕቲ ሓደሽቲ ደለኹም ወላ ኣብቲ ነበርኩም። ሓደ ኣሎ ማስተር ክላስ ተርጒሙ ወይ ቱቶርያል ናይ ቪድዮ፣ እቲ ናይ ፊልም ሜኪንግ ተርጒሙ ፕሮዲስ ገይሩ ደፀዓነ ሰብ እኮ የለን ኣብ ኢዶም ከሎ። ንምፅራፍ ግን 10,000 ቪድዮ ሰሪሖም ይኾኑ ኣብቲ ኣካውንቶም። ካብዚ ንላዕሊ ብዙሕ ምዝራብ ኣየድልን ይመስለኒ። ደሓን። ኣኽለና ኣጀንዳና ኣይኮኑን ሰሙን። ጀብጀብ ርእስኻ ዶ ክብለካ? ሓራይ። ኣተ ጀብጀብ ርእስኻ። ንኣብነት ሕጂ ኣብ ታረቀ ብ ኢንተርቪው ዝገበረላ ሲ ስለምንታይ ቆሪፅዎ ምስ ተሓተተስ ከምዚ እቲ ፀጉሩ እውን ክቐጥን ጀሚሩ፣ ቲን ኣውት ክገብር ጀሚሩ፣ ንድሕሪት ክምንጠ ጀሚሩ ኢሉ። ንስኻ ኸ ስለምንታይ ኢኻ ፀጉርኻ ቀይርካ ዘለኻ? ስርሑ ወዲኡ። ክንደይ ዓመት ጌርካ? 11 ዓመት። ስርሑ ወዲኡ ናይ ብሓቂ። ንፊልም ንገለ ክሊፓት ገለ ገለ ሽዑ ፕሮዲስ ዝገብረ ነበርኩ፣ በተን ክሊፓት ኢለ እየ ጀሚረዮ። ድሕሪኡ ሜሳ ፊልም ማጨሎ መፅያ፣ ፅቡቅ ኣጋጣሚ ሃኒ በለፆም እዩ ዳይሬክት ዝገብረና ነይሩ። ምስ ማሕታን ሃኒ በለፆም ዳይሬክት ዝገብርዎ ነይሮም እቲ ስራሕ። ምስኦም ኮይና እቲ ስራሕ ተኣሽሙ ቢልና ማለት እዩ። ፅቡቅ ግዜ ኣሕሊፈ። ሽዑ እቲ ናይ ካራክተር ሒዘ ነበርኩ፣ ከምኡ ስለ ደልዮሞ ዝነበሩ እቶም ኣለይቲ ናይቲ ፊልም ድማ ብከምኡ ቀፂሉ። ኣጋጣሚ ንሳ ከይተወደአት፣ ዘርጊሓ ከይተወደአት ከለኻ ፊልም ዕርፊ ክትስራሕ ስለ ዝጀመረት፣ ፊልም ዕርፊ ከዓ another 2 years ስለ ዝወሰደት፣ ከማይ ኢላ ከላ ጨጉረይ ከዓ ቀፂላ። ስለ ዝቐፀልኳ፣ it's okay፣ ከምኡ እቲ ካራክተር ኣነስ ሓሲበ እየ መፅየ ምስለኒ። እቲኦም ኣለይቲ ናይታ ካልኣይቲ ፊልም እውን ከምኡ ታምራት ዮሃንስ ማሕታን ኤፍሬም ኤፍራ፣ ኤፍሬም ሚካኤል፣ ኣላይ ድበለካ ኢኻ ትገብር ኣብ ስራሕ። እንታይ ክገብር ኣለኒ ትብል፣ እዝን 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 እዝን። ወይ ናይ ኤርትራ ከማን ፈውስ ዝበለ እዩ እቲ ደምፁልና እቲ ጠለብ። ተዓፃፃፍነት ኣለዎ። እዋ፣ ከቢድ ነገር ሓቲቶምና ኣይፈልጡን እዮም እምበር፣ ኣብ ደገ ስጋዕ ሚዛንካ ክንዲ ዝቕንስ፣ ከም ዝኹን፣ ከም ዝግበር፣ እዚ ብዙሕ ነገራት መፅኡ፣ ጭሕምኻ ከይትቆርፅ። እዚ ሓደ ናይ ምዕራብ ኣፍሪቃ ከምኡ ርኢ ነይረ። ንጭሕሙስ ንፊልም ክሰርሓሉ ናቹራል ክኾኖም ስለ ደለዩ፣ ክውስኹሉ ይደለዩን በቲ ናቱ ነዊሕ ጥራሕሲ፣ 11 ወርሒ ዳርጋ ዓመት ክኸውን ሲ ጠቕሊሉ መቐስ ከይቀረበ ጭሕሙ፣ በቃ ብዙ በፂሖም እዞም ናይ ህንዲ ተኣሽሙ ይመሲሉ ካህናት ገለ። ግን ኦፍ ኮርስ ጠለባት ናይ ስራሕ ድሓተካ ክትገብር ኣለካ። ሶ ስርሑ ነይርዎ፣ ስርሑ ምስ ወደአ ከዓ ክንደይ ጌርካ ኣለካ ትቆርፆ ሕጂ? 2 ዓመት? ኦልሞስት፣ እዋ፣ ከይዱ ዓመትን ገለን ገይረ። ዓመትን ገለን ኣለዎ። እዋ፣ ዓመትን ገለን፣ 2 ዓመት። ፈወሰካ ዶ ሕጂ ንዓኻ? ትናፍቆ ዶ? ኣና፣ ኣይናፍቆን እየ። 11 ዓመት ቀሊል ኣይኮነን። ና፣ ኣይናፍቆን እየ። I think ገና ከምዚ ምፍኳስ ግን ፈኺሱኒ። እዋ፣ of course፣ እዋ። እዋ፣ ሕጂ ምስ ናይ ስፖርት መደባት ገለ ብዙሕ ግዜ ይኣትወካ እዩ ወይ ይርህፅ ምሽ? እዋ። ከይረስሕ ትስከፍ ኢኻ ከየብል ገለ ናቱ ኬር ዘድልዮ ነገራት ኣሎ። እሱ ጠቕላላ ስለ ዝእለየልካ ሕጂ ማራ ኢዚ። ጽልዋ ነይርዎ ዶ ትብል እቲ ሄር ስታይልስ ኦር ነቲ ብቐዳማይ እውን ኣዕሊልና ስለ ዝነበርና እንዲ ክደግማ ደልየ እውን ነቲ ሰብ ክስታይ ክገብር። ጽልዋ ነይርዎ ትብል ኣብቲ ካራክተራት ትለብሶ ዝነበርካ? እቲ ከምኡ ሄር ስታይል ከምዚ ሜቢ ሓደ ሰብ እስኪ ከም ዕዋላ ቀጻሊ ክቐርጸካ ክእል እዩ። ከምዚ ኸዓ፣ "Oh, he's disciplined" ገለ እውን ዝብል ኣሎ ሰብ ገሊኡ። ማለት ኣከዳድናኻ ሓቂ ከይክደለኺ ዝሰናብተይ። You get me? እዋ፣ ኣይሕሱን እየ፣ ኣይትሕሱን ኢኺ ዘለኺ፣ ጽቡቕ ኢኺ ትዛረቢ ዘለኺ፣ ትኽክል እዩ። ናይ ሜድያ ኣይኮነን ትዛረቢ ዘለኺ፣ ኣብ ሪል ላይፍ ንዕሎ ነገራት እዩ። ሕጂ ጽልዋ ነይርዎ እዩ፣ ኦፍ ኮርስ ነይርዎ እዩ። ሕጂ እወ ልሙድ ስለ ዘይኮነ፣ ደይተለምደ ነገር ኣብ ዓድና ልሙድ ዘይኮነ ነገር ስለ ዝገበርኩ፣ እሞ ኣብ ሜድያ ስለ ቀጻሊ ዝረአ ነበርኩ፣ ነይርዎ እዩ ርእይቶ፣ ግን ኔጋቲቭ ጥራሕ ኣይኮነን። ከምኡ ዝፈትውዎ ነይሮም፣ ዝጸልእዎ ነይሮም። ዝተፈላለየ ዕድመ፣ ኣብ ዝተፈላለየ ጾታ ዘለዉ ሰባት ማለት እዩ። ሕጂ ኣነ ከምኡ ገይረ ይኸድ ከለኹስ፣ ካብ ዘይጽበዮም ሰባት፣ ምስ ቆረጽኩዎስ፣ ካብ ዘይጽበዮም ሰባት ቆሪጽካ ኢሎም ተቋይቑኒ ሰባት ነይሮም። ኣነ እውን ኣይተጸበኹን ስለ ዝነበርኩ ሰንቢደ እየ። ዋ፣ እሳ ክቆርጾ ይደሊ ከምኡ ትብሉ እንዳ። ካብ ማራ ተኣሽሙ ከዓ ኣጸቢቕልካ ዝበሉ እውን ነይሮም። ነናቱ ርእይቶ ነይርዎ። እሱ ሓይሽ ነይሩ ከምኡ ምዃኑ ጨጉርኻ ኖ፣ ግን ርእይቶ ናይ ውልቀ ሰባት እዩ። So፣ ኣደይ፣ ደይ ንዓይኒ ስራሐይን ንጽሬተይን ንኹሉ መደባተይን ድሕግዘን ነገር እየ ድገብር፣ ንስራሕ ኢለ ገይረዮ፣ ስርሑ ወዲኡ ከዓ ከይዱ። Okay. እዋ፣ you can't please፣ ንኹሉ ሰብ ከተሐጉስ ከዓ ኣይትኽእልን ኢኻ። ሓንሳ ሓንሳ ንዓኻ ንዝጥዕመካ ኢልካ ትገብሮ እውን ባክላሽ ዝገብር ኣሎ። ኩሉ ሰብ ብሓደ ነገር ዶ ሕጎስ ኮይኑ? ኣይዓግብን እዩ። ሓንሳ ሓንሳ እቲ ሰብ ኣይዓግብን እዩ። ኖ፣ ኖ፣ ናትና መሐጎሲ ነጥብ ኣሎ። እንታይ እዩ ከዓ ከም ደሓር ከምፂ ሓሲበ ነይረ። ንኣብነት ከም ዕላል ኮነና፣ ኣብ ስነ ጥበብ ናይ ዓድና እቲ ንለብሶ ካራክተራት ኣብቲ ስክሪን ዝርእዩና ድዩ ኮይኑ? ኣነ ፐርሰናሊ ኣይትሓዘለይ። And I say this with all respect ንስነ ጥበብ፣ ኣነ ነብሰይ ስነ ጥበበኛ ቆፅራኒ። I'm a YouTuber። ዩቱበር ከዓ ከምዚ ፐርሰናሊ ናተይ ሓሳብ እዩ እዚ፣ ካልእ ጠዊኹም ክስታ ከይትገብሮ፣ ግን ዩቱበር ሾርትካት ጌርና ዝኣተናዮ እዩ። ኣነ ሕጂ ዩቱብ ካብ ጅምር ዓመትን ፈረቓን ካልኣይ ዓመት ይቐሪብ ኣለኹ። ኣምላኽ መስገን ከዓ ፕላትፎርም ፅቡቅ ዝፈትዎ ነገር እዩ። ዕላላት ከካይድ ገለ። ሶ እታ ስነ ጥበበኛ ገለ ክብሉ ንክለው ይኸብደኒ እዩ። ንምንታይ እዩ? ከምዚ ከማኻን ካልኦትን ናትካን መዘና ዘለዎም ኣብ ዓለም ኣብ ማኣዲ ስነ ጥበብ ናትና ነዊሕ ዓመታት ስራሕኩምሉ ሓፍኩፍ ኢልኩም ላዕሊ ታሕቲ በፂሕኩም ተጋዲልኩም ዘይተጋዲልኩም ኩሉ ጌርኩም ኣብዚ ብፃሕ በፂሑ ኣሎ ስነ ጥበብ። ሓንቲ ነገር ኩሉ ግዜ ትገርመኒ ግን ኣብ ብደገ ክመፅእ ከሎ እቲ ዘሎ ነቲ ስነ ጥበበኛ እቲ ክሪኦ ከሎ ከም ዝኾነ ነገር ተጌርካሲ ትግናሕ ኢኻ። ንኣብነት ቀላል ኤግዛምፕል ንሃብ፣ ሰዓረ ኣለኻ ኣነ ኣለኹ። ኣነ ንስኻን ሰብ ኢና ወፂና ወይ ክንጎ ኣብ ባራት ከድና ክንሰቲ ክነምስ ንኽእል ዲና? ላይፍ እቲ ህይወት ክንነብሮ ንኽእል ኢና። ግን ገሊኡ ሰብ ክርእየካ ከሎስ ዋይ ከምዚ ኢሉስ ክሰቲ ምስ ይብለካ ሓደ ሰብ ወይ ሰብ ኣይኮናን ዲና? You get my point? እቲ ኖርማል ኣብ ስታንዳርድ ናይ ህይወት ሰብ ዝገብሮ ዘሎስ እቲ ስነ ጥበበኛ ክገብሮ ከሎስ ይጋዋሕ። እንታይ እዩ ከምኡ ዝኾነና ዘሎ? ኣብ ዓይኒ ሰብ እንዲኻ ዘለኻ ኩሉ ሻዕ ግድን እዩ። ሕጂ ኦፍ ኮርስ ክትሕልዎ ዘለካ ነጥብታት ኣሎ። ኣብዚ እቲ ህዝቢ ኣሚኑ መምህር ኢሉ እንድሕር ይወስደካ ኣሎ ወይ ከም መዘናግዒ ትቕርበሉ ማሲ ንዑስ ኩሉ ሻዕ ሲ ኣብ ብዙሕ ነገራት ኣብ ህይወቱ ተዘኻኽሮን ሓድሽ ነገር ተምፀሉን ነቲ ዝፈልጦ ተዘኻኽር ነቲ ሓድሽ ነገር ከዓ ተቕርበሉ ሰብ ኢሉ ኣሚኑ ግዜኡ ሂቡ ታሽሙ ቢሉ መደባቱ ሰሪዑ ንዓኻ ክርእየካ ከሎስ ትህቦ ክብሪ ኣሎ። ምስኡ መጠን ከዓ ምስቲ ገለ ገፀ ባህርያትካ ንስኻ ከዓ ክትገብሮ ዘለካ ነገራት ኣሎ። ኤክስትሪም ወይ ከምዚ ጥርዚ ዝሓለፈ ኣካይዳ? መስመር ዝሓለፈ ኣካይዳ ኣየድልን እዩ። ጌጋ እዩ። ንዓኻ ንነብስኻ ኣይጥዑም፣ ነቲ ሰብ ታሽሙ ኣይጥዑም፣ ንኩሉ ብሓፈሻ ኣይጥዑም። ኣብ ከምኡ ከዓ ስለ ጌጋ ዝፍጠር እየ። ጌጋ ጥራሕ ደይኮነሲ ከምኡ ክትገብር ከለኻ ድመፅእ ጌጋታት ኣሎ ምስኡ ዝፍጠር። ሽዑ ከምቲ ከሎ ሻዕ ኣብ ዓለም ንሪኦ ማለት እዩ። ብመስተ ተደሪኸ፣ ብድራግ ተደፊአ ከምዚ ኮይነ ትብል። ሰብ ግን ኣይጋገን ኣይትኮኑ ትብል ኣላ። ኣነ ከምዚ ኣብለክ ኣለኹ ንባዕለይ ጌጋ ይገብርን ስለ ዝኾንኩ ይኮንኩን ክጋገን ፈረቓን ሰብ እንደ ሰብ ስካዕ ዝኾንኩ ክጋገን ክመሃርን መሰለ እዩ። መሰለ እዩ ዝንዓይ። ሕጂ ኣብቲ ዓይኒ ህዝቢ ስጋዕ ዝሃለኻ ግን ትገብሮ ነገራት ካብ ቀደም ከምኡ እዩ፣ ብሕጂ እውን ከምኡ እዩ ክኸውን። ኣይኹን ኢልካ ተዛሪብካ ክትቅይሮ ትኽእል ነገር ኣይኮነን። እቲ ኣርቲስት ክሰግሮ ዘይብሉ ኣይለን። ግን ንኣብነት ኣብ ኣሜሪካስ ሆሊውድ ናይ በይኖም ቦታ ኣለዎም። ኣብኡ ኮይኖም እዮም ድሌቶም ዝኾኑ። ፖለቲከኛ ዝሰትይሉ ቦታ ኣለዎም። ወይ ዝዘናግዕሉ ቦታታት ንበይኖም ኣለዎም። ኣብቲ ፓብሊክ ሕውስ ዝበለ ኣይኮነን። ሕጂ ኣብ ብዙሓት ሃገራት ከምኡ እዩ። ሕጂ ክላስስ ዘይኮነ ዘለዎስ እዚ ሶሳይቲ በይኑ ይኸውን፣ እቲ ኣብ ስክሪን ዝቐርብ ሲ በይኑ ተኣሽሙ የብል። ንሕና ከምኡ ይኮንና እቲ ሶሳይቲና። ሓደ ዓብ ኣርቲስት ምስ ንእሽተይ ኣርቲስት ምስ ሓደ ተራ ኣብ ሰብ። ኣርቲስት ተኣሽሙ ዘየብል ሰብ ምስ ሓደ መምህር ናይ ብሓቂ መምህር ማለት እዩ፣ ናይ ኣካዳሚክሊ መምህር ምስ ናይ ስፖርት ኣሰልጣኒ ብሓንሳብ ኣብ ሓደ ቦታ ክፀንሑኻ ንቡር ነገር እዩ። ሓደ ካህን ምስ ወይ ተኣሽሙ ምስ ዝኾነ ካልእ ሰብ ኣብ እንዳ ሻሂ ኮፍ ኢሉ ክፀንሐካ ኣብ ቤት ቁርሲ ክፀንሑኻ እውን ንቡር ነገር እዩ። ኩልና ብሓባር ኢና ንነብር። ሕጂ ኣብ ከምኡ ስለ ንነብር ኢና ዋ፣ እዚ ኣብ ቴሌቪዥን እዚ ኩሉ ተኣሽሙ ኣብ ሜድያ ከምዚ ኢሉ ክዛረብ እናውዓለስ ከምዚ ይኸውን። እቲ ትብሎ ዘለኻ ካራክተር ካልእ እዩ። እታ ዝበልካያ ቀዳመይቲ ንሳ እያ። ሕጂ ኣብዚ ቀረባ ግዜ ናይ ሜሮን ሽሮ ንሰርሓ ፊልም ኣላ። እቲ ካር ገፀ ባህሪ ኣነስ ከንብቦ ኢሉ ምስ ሃበኒ ገና ኣብ ስእሊ በፃሕና ትሬን ኢና ዘለና። ምስ ሃበኒ እቲ ገፀ ባህሪ ሲ ዋ፣ እምበር ዶ ሰብ እዩ ስጋዕ ድብል ኮይነ። ሜሮን ሓይትዮ፣ ሜሪ፣ እዚ ሲ ዋ፣ ከምዚ፣ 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 ከምዚ ኢለስ፣ እዎ ኤክስትሪም ከማን ክጋነን ደልዮ እየ። እቲ ባህርያቱ። ዋ፣ ግን ኣገዳሲ ትብሎ ዶ ኢለዮ? ኢሂ፣ ነንሕዶም ተሻየጡ ሰባት የብልና እንዲ ኣብ ውሽጥና። ኣይሰግራን የለዮ እታ ዘረባ። ሓቅኻ መሊሰያ ኣለኹዎ። ክንድኡ ጨካነ ካብ ዝገብር ሰብ ልዕሊኡ እውን ኣሎ። ካልእ ካልእ እውን ትሪኣ። ዝደረኾ ነገር ኣይኮንኩን ዝፈልጦ። እቲ ዝተገብረ ነገር እየ ዝፈልጥ ዘለኹ። ዝተገብረሉ ነገር እየ ዝዛረብ ዘለኹ። ሓቅኻ ኢኻ፣ እዋ፣ እዋ፣ ጽቡቕ። እሞ ከምዚ እንታይ ክንገብረሉና? ከምዚ ጭካንኡ ሲ ኣብ ውሉዱ ከይተረፈ ዘለዎ ጭካነ ኣብ ገለ ኣነ ኣይኮንኩን ከም ገጸ ባህሪ። ነቲ ንሱ ዝደልዮ ዘሎ፣ እቲ ኣላይ ደራሲ ናይታ ፊልም ዝደልዮ ዘሎ ገጸ ባህሪ መሲለ ክመጽእ ከኣ ግዴታ ኣለኒ። ፋራ ትብል ፊልም እውን ሃኒ በለጾም ኣፍሪዋ ዝሰርሓ ኣብኣ እውን ኣለኹ ምስኡ። ብሓንሳብ ኮይና ፕሮሞሽን ገብረላ ኢና ከማን። መጀመርታ እታ ስክሪፕት ምስ ሃኒ ፋራ ምስ ረኣኹስ ብኣታ ሃኒ። ፋራስ ፋራ ደኣ። ፋራ ደኣ ንምንታይ ደኣ ፋራ? እንታይ ደኣ ገይረካ ወደይ? ቅድም ኣንብባ ኢሉ። ሓቁ። ሓቅኻ ኢለዮ። ሕጂ ምክንያቱ ሃኒ ኣብ ስራሕ ንዓይ ብተመክሮ ብኩሉ ነገር ይቕድመኒ እዩ። ኣብ ዕድመ ተመሳሳሊ ዕድመ ኣለና ንኾን፣ ብተመክሮ ብስራሕ ግን ሲኒየር ናተይ እዩ፣ የኽብሮ እየ። ሓቂ። ኣላዩ ኮይኑ እዩ ጸኒሕኒ ንዓይ እምበር ኣብ መሰታይ ተዋሳኣይ ኮይኑ ይጸንሓኒ ንዓይ። ስለዚ ኣነ ኦኬ ሕራይ ክንብባ እያ ንሓወይ ገለ ኢለ። ንሱ ከማን he's too nice and kind፣ ቅድም ርእይቶኻ ኣንቢብካ ምጻእ ኢልኒ። ሕራይ ኢለ ወሲደ ምስ ኣንበብኩ ምስ መለስኩ ብጣዕሚ እየ ተሓጒሰ። ከመይ ደኣ ኢንስፓየር ጌርካ ነዚኣ ስራሕ? እወ እቲ ፋራ ዝበሃል ሲ መን እዩ? ፋራ ዝበሃል ሪስፔክት ዘይብሉ፣ ክብረት ሰብ ዘይፈልጥ፣ ክብረት ነብሱ ዘይፈልጥ፣ እንታይ ይበሃል እንታይ ይበሃል ዘይርድኦ፣ ኣብ ደስ ዝበሎ ከይዱ ድሌቱ ደይምጥን ነገር ከይመርመረን ከይሓሰበን ከይኣገናዘበን ንመን እንታይ ክጎድእ እየ ከይበለ ስቕ ኢሉ ፍኑው ዝኾነ ስቕ ኢሉ ዝኸይድ። ተኣሽሙ ዘብል ሰብ እዩ ንዓይ ፋራ። እቲ ነቲ እንዳሰርሐ ከሎ እቲ ደይሰርሕ ሰብ፣ ነቲ ዝሰርሕ ከዳኽም ከሎ ብዘረባ እሱ እዩ ፋራ ንዓይ። ሎሚስ ተዛረብቲ እዮም በዚሖም ካብቶም ሰራሕቲ። እቲ ደይሰርሐስ ብዙሕ ዘረባ ኣብዚሑስ ነቲ ዝሰርሐስ ካብ ስራሕ ኣብኩሮ። Empty makes noise ዝብሉኻ። እሱ ስለ ዝኾነ ኢና ኣብዚ መፂና ቀዳምነት ዘለና ብዓቢኡ እቲ ዝቐነየ ኩነታት ስለ ክንዘራረበሉ ዘለና እዩ። ነቶም ዝሰርሑ ሰባት እቶም ደይሰርሑስ ክፀረፉና ውዕሉ። ዋ፣ እሶም እዮም ከዓ እቶም ድበልናዮም እዮም ከዓ ካብ 98 ሲ እቶም ክልተ። እቶም ክልተ ኢና ንዛረብ ዘለና። ወላ ሓንቲ ደይሰርሐ ነቲ ዝሰርሐ ከዳኽሞ እንተኾይኑ ሰብ ኣጣቐሉ። ዋ፣ ስጋዕ መዓስ ኢኻ ትስቕታ? እዚኣ ላይን እያ። ትማሊ ኣብ ሓደ ውራይ ነርና፣ ናይ ሓደ ፈታዊና፣ ናይ ሓንቲ ፈታዊትና፣ ናይ ሓደ ፈታዊና ውራይ። ቀረባ ከማና ኣርቲስት እዩ ደሓን። ደሓን፣ ባዕሎም ምስ በልዎ ደሓን። ዛሽም ነብል። እንኳዕ በጽሖም ጥራሕ። እንኳዕ በጽሖም ደሓነይ። ሕጂ ኤኒዌይስ ኣብ ከምኡ ከለና ንዘራረብ ነርና፣ ምስ ሃኒ ተራኺብና፣ ገለ ብዙሓት ኣርቲስት ነይሮም ኣብቲ ቦታ። ተራኺብና ንዕልል ነርና። ሽዑ ሓደ ሰብ እንታይ ኢልና፣ ሕጂ ኢሉ እወ፣ እቲ ዘይዛረብ ሰብ ከማን ምስኦም እዩ። ዋ፣ ገለ ኢልና ሕጂ ንሕና ዋላ ስጋ ክንዱ ኢልናስ፣ የስ። ስቕታ ዝመረጸ ሰብ፣ እቲ ዝብደል ዘሎ ኣካል እናረኣየ፣ ነቲ ዝብደል ዘሎ ስቕ ኢሉ ዝረኣየ ሰብ፣ እዚ ምስኦም እዩ። ተቃዋማይ ናይቲ ዘጋጥም ዘሎ ናይ ስነ ጥበብ ኩነታት እዩ። ኣብ ናይ ስነ ጥበብ ኢና ንዛረብ ዘለና። ኣብዚ ካህን ኢኻ፣ እዚ ኢኻ፣ ሃይማኖትካ፣ በዚ ፖለቲካዊ ኣተሓሳስባ ኢኻ ትመጽእ ዘለኻ ንስኻ ገለ ኣይኮነን። ኣብ ስነ ጥበብ ኢና ንዛረብ ዘለና። ስነ ጥበብ ከዓ ናይ ህዝብን ናይ ሕብረተሰብን እዩ። ናይ ካልእ ዝኾነ ሰብ ክኸውን ኣይክእልን እዩ። ስለዚ ነዚ ሰብ እዚ፣ ነዚ ርእይቶ እዚ ደይሃበሉ፣ ነዚ ኣብዚ ዘሎ ኩነታት ርእይቶ ክህብ ዘይደለየስ ኣርቲስቲ ካብቶም ድቕጥቅጡና ፈሊና ይንርእየና ምስ በለስ፣ ኣነ ተሰሚዕኒ፣ ስጋዕ ሓደ ንኹልና ተንኪፍና ከም ዘሎ ኣብ ገዛና ኣትዩ ተረዲእኒ። ዋ፣ በቲ ሓደ ወገን ሓቂ እዩ። እንታይ ድዩ ከዓ? ስቕታ ግዜ ክውዳእ። ዋጋ ከፊሉ እዩ ይሰርሕ ዘሎ ስነ ጥበበኛ ኣብዚ ዘሎ። ካብ ዝነኣሰ ስጋዕ ዓበየ፣ ዝዓበየ ኣብ ናይ ደሓን፣ ኣብ ናይ ሃኒ ኢንተርቪው ሪሰንትሊ ዝገበራ ይዛረብ ነይሩ እዩ። ንሕና ሲ ጥራሕ ኣይኮነን እኮ እቲ ኮፍ ኢሉ ዝርእየና ዘሎ ኣውደ ኣመት ክመጽእ ከሎ፣ ዝኾነ በዓል ክመጽእ ከሎ፣ ምስ ሃገሩ ምትሓሓዝ ተዘክሮታት ንክገብሩ ኢና ተማዊትና ካብ ስነ ጥበበኛ ስጋዕ ሰኣልቱ ስጋዕ ገለ ደም ኣፍሲስካ ትሰርሐሉ ስራሓት ኣሎ። ክንደይ ስራሓት ኣሎ ስኢልና ዝፈሽለና ስራሓት ኣሎ። ክንደይ ቆጸራታት ተቖጺሩ ዝፈሽለና ነገራት ኣሎ። ክንደይ ዋጋ እዩ ዝኽፈለላ ዘሎ። ማዕረ ማዕሪኡ ከዓ ኩሉ ግዜ ከዓ ናይ ገንዘብ ኣይኮነን። ገንዘብ ጻማኻ ክትረክብ እኳ ጽቡቕ እዩ። ግን ከ ካብቲ ተዓዛቢኻ ከዓ ኣኽብሮት ትደሊ ኢኻ። ወይ ኣታ ከምዚ እኳ ደሞም ኣፍሲሶም ሰርሑልና ኣለዉ ዝብል ንደሊ ኢና። ግን ከምቲ ዝበልካዮ 98 እንዳነኣደና 2000 ክጸርፈና ከሎ ከዓ የሕምመና ኣሎ። ኣለዉ ሕጂ እቶም ዝንእዱ እኮ ኣለዉ። ስጋዕ ብቴሌፎን ደዊሎም ኣነ ጽቡቕ ዝምድና ዝገበርና ሰባት ኣለና። ከምዚ ጥቡቕ ርክብ ዝፈጠርና። ኣነስ በቃ ከምዚ ይናፍቖም ከማን። ካብ ዓዲ እንግሊዝ፣ ካብ ኣሜሪካ፣ ካብ ኤውሮጳ፣ ካብ ኣፍሪቃ፣ ካብ ብዙሕ ቦታ እዮም ዝድውሉ። ማዕረ ክንደይ ግዜ ሂቦምኒ ኣለዉ ንዓይ ኣብ ህይወቶም። ተገዲሶም ስርሐይ ሪኦም፣ ጉድለተይ ክዕሪ፣ ዕቤት ክረክብ ኣብቲ ሞያይ፣ ስነ ኣእምራዊ ኣብ ከመይ ኩነታት ኣለኹ ንክፈልጡ ተገዲሶም ግዜኦም ገንዘቦምን ኣጥፊኦም ደዊሎም፣ ከመይ ኣለኻ፣ ከመይ ኣለኻ፣ ደሓን ዶ ኣለኻ፣ እንታይ ዶ ክብሉኻ ከለዉ ጥራሕ ክብረት እዩ ኖ። ኣምላኽ ሃቦም፣ ናይ ብሓቂ ክብረት ሃቦም። ክብረቶም ዝህቡና ዘሎ ክብረት ብዕጽፊ ክብረታት ይደበስ ኣሎ። ናይ ብሓቂ። ትናፍቖም። መዓስ ኢኹም ትመጹ እባ ንኤርትራ ክነዛውረኩም? ኣነ ሕጂ እዚኣ ከነዕልል ብኣካል ኢልካስ ብጣዕሚ ኢኻ ትናፍቖም። እንታይ ዝስማዓካ ሳዕሪ ነብዚኣ ከሎ መመለእታ ኮነና ሲ ኣብቲ ሶሻል ሚድያ እንዲና ኮለል ክንብል እንደገና ኣለዉ ከምዚ ዝኾነ ነገር ፖስት ጌርካ ዝፀርፉኻ መሽ ኣለዉ። ብውሽጢ ኣትዮም ከዓ ዳይሬክት መሰጅ ገይሮም ፅቡቅ ዝፅሕፉልካ ኣለዉ። ነቶም ፅቡቅ ዝፅሕፉልና ዘለዉ እውን ሓንሳ ሓንሳ ኣብቲ ፓብሊክ ወፂኹም ፀሓፍዎ እየ ዝብል ኣነ። I love it። ክትንእዱኒ ከተመስግኑ ንዓይ ፐርሰናል ብናተይ ክዛረብ ኤክስፔሪንስ ጽቡቕ ክጽሕፉ እዝኒ ተሃብዮም ነቶም ጸርፎ ክትብሉኒ ብጣዕሚ ምስጋና ይሃብኩም እየ ዝብል ሞራል እዩ ንዓይ። ግን ከ ማዕረ ማዕረ እቲ ሕማቕ ዝጻረፉ ዘለዉ ኣብኡ መልሱሎም። ቢካዝ 90 ካብ ሚእቲ ዩዥዋሊ እቶም ሕማቕ ዝጽሕፉ ዘለዉ ኮይኑ ይስማዓኒ። ናይ ብሓቂ ኣብ ናይ ስቕታ ግዜ ጸኒሕና። ጸኒሕና። ብጣዕሚ። ስቕታ በዚሑ ጸኒሑ እዩ። ሕጂ ስጋ ሕጂ ድሌቶም ደሓን እስከ፣ ደሓን እስከ፣ ደሓን እስከ። ሕጂ ግን በቃ ከምዚ ምሽ ስጋ ህይወትና ተናኺፎምና ኣብ ስድራና ኣትዩ ሕማቕ ትምኒትን ገለን ጥራሕ ዘይኮነስ ከምዚ ዝበልክዮ ናይ ሃኒ በለጾም ዝበሎ ብዛዕባ ፌቨን ኣብ ስድራ ቤታት ኣትዮም ዕንወት ክገብሩ ዋ ነርቨስ ክንኮን ጀሚርና ንሕና እውን። ዋ ንሕና ዝቐነናዮ ቅንያት ንሕና ኢና ንፈልጥ ሽዑ። ኣነ ከም ሰዓረ ኣብ ስነ ጥበብ ጥራሕ ዘይኮነ ኣብ ብምሉእ እንዲ ከምኡ ዝኸውን ዘሎ። ቢንያም ግርማይ ተዓዊቱስ ኖ ኖ ቢንያም ከምዚ እዩ ከምዚ እዩ ክስታይ እዩ እቲ እዩ ዋ ኣታ ተዓዊቱ ኣሎ ንፉዕ ሰብ ኮይኑ በቃ ትወዲ ኣባንዶ ዕፀዋት ኣላይን። ንስኻ ትገብራ ዲኻ? ንፉዕ ሰብ እዩ ተዓዊቱ። ደይገበርካ ትገብራ ኢኻ ትገብራ ኢኻ። ፍርቂ ናታ ክትገብር ደይከኣልካ ረብዒ ናታሲ ንዓኣስ ቢንያም ከምዚ ሕጂ ኣብዛ ዝሓለፈት መድረኽ ዘይተዓወተ ከዓ ከምዚ ዝኾነ እዩ ክስታይ ዶ ገለ ሰበይቱ ዶ ኣዲኡ ገለ ዋታ ሰብ ሰብ እኳ እዩ። ኣብኡ ምብፅሑ ዓቢ ነገር እዩ። ሓያል እዩ፣ ንፉዕ እዩ፣ ከቢድ እዩ። ነድንቆ ኣንበሳ ጅግና። ድሕሪ ኣነ ዝብላ ነገር ተላ ድሕሪ ሕጂ ኣነ ከም ሰዓረ ከማ ብዛዕባ ነብሰይ ጥራሕ ዘይኮነ ናይ ካልእ ኣርቲስት ከማን ከምኡ ናይ ካልእ ስነ ጥበባዊ ምዕባይ ይኹን መዘና ይኹን ትሕተይ ዘሎ ይኹን ክዛረቡ ከለዉ ጠገለ ዘይብሉ ገለ ከምቲ ናይ ቅድሚ ሕጂ እንታይ ኢለ ከይተገደስኩ ድሓልፎ ነበርኩ ወይ ሸለል ኢለ ምሕላፍ የለን። ተገዲሰ መዓልታዊ ዝወፁ ስርሖም ክንርኢ ኢና። ከምዚ እሶም ተገዲሶም ዝፀርፉና ንሕና እውን ክእረሙ ዘገድሶም ነገር እቲ ሓበሬታ መልእኽትን ክንሰዶ ኣለና። ግን ከምቲ ናቶም ብጠገለ ዘይብሉ ወይ ፍኑው ዝኾነ ፀርፍን ዘለፋን ናይ ስድነት መገዲ ዘይኮነ ብንቑሕ መገዲ ክንበሃል ኢና። ዝሰርሕ ሰብ ይጋገ፣ ዝፍትን ሰብ ይጋገ፣ ተጋገየ ሰብ ካብ ጌግኡ ይመሃር። እዚኣ እያ። ንሶም ካብ ጌግኦም ይመሃሩ ንብል ኣለና ንሕና። መፂኻ ዘለፋ ጥራሕ ኣይኮነን፣ ይመሃሩ ካብ ጌግኦም፣ ኣገላልፆም ኣዕርይዎ። ፒሪየድ። ያ እቲ ሳይለንት ግዜ ተወዲኡ። ተወዲኡ እዩ። ኣነ ብነብሰይ ስቕ ኣይብልን። እንታይ ናይዚኦም ላይክን እቶም 98 ሻሕ እኮ እዮም ንዓይ ደኺዱኒ። በቲ ዩቲዩብ እኮ ረቢሑ ኣቢሉ ኣይኮነን እቲ ኣርቲስት። ምስ ህዝቡ ምትእስሳር ክፈጥር ኣለዎ። ተን ድርካበን ከኣ ንህይወቱ ዝኾና እንጀራ ስለ ክኣርየለን ዘለዎ እዩ ገልጠምጠም ዝብል ዘሎ እምበር ሓሚምና ሕኩምና ክንብል ዘይኮናን ክንውዕል ዘለና መፂና ንህዝቢ። ተመሊስና እኮ ንህዝቢ ኢና ንኸይድ ዘለና ንሕና። ህዝብና እኮ ዝሓመምና ድሕክመና፣ እንተ ተሸገርና ድረድኣና ድሎ እኮ 98 ሚእቲ እዩ። 98 ሚእታዊት እዩ ንስኹም ዝገብር። እቲ 2000 ደናውፀና ደሎ ድርብሽ ዘሎስ ብኡስ ንሕናስ ህይወትና ክንልክዓ? ኣነ ናይ ብሓቂ ከምዚ ተኣሪሞም ፅቡቅ ኣይተኣረሙን ግን ናይ ብሓቂ ክብረቶምን ቦትኦምን ከነፍልጦም ኢና ፅቡቅ ጌርና። Exactly, and we're ready to do it። ጥራሕ ነብሰይ ደይኮነ ኣነስ ዋ ብዛዕባ ናይ ኩሉ ካልእ ኣርቲስት ከማን ክሕለቕ እየ። ከም ሰዓረ ሬዲ ደሎ እቲ ካልእ ኣርቲስት ከዓ ኣጋጣሚ ኮይኑ ሰሰና ሃፍተይ ናይ ሃኒ በለፆም ኢንተርቪው ለንቀነ ኸይዳ ቅድሚያ እታ ናተይ ናይ ኤኤምኤን እውን ነይራ ከምኡ ስለምንታይ ከም ትገብሩ ኢለ ብዙሕ ተኣሽሙ ገይረ ነይረ። ካሁን ኦልሞስት ኣብ ስምዒታት እየ ተዛሪበ። ናይ ግድን። ሕጂ እውን እቶም ካልኦት ሒዞሞ ዘለዉ ተበግሶን ድሕሰብ ዘሎ ዘረባታትን ቀሊል ኣይኮነን። ስለዚ እዞም ሰባት እዚኣቶም ኣብ ዝኸፍአ ሓደጋ ንነብሶም ከየውድቑዋ ባዕሎም ንነብሶም ገኒሖም መእረምታ ግብሩላ። ሰሰናይ ሕሰብ እንዶ ንሓደ ኣርቲስት ሓሚሙ ኣብ ሓደጋ ኣሎ ህይወቱ ምስ ተባህለ ክንደይ ማይታ ሸሓት ዝደውፀሉ እዚ ህዝቢ እዚ ደኺሙ እኳ፣ ደኺሙ እኳ እዚ ህዝቢ ሕጂ ገልጠምጠም እናበለ ከሎ ከይደኸመ ከይረብረበ ኣነስ በቃ ኣኽለኒ ባ ሸጊርኒ ኖ ኖ ያላ ኣጆኻ ዋ ከመይ ጌርና ስቕ ክንብል ፎርሳ ኣጆኹም ዋ ከም ህዝቢ ኤርትራ ድኹርዕ ህዝቢ ደሎ እዩ። የለን። ዋ ደለዎ እናሃበ እኮ እዩ ድኸይድ ደሎ። ደለዎ እናሃበ ኸይድ ኣሎ። ኣነ እዚ ከምዚ ዓይነት ነገር ኣይትረክብን ኢኻ ኣብ ዓለም ሙሉ የለን። ፍጹም። እቲ ቀንዲ ከም ካራክተር ነቲ ህዝብና ማራ ንሕና እውን ነፍቅሮ ዋላ ኣይንርባሕ ኣብ ዩቲዩብ ኢልና ስቕ ኢልና ንሰርሕ ዘለና እኮ እሱ እዩ። በብሞያና በብትምህርትና እኮ ኣብ ካልእ ናይ ነገራት ኣቲና እኮ ካልእ ንግድን ሸቐጥን ካልእ ህይወት ምሃለወና ኸውን ይብል እየ። ካባና እውን ኣለዉ ኣርቲስት ኮይኖም ኣብ ካልእ ሞያ ነጥፉ ነቲ ኣርቲስት ነቲ ኣርት ኣብ ምሕድግ ኣቢሎም ዝሰርሑ ፅቡቓት ኣብኡ ናይ ገዝ ረብሓን ክረኽቡ ናብርኦም ተለወጠ ክንርኢ እኮ ንውዕል ኢና። ትርድእና ጠቕሊሎም ገዲፎሞ ነዚ ናይ ኣርት ነገር እውን ኣብቲ ናይ ንግዲ ነገር ኣትዮም እውን ዓበይቲ ረብሓታት ዝረኸቡ ኣርቲስት ምሳና ንፈልጦም ኢና እኳ ንረክብ ኢና። I respect it. Of course, it's a hustle. ደድልዮም ነገር ገይሮም እዮም። ግን ኣነ እንታይ ኮይኑ የመላልሰኒ ኣሎ ናብቲ ስነ ጥበብ ካልእ ኩሉ ዕድላት ናይ ስኮላር ንኣብነት 2023 ናብ ኣይዋ ዩኒቨርሲቲ ስኮላር ረኺበ ነይረ። ናብ ኣሜሪካ ኣይዋ ዩኒቨርሲቲ ቅድሚ እውን ናብ ቻይና ሓደ ግዜ እውን ናብ ደቡብ ኣፍሪቃ ረኺበ ነይረ ዕድላት። ደይ ምኻደይ ኣብቲ ኣርት ምህላወይ ግን ኦፍኮርስ ሕጂ ንዩቲዩብ ዘሎ ህዝቢ ከምዚ ተይለ ሓሳዊ እያ። ግን እቲ ዝዓበየ ምኽንያታት ንግደፎ እሞ ሓደ ካብቲ ኣሽሙ ዕጉብ ገይርኒ ዘሎ ኣብዚኣ እዋን እዚኣ ንዓይ ግን ምስቲ ህዝቢ ዝፈጠርክዎ ቅርበት እዩ። እቲ ህዝቢ ዝህበኒ ዘሎ ጥዑም ነገር እዩ። እቲ 98 ሚእታዊ ዝህበኒ ዘሎ መረዳእታ፣ ዕብየት፣ ክዓቢ ኢሉ ዝፅዕረለይ ዘሎ፣ ዝፅዕረለይ እኮ ኣሎ፣ ውፅኢት ናቱ እኮ እየ። ኣብ ስራሕ ንጋገ ከለና እኮ ደው ኢሎም ዝጎንሑና እኮ ኣለዉ። ኦፍኮርስ። ልክዕ ኳሕ ኣቡልና ርእስና ከምዚኣ። ንስኻ ፅብቕቲ እያ ንቕበላ ኢና ከዓ። ሰዓረ፣ ሰምታይ ከምዚ ከምዚ ጌጋ እዩ። ኣይፀብቐልካን እዩ። ዕድል ህቡኻ ነብስኻ ኤክስፕሌን ክትገብር ከማን። በቃ ንክስቶ ከይተረፈ ደዊልና ከምዚ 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 በሎ ኢኻ፣ ደዊልና ተቐይምና ኣለና፣ ተሰሚዕና፣ እዚ ነገር እዚ ዕርይዎ ቀልጥፉ ክብሉኻ ከለዉ ንስኻ እውን ተሰኪፍካ ትጎይ ኢኻ። ኤግዛክትሊ። እቲ ከምዚ ክፀንሐ ቅድሚ ሕጂ ግን ሕጂ ዲስላይክ ገይሮማ ከምዚ ኣውርዶ ገለ፣ ንሕና እውን ክንዓፅዎ ኢና እቲ ከምኡ ዝገብርሉ ቻነላት። እንታይ ማለት እዩ እዚ? ኣብ ስለምንታይ ኢና ኣብ ምትፍናን ኣብ ምውጣጥ ንኣቱ? ኣይንደልዮን ፅኒሕና። ናብኡ እንድሕር ከይዳ ኣሎ ነገር፣ ኦኬ፣ ሌትስ ጎ። ስለምንታይ ኢኸን እቲ ኣብ ሕጂ ረኣይ ከምኡ እቶም 200 ንብሎም ዘለና ሲ ነቲ ዘይናቶም ስነ ጥበብ ከኽብሩ ክድግፉ ሞር ኢኻ ትርኢ። ንኣብነት ቀሊል ሲ ኣብ ዝኾነ ጎረቤት ዓዲ ድዩ ኣብ ካልእ ደርፍታት ክደግሙ ቀንዮም ኮፒራይት ተባሂሉ ሆ ክበሃል ቀኒ እዩ ኣብ ደርፊ። ንዕኡስ ሞር ሰፖርት ንገብር ንሕና ኢን ጀነራል ክንብል ከለና ሲ እቲ ካባና ዝወፅእ ዘሎ እቲ ሞር ድኽመ፣ እቲ ሓይሊ ዝፈሰሶ፣ እቲ ድኻም ዝፈሰሶ ዘይተራእየስ ነቲ ካልእ ሰፖርት ዝግበርስ። ንዕኡ ስለ ክረአ ኢሎም ዝጉስጉሱ ዘለዉ እንዲሞ ሰሰን ሓፍተይ። እዚኣ እኮ ከም ኣርእስቲ ሲ እሳቶም ሲ ነቲ ሕማቕ ነገር ንክረአ ቀጻሊ ይሰርሕሉ ኣለዉ። ቲክቶከርስ ድዮም፣ ዩቱበርስ ድዮም፣ ወላ ካልኦት ድዮም፣ ኣብኡ እዮም ዝጎዩ ዘለዉ። ኣብ ጽቡቕ ነገር ምስ ኣጋጠመስ ኣይጎዩን ኣለዉ። ነቲ ጽቡቕ ናትና ጸጋታትና ኣይንርእዮን ኣለና። ቀጻልስ ነቲ ሕማቕ ነገር ናይቲ ዘሎ ነገር፣ ነቲ ባእስን ዕግርግርን ጥራሕ ፕሮሞት ገብሩ። ክንደይ ሰብ ድዮም ሓዳሮም በቲኖምሎም ብሶሻል ሚድያ? ክንደይ ሰብ ድዩ ነብሱ ቀቲሉ? ክንደይ ሰብ ድዩ ህይወቱ ተዘራሪጉ ኣብ ዓበይቲ ክሳራታት ኣትዩ? ብደረጃ ሃገር ጥራሕ ኣይኮን፣ ኣብ ደረጃ ኤርትራውያን ወይ ብደረጃ ሓበሻ ደይኮን ክዛረብ ዘለኹ ኣነስ፣ ብደረጃ ዓለም። ደሓን ናይ ዓለም ናይ ምቕያር ተኣሽሙ ገለ ንግደፎ፣ እሱ ካልእ ነገር እዩ። ካብ ካልእ ኣርእስቲ እዩ። ኣብቲኣ ታሕቲ ንውረድ። ኣብዛ ናትና፣ ኣብ ዓድና ንዛረብ። ኣብዚ ናትና ሕብረተሰብ፣ ኣብዚ ናትና ናይ ሃገርና ዜጋ ንዛረብ። እንታይ ኮይንና ኢና ክንድኡ ምትእትታው ንገብር ዘለና? ኣብ ፕራይቬት እኮ ስኢኑ። ትዛረቦ ምፍላጥ። ዘሎ ጸጋታቱ ንሓደ ሰብ ከተርእዮ ኣለካ እምበር፣ ጉድለታቱን ድኽመታቱን ኣምጺእካስ ከምዚ ገይሩ፣ እንታይ እዩ እዚ? ንምንታይ ኢና ንሕናሲ ጽቡቕ ነገሩ ደይ ንርእዮ ዘለና? መን ኢዶም ፈልጡ ነዚኦም ክንቀፉ ድውዕሉ ዘለዉ ሰባት፣ ገለ ምታት ክጽረፉ ድውዕሉ ዘለዉ፣ ካባይ ጀሚርክሲ ብዝገበርናዮ ጽቡቕ ስራሕ፣ እዞም 2000 ሰብ ንብሎም ዘለና ሰባት ተዛሪቦም፣ ኣነ ካሊእ ኣጀንዶም። እዚኦም ካራክተር ኣሳሲኔት ንምግባር፣ ነቲ ኣርት ንምድኻም፣ ነቲ ኣርቲስት ሞራሉ ንምትንካፍ፣ ነቲ ህዝብን እቲ ኣርቲን ኣርቲስትን ዘለዎም ኔትወርክ ኣሎ። ኣብ ውሽጥና ኣይተረፈ እዮም ዘለዉ ሰሰና። ኣለዉ፣ ኣለዉ። ናይ ሕጂ ከምዚ ካልእ ምምሳል ኣብ ዩቲዩበርስ ጥራሕ ኣብ ዝለዉ፣ ኣብዚ ንፋለጥ ኢና። ገሊኦም ንፈልጦም፣ ገሊኦም ዘይንፈልጦም ብድሕሪ መድረክ ኮይኖም ዝሰርሑ። ቅድሚ ሕጂ እውን ከምኡ ርኢና ኢና። ፊልም ኣብ መፈጸምቱ ከይበጽሐስ በቲ ናይ መጀመርታ ዘሎ ድርሰት ርኢኻስ ከምዚ ከምዚ ክግበር፣ ከምዚ ክስራሕ፣ ዋእ። ንሕና እኮ ኣብ ኣፍሪቃ ካብቶም ቀዳሞት ሲነማ ንፈልጥ ህዝቢ ኢና። እንታይ ኮይና ንድሕሪት ንምለስ ዘለና? ካብቶም ቀዳሞት ቲያትር ተረዳእና ህዝቢ እኮ ኢና። ዋ፣ እዚ ህዝቢ እንታይ ኮይኑ እዩ? ከመይ ኢልና ንድሕሪት ንምለስ? እዚ ነገራት እዚ ከነስተብህሎ ኣለና። ህዝቢ ኤርትራ ከስተብህለሉ ኣለዎ። ሓንቲ ፊልም ትጅምር፣ እወ፣ ግድን ሕማቕ ነገር ትርኢ። ሽዑ ነቲ ሕማቕ ብኸመይ ናብ ጽቡቕ ተለዊጡ ወይ ብኸመይ መግትኢ ተገይሩሉ ኢኻ ዛንታ ትርኢ። ወላ እቲ ፓብሊክ እንተ ኣብ ቴሌቪዥን ዝወፅእ ዘሎ ፊልምታት፣ ንኣብነት ፊልም ዕርፊ ብቐረባ ከነልዕል፣ ኣነ እቲ ካራክተር ናተይ ነበረ ሲ ምስቲ ናይ ሓወቦይ ነበረ ካራክተር ቀጻሊ ብገንዘብ እዮም ዝሰሓቡ ነይሮም። ኣማንን ክብርን ቀጻሊ ብገንዘብ ተባኢሶም ይኸዱ ነይሮም። እቲ ኣማን ዝዛረቦ ዘሎ ነገራት፣ ኣብ ልዕሊ ወዲ ስውኡ ዝገብሮ ነበረ ነገራት ብምሉኡ ኣብ ሕብረተሰብና ቅቡል ኣይኮኑን። ኖ፣ እዚ ከምዚ ዝበሃል የለን፣ ኣውርድዋ፣ ዕፀዋ፣ ገለ ኣይበሃልን እዩ። መፈጸምቱ እንታይ ክኸውን? እንታይ ሓሳቡ እቲ ዳይሬክተር? እንታይ ክምህር ድፍትን ዘሎ እቲ ደራሲ በዚኣ ስራሕ እዚኣ? ኣበይ ክብፅሕ ክንብል ኣለና? ጅምር ከየበለ ስራሕ ሲ ኣብ መፈጸምታ ከይበጻሕካስ ተሃዊኽካ ሲ ርእይቶ ንምሃብ ትጎይ። እቲ ሓደ ወገን ኢንተርነት ብኻ ኣይነበረና ንኹልና እኮ ትብል ኢኻ። ሰብ ኣብ ኣፉ ሒዝዎ ነብር ነይሩ ርእይቶ። ርእይቶ ክበዝሕ ከሎ ሲ ጌጋታት ክበዝሕ። ግን እንታይ እዩ እቲ ቁም ነገር? ይወዳእ እቲ ስራሕ እሞ ይወዳእ። ኣትሊስት ወላ ክትህይስ ተኾንካ ወይ ክትነቅፍ ተኾንካ እኮ ይወዳእ እዩ። ትሕዝቶ ወዳእ እዩ። ካብ A ስጋዕ Z እዚኣ ስራሕ ብዛዕባ ከምዝን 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 እያ ነይራ። ብዛዕባ ከምዝን ከምዝን። ኣብ ኤርትራ ኣብዚ ሰዓት እዚ ክንደይ ነገር ድዩ ዝፍጠር? ከምዚ ናይ ባህልና ኣይኮነን። ዋ፣ ባህልና ዘየፍቅዶ ክንደይ ነገር ድዩ ዝኣትወና እንድወፀና እንድውዕል ዘሎ? ንዕኡ እቲ ንሰብ ንምውዳቕ ባህልና ኣይኮነን ንባዕሉ። እቲ ንሰብ ንምውዳቕ ኢልካ ዝለዓል ዘሎ ዝንዕብ ዘሎ ሰብሲ ባህልና ኣይኮነን ንሕና። ኣይናትናን እዩ። ወላ እቲ ተኣሽሙ ክመፅእ ከሎ ሲ ንሕና ባህልና ክንብል ከለና ሲ ኣብ ባህልና ዘየለ ነገር ክንደይ ነገር ድዩ ክኣቱ ድፍትን ደሎ ናብ ባህልና፣ ደይ ባህልና ናብ ባህልና ክኣቱ ከም ባህልና ኮይኑ ክሰርጽ ድፍትን ደሎ ንቃለሶም ኢና ዘለና። መዓልታዊ ንቃለሶ ኣለና። ገሊኡ ክንቅበሎ ኣለና። ግድን ክልውጠና ከዕብየና ዝኽእል ከም ሕብረተሰብ ዝኾነ ኣሎ። ኣይ ባህልናን እዩ ግን እዚኣ ክንርዕማ ኣለና ትብሎ ነገር ኣሎ። ኣይ ባህልናን እዩ ግን ኣየኽፈልናን እዩ። ተረዓምናዮ ጽቡቕ ነገራት ኣለዎ። ብኸምዝን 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 ከርብሓና ክእል እዩ ከም ሕብረተሰብ የገድሰና እዩ። ሶ ቀስ ኢልና እስከ እዚ ልምዲ እዚ ነእትዎ ትብሎ ነገር ኣሎ። ጠቕሊሉ ዝጠፍአ ነገራት ምኽንሻብ እኮ ባህልና ነይሩ እዩ። ከም ባህሊ እኮ ተወሲዱ ከይ ነይሩ። ንምንታይ ተጎስጒሱሉ ተልና ግን ኣብ ኣደታት ዝገብሮ ዝነበረ ዕንወት ኣጸቢቑ ምስ ተረድኦ እቲ ሕብረተሰብ ኣየድልን ኢሉ ተኣልዩ። ተኣልዩ። መምጽኡ ምኽንያት ኣነ ኣይፈልጥን። ኣብቲ ግዜ እቲ ብዙሕ ትንተናታት ዝህብዎ ሰባት ኣለዉ። ከምዚ እዩ፣ ከምዚ፣ ከምዚ ብሹር ኮይነ እዚ እዩ እቲ ምኽንያት ክብሎ ኣይክእልን። ዝገበርኮ መጽናዕቲ የብለይን ብዛዕባኡ። ጽቡቕ ከም ዘይኮነ ግን ኣጸቢቐ ርዳእኒ። ከም ባህሊ ዶ ከም ልምዲ ኮይኑ ይኸይድ ነይሩ ግን ተገዲፉ። ተገዲፉ ጽቡቕ ከ ኣለና። ስለዚ እዚ ነገር ከ ከምኡ ክኸውን ኣለዎ። ስለዚ ንሕና ዝንእርሞ ነገራት ኣለዎ። ነንሕድና ምስ ህዝብና ኢና ሓቢርና ንነብር። 98 ሚእታዊት ናይቲ ህዝብና ስቕ ኢሉ ዘሎ ስቕታ ይኣኽለና። ሓግዘና ህዝቢ። ህዝቢ ሓግዘና፣ ሓገዝ እንደለና። ሞራልና እናረገፅዎ፣ እናቆጥቆጥዎ፣ እንዳበልዎ፣ "ኦይ፣ እዚኦም ከዓ ኩሉ መዓልቲ ከምዚ እዮም ክፃረፉ" ጥራሕ ኢልካ ኣይትሕለፍ። ከምኡ ክገብሩ ከለዉ ዲስላይክ እናገበርካ፣ እናበልካ፣ ንዖም ከዓ ተኻትዐልና። ምክንያቱ ንሕና እንታይ ክንደይ ሰብ ክንከውን? ክንእለ ዲና ካብ ሜድያ ዘለና? ሕጂ ንሓደ ሰብ ብዘጋጠሞ ተጋግዩ ድዩ፣ ከይተጋገየ ድዩ፣ በረዳድኣ ድዩ፣ ብሰንኪ ዘይምርዳእካ ድዩ፣ ብዝተፈላለየ ምኽንያት ሓደ ነገር ተፈጢሩ ክኸውን ከሎ ሲ ንረዳዳእ፣ ንተሓቋቆፈሉ፣ እዚ ነገር ንወሓጥ ዝብል ሰብ እንድሕር ደይሃልዩስ፣ እቲ ሆሆ ደብል ዘሎ ሰብ ንጨፍጭፎ፣ ንጨፍጭፎ፣ ንጨፍጭፎስ ምስኡ ትስዕብ፣ እቲ ሰዓት ስቕ ኢሉ ርኢ፣ እቲ ካልእ ከ እንታይ ኮንካ ስቕ ኢልካ ትርኢ ኣለኻ? ሓውኻ እንድዩ፣ ንዓኻ እንድዩ ዝሰርሐልካ ኣሎ፣ ናትካ እንድዩ፣ ኣካልካ እንድዩ። ሓሚሙ ንስኻ እንዲኻ ተሐክሞ ኣዋፂእካ። ተተሸጊሩ ንስኻ እንዲኻ ኣዋፂእካ ትረድኦ ዘለኻ። ንምንታይ ሞራሉ ክሰብርዎ ከለዉ ስቕ ኢልካ ትርኢ ኣለኻ? ነቲ ስጋ ጥራሕ ኣይኮንካን ክትሪኦ ዘለካ። ተሓመመ እንተ ተፀገመ ብናብራ ጥራሕ ኣይኮንካን ክትብል ዘለካ። ንሞራሉ ከማን። ከምኡ ክገብሩ ከለዉ ሆ ክብለልና ኣለዎ እቲ ሰብ። ሽዑ ጥራሕ ኢና ንሕና ከዓ ነቲ ሕብረተሰብና ዝያዳ ንምዕጋብ ከዓ ዝያዳ፣ ዝያዳ፣ ዝያዳ ሓላፍነት ነብል። ኩሉ ሰብ ከዓ እቲ ወላ ሓላፍነት ዘጎድል መሳርሕትና ወይ ኣርቲስት ከማና ዘሎ ዝያዳ ሓላፍነት ወሲዱ ብኸመይ ገይሩ ክኸስሮም ኣይክእልን እየ። ከምዚ እንድዩ፣ ከምዚ እንድዮም ኣብ ክንዳይ ተጣቢቖም፣ ከምዚ እንድዮም ኣብ ክንዳይ ተሓሊቖምለይ ኢሉ እቲ ሰብ፣ እቲ ኣርቲስት ዘሎ ናቱ ነገራት ከትርር እዩ ማለት እዩ። ኣብቲ መትከላቱ፣ ኣብቲ ኣረዳድኡ ከዕቢ እዩ። ስቕታ ግን ነዊሕ እዩ። ነዊሑ። ሕጂ this is it። ኣነ ሰሰን ሓፍተይ ኣብዚኣ እንድሃር እዚ ሓደ ነገር ክግበር ስለ ዘለዎ ናይ ግድን እቲ ዝመጽእ ዘሎ ማዕበል ከ እቲ ዘሕዝነኪ እቲ ደሰንብደካ ማለት እየ። ደሕዝን እኳ ዘይኮነ ደሰንብድ። ኣብዚ ውሽጢ ሃገርና ዝነበረ ትማሊ ብዛ ዝሓለፈት ውራይ ዝረኣኽዎ ጥራሕ እቲ ማዕበል ኣነ ውላይ ሰንቢደ። ክንድዚ ሆሄታ ኣብቲ ውሽጥና እንድሕር ጀሚሩ፣ ሕጂ ኣብዚ ቀረባ ግዜታት መመፂኡ ኣብ ዩቲዩብ ድመፅእ፣ ኣብዚ ቲክቶካት ተተቆሪፁ ድድይብ ነገር ክፃወርዎ ድዮም ሰብ? ንሕና ተፃዊርና ኢና። ነቲ ናቶም እሶም ኣይፃወሩን እዮም። ተፃዊርና ኢና። ምክንያቱ ነቲ 98 ሚእታዊት ህዝብና ስለ ንኣምኖ፣ ንዕኡ ስለ ንፈልጥ፣ ወላ ስቕ በል ለባም ከም ዝኾነ ስለ ንፈልጥ፣ ድብለና ደበላ ከም ዝብለና ስለ ንኣምን፣ ንዕኡ ኣሚንና ንሕና ስቕ ኢልና ተፃዊርና ኢና ነቲ ናቶም ዘለፋን ፀርፍን። እሶም ግን ዝፃወርዎ ድዮም? ሕጂ እንድሕር ኣፉ ተኸፊቱ እቲ ሰብ፣ እዚ ኩሉ በበይኑ ገይሮም ኣፀጊዖም ክቕጥቅጥዎ ፀንሑ፣ ሰሚሩ እንድሕር ሓደ ድምፂ ሒዙ መፂኡ፣ ክቕፅሉ ይኽእሉ ድዮም? ኣይቅፅሉን እዮም። ፃወርዎ ድዮም? ሽዑ እሶም ክሰፍሩ ድዮም? ምልክት ሕቶ እያ። ከምታ እሶም ሕጂ ክምለሱ፣ ኣብ ልቦም ክምለሱ፣ ጌግኦም ኣሚኖም ኣብ ሜድያ ወፂኦም ጌጋ ጌርና ኢና፣ ብጌጋ ረዳድኣና፣ ብሰንኪ ከምዚ እዩ። ኣይትሓዙልና። ሕጂ ግን ኣይትሓዙልና፣ ኣሕዋት ኢና፣ ከምዚ ንምግባር ከምዚ ተበግሶ ንወስድ ኣለና ይበሉ። ኣብቲ ውሽጢ ሃገርን ኣብ ደገን ንሕና ንስራሕን ፕሮሞት ንምዃን ንምዕባይ ናብ ኩሉ ኣንጎሎታትን ኩርናዓትን ናይ ዓለም ንምብጻሕ ኩሉ ነገር ደግድዮም ደገፍ ከምቲ ንዓና ህዝቢ ድግፍና ኣሎ ንዖም ከዓ ክንድግፍ ኢና ንሕና። ክንጎይ ኢና ንሕና እውን። ኣሕዋትና እዮም ሓግዙልና። ተመሊሶም እዮም እቲ ጌጋ ዝሓሰብዎ ነገር ኣልጊሶም እዮም። ይቕረ በሉሎም። እዚ እዩ ክንበሃል ኢና። ዋጋ ከፊሉ እዩ ኩሉ ሰብ። ኣብቲ ዕግርግር ንንበር እንድሕር ኮይኑ ግን it's okay። ሕሉፍ ሓሊፉና ሲ ከምቲ ሃኒ ዝበሎም ኣብ ደቅና በፂሑ። በፂሑ እወ። ኣብ ደቅና በፂሑ። ሞይታ እኳ ኮይሎምና ንዓይ እኳ ጓለይ ቴሌፎን እኮ መርድእ ተዋሂበኒ። ሰቦ። ኣብ ደቅና ክበፅሕ ከዓ ቀሊል ነገር ኣይኮነን። This is not ፀወታ ኣይኮነን anymore። ከምቲ ንስኻ ከምኡ ጋጥመካ፣ ኣነ ዝተፀረፍኮ ከምኡታት ኣሎ፣ ሃነ ዝፅረፎ ኣሎ፣ እቲ ዝፅረፎ፣ እቲ ዝፅረፎ፣ እቲ ዝፅረፎ ሰብ ኢና ከዓ at the end of the day ንሕና። ከምቲ ደኺምካ ትሰርሖ፣ ካብዚ ከምኡ ክመፀካ ከሎ ኣይትቕበሎን ኢኻ። ከምቲ ደኺምካ ሰሪሕካ ተቕርቦ ዘለኻ ብዝኾነን ዘይኮነን ክትህየስ፣ quote unquote ምህያስ ክመፅእ ከሎ ኣይትቕበሎን ኢኻ። መን ኢኻ ስኻ ንዓይ ክትህይሰኒ ኢኻ ትብል። ንዓይ ፐርሰናል ዘይኮንኩስ ነቲ ከባቢና ዘሎ ንሪኦ ዘለና። ኣነ ሕጂ ኩሉ ግዜ እቶም ክህይሱ ዝግብኦም እኮ ደይህይሱ ኢና ዘለዉ እሱ እኮ እዩ። ኢልዎ እኮ እዩ። ሃኒ እኮ መቒልዋ እዩ። ኣብታ ኢንተርቪው፣ ኣብ ሓቂ ክንዛረብ ተኮይና፣ ኣብታ ኢንተርቪው ኢሉ ፕሮፌሽናል ሃየስትን ኣማቹር ሃየስትን ኣለዉ። እዚኦም ኣማቹር ሃየስቲ ኣነ ይቅበሎም እየ ኢሉ። ሓቁ እዩ ከዓ። ኣነ እውን ኣይቅበሎም እየ። ትማል ትማል ቲክቶክ ኣካውንት ከፊትካ ላይክ ካውንትካ ከተብዝሕ፣ ክሊክ ቤት ክትረክብ ክትብል ኢልካ ንሓደ ሰብ ሰላጣ ትገብሮ። እንታይ ክትረኽቡ ኢኹም? እንታይ ኢኻ ትረክብ? ወላ ሓንቲ ኣዋሪዱ እንጀራ እኮ ኢኻ ትዓፅወሉ ዘለኻ ነዚ ሰብ። ወላ ሓንቲ ይገብር ድዩ? ዓፆ እንጀራ የብሎምን። ሕጂ እንታይ ድዩ ፀኒሑ? ስጋዕ ሕጂ እኮ ስቕታ እዩ ክዕፅወልና ፀኒሑ። ሕጂ ግን ኣበይ ከይበፅሑ? ኖ፣ ኖ፣ ግብረ መልሲ ክህልዎ ኢለክ እኮ። ድሕሪ ሕጂ ሲ ከምዚ ስቕ ኢልና ንሪኦ ነገርስ ኣይክህሉን እዩ። በርኬ እንታይ ኮይኑ ንንዓይ ኩሉ ግዜ ኣብ ናተይ ዕላላት የእተው ብዛዕባ ናይ ሶሻል ሚድያ ነገር ተቃዲስኪ ትውድዮን ይኽብሉኒ። But it starts ብሓደ ሰብ እዩ ዝጅምር። ንሓደ ሰብ ፐርሰናል ንዓይ ኣታክ ገብረኒ ከሎ፣ ንማዘርሁድ ናተይ ኣታክ ገብር ከሎ በግ እየ ዝብል ኣነ። You don't even ከም ሰብ ኣይትፈልጡንን ኢኹም ንዓይ። በቲ ዝቐርቦ ኢኹም ጃጅ ትገብሩን ተቐዳዲምኩም ዘለኹም፣ ግን you're trying to assassinate, character assassination ኢኹም ትገብሩና ዘለኹም። ኣነ ንስኻንሲ ክንደይ ተራኺብና ንኸውን ኣይፈልጡን። ነዚኣ ስራሕ ክንሰርሕ ደም ኣፍሲስናላ ንኸውን። መፂኡ ሓደ ጣዓ ኢሉ ከም ሰላጣ ክዝልፋ ከሎ እታ ስራሕ ኣይቅበላን እዩ ሕጂ። ሰላጣ ስለ ዝኾነ ንባዕሉ ኮይኑ ከም ሰላጣ ገይሩ፣ ሰላጣ ሰብ እንታይ እሞ ክብለካ እዩ። ህይወት ዘይብሉ ሕማቕ ሰብ መፂኡ። ናይዚኦም ሓቂ ዘረባ ፅቡቅ ተበግሶ እዩ ጀሚሩ ዘሎ። ከምቲ again ነቲ ደገ ጥራሕ ዘይኮነ ኣብ ውሽጥና ዘሎ እውን ክንእርም ኢና ንሕና። እዚ ንዝን ጌጋታት ኣለኩም ይበሃል። እሱ ቀረባ እዩ፣ ፀገም እዩ የብሉን። ኣብዚ ምሳና ስለ ዘሎ እወ፣ ባዕልና ብኣካል እናተራኸብና ንበሃል ፀኒሕና ኢና። እወ። እዚ ኩስቶ እኳ ከምዚኣ ኢሎሞ ድበሃል ዘሎ፣ እወ፣ ደው ኢልካ ከምዚኣ ኣብሉካ ኣለዉ፣ ኩስቶ ስለ ዝበለኒ ኢልካ ኣራኽብ ቴሌፎን። በቃ። ሰሰን ትገብርዮ ዘለኽ ነገር ጅግና ኢኽ ንዓይ። እንጀራ እስኪ ብላዕ ዝሓወይ ማዕረይ። Thank you. ናይ ፕላትፎርም ንክንዛረብ ከማን ዕድል ምሃብ ንባዕሉ ሲ፣ እዚ ንባዕሉ ውሳነ እዩ። እወ። Thank you. ብጣዕሚ ኢና ነመስግን ንዓኺ፣ ንስኩፕ ውሳሚ ገለ ትገብሩልና ዘለኹም ነገራት ኣብዚ ነገር እዚ ፑሽ ንክትገብርዎ ትጎዩ ዘለኹም። ህዝብን ኣብዚአን ቻነላት እዚኣተን ላይክ፣ ሼር፣ ሳብስክራይብ እናገበረ የዕብየልና ነዚአን። እዚአን ንዓና ልክዕ ኣፈኛና እየን እንደኾናና ኣለዋ። ናትክን ናይ ሳምን ተዳልዎ ኣለኹም፣ ደብ ካልኦት እውን ከምኡ ዘዳሉ መዳሉ በዓል ብስራት ገለ ንኣሽቱ ኣለውና ማለት እዩ። እዚኦም እዮም ኣፈኛና ንዓና፣ እቲኦም ኣይኮኑ። በዚኦም ኢና ንሕና ሓሳብና ንገልፅ ዘለና። ስለዚ ህዝቢ ነዚአን ቻነል ከዕብየልና ኣለዎ። እተን ንሕና ናይ ኣርት ናይ ፊልምና፣ ፊልምታትናን ደርፍታትናን ንዝርግሐለን ናትና ብኣርቲስት ዝውነና ቻነላት ከዕብየን ኣለዎ፣ ክድግፈና ኣለዎ ንዐን ክሰርሓ። ናይ ኦንላይን ሲኔማ ድዩ ናይ ካልእ ነገራት ከ ቀስ ኢልና ንሕና ክንኣትዎ ኢና፣ ስለ ቀስ ኢሉ ክመፅእ እዩ። እቲ ነገር ግን ንሕናስ ናብ ረብሓናን ኣብ ምቁፅፃርና ነእትዎ። ስኢሉ ደስ ዝበሎ ሰብ ኣይቆፃፀሮን። ኣብታ ለትረ ከም ዝበልኩ ዓንተወይ ብቲ መወዳእታ ከምፅኦ ዘለኹ እንዲና ጀሚርና ዘለና፣ ሕጂ ደሓን ናብ ምውዳእ ገፅና እንዲና። ኣብታ ምስ ቅድሚ ዓመት ምስ ሳሚ ዝገበርካ ኢንተርቪው ብዛዕባ ኢሉሚናቲ ጀሚርኩም ነርኩም ዕላል ኣብኣ። ኣይተዘርግሐትን እውን ነይራ ሽዑ ኢሉሚናቲ ወይ ክትጅምር ነይርዋ። So basically ዝሓተካ ዝነበረ ብአን መን ደጊፉካ፣ እቲ ሓሳባት ካበይ መፅዩ ገለ ኩሉ ኣዕሊልኩም ኢኹም ኣብኡ ምድጋም ኣየድልየናን እዩ ንዓና። ኣነ ክሓትት ደልየ ዘለኹ ሕጂ ምስ ተዘርግሐት ኢሉሚናቲ actual feedback እንታይ ነይሩ? ኣነ ኣዕሊለካ እየ በታ ርእሲ ጥያ ጥራሕ ሲ ኖ ኖ ኢለ እየ ተቐዳዲመ እውን ጃጅ ገይረ እየ፣ ዕድል ኣይሃብክዋን ኢሉሚናቲ ከም ስራሕ ክሪኣ ኣነ። Because ኢሉሚናቲ ክበሃል ከሎ እዚኣ ኢኻ ትዝክር። ናይ ስቴት ሳይድ ናይ በዓል ኣሜሪካ ዘምፅዎ ኢሉሚናቲ ብሓንጎልና ዝተቐረፀ ነገራት ኣሎ፣ ናብ ምንታይ ከም ዝኸደ ገለ። ሕሉፍ ሓሊፉኩም ከማን መሳመሲ ብዛዕባ ኒው ወርልድ ኦርደር መፅሓፍ ዝተዛሪብኩም ተዝትርጎም ኢልካ ኣዕሊልካ ኢኻ። ፋይናሊ ተዘርጊሓ እታ ፊልም፣ እንታይ ፊድባክ ረኺብካ ሽዑ? ከምዚ ቀዲምና ክንብሎ ዝፀናሕና እዩ። እቲ ከምኡ ዓይነት ስራሓት ብዙሕ ኣብ ሕብረተሰብ ቀልጢፉ ተቐባልነት ረኺቡ ኣይብልን እዩ። እዚ እናፈለጥኩ እየ ሰሪሐዮ። It was not ናይ ዩቱብ ሂት ዘምፅእ ስራሕ ኣይኮነን። ኣይኮነን፣ እዋ። ብሓፈሻ እዚ ምስትንታን እንድዩ። ፊልም ኢሉምናቲ ትብል ኣነ ክሰርሓ ኣሎ። ኢሉምናቲ እኮ ቃል ብቓላ ተሪእኽያ ነቒሕና ማለት እዩ። ንቑሓት፣ ኢንላይተንድ፣ ንቕሓት ዘለዎም ሰባት ማለት እዩ። ድበርሃሎም ሰባት እዩ ድብለካ። ኢሉሚኔትድ። እሶም ሕጂ ኢሉሚኔትድ ኢና፣ በሪሂልና እዩ፣ ነቒሕና ኢና ኢሎም እንታይ እዮም ክገብሩ ድፍትኑ ዘሎ ተይልካስ፣ ዓለም ካብ 500 ሚልዮን ንላዕሊ ህዝቢ ኣየድልያን እዩ፣ እቲ ዶግማ ናቶም ማለት እዩ እዚ። ስለዚ እዚ መፂኡ ተሪፉ ዘሎ ካልእ ቢልዮን ሰብ ዌስት ኦፍ ናይ ተኣሽሙ ድኾን ዘሎ ክጠፍእ ኣለዎ። ስልጣንን ሃብትን ኣብ ውሑዳት ሰባት ክተሓዝ ኣለዎ፣ ኣብ ውሑዳት ኣካላት ክህሉ ኣለዎ። እቲ ካልእ ኩሉ ከም በጊዕ ተመሪሑ ክኸይድ ኣለዎ እቲ ህዝቢ። እቲ ህዝቢ ድሃብካዮ ኢንፎርሜሽን እዩ ዝፈልጥ ዘለዎ እምበር፣ ካልእ ዘየድልዮ ነገር ክትዕብልሎ ኣለካ፣ ትሽፍኖ ኣለካ። ኢቨን ካሊእ ክረማት ገለ ተሪና በዓል ሮከፌለር ዝበሃሉ ስድራ ቤታት እዮም መዊሎም ገለ መታት ኣቢሎሞ ንባዕሎም ሶም የለውን ኣብቲ ትምህርቲ ናቱ። ግን እቲ ኢዞተሪክ ዝበሃል ትምህርትታት ገለ ካልኦት ተዓፊኑ ዝኸይድ ዘሎ ነገራት ክንደይ ኣሎ፣ እሶም በይኖም ዝወስድዎ ኣሽሙታት። ግን ብሓፈሻ እታ ፊልም መብርሂ እንታይ እዩ? ካብኡ ሒዞም መፂኦም ኣብዚ ምስቲ ኣርቲስት ዝገብርዎ ምንቅስቃሳት እዩ። ናብቲ ሃይማኖቱ ወፃኢ ገለ ነገራት፣ እዚ ሕጂ እናገለ እናገለ ከይድካ ንክትሃብብ ንክትፍለጥ ኢልካ ዝገብርዎ ገልጠምጠማት ብኸመይ መገዲ ኣብ ምዕቡል ዓለም ዝግበር ዘሎ ምስቲ ናትና እንተተሓሕዝ ልበ ወለዳዊት ስራሕ እዩ። ግን እቲ ትንተናታት ንዓይ ፐርስፔክቲቭ ከም ዝርዳእኒ፣ ንዓይ ከም ዝርዳእኒ ጠማምታ ዝገበርክዎ ነገራት ኣሎ። ቲዮሪ እዩ። ፕሩፍ ጌርካ ዲኻ ገለ ኣይኮነን ትሕቶ። ኣነ ግን ካብቲ ዘንበብኮ ኣኪበት ሓንቲ ቲዮሪ ረኺበ። እዚኣ ቲዮሪስ መሲላትኒ እሞ እስከ እናተዘናጋዕናት ንርአ። ግን ፕራክቲካል ነገራት ከዓ፣ ሪል ላይፍ ነገራት ከዓ ነይሩ። ንኣብነት እቲ ናይቲኦም መሻይኽ ወላ ፈለስቲ ካህናት ገለ ዘሕልፍዎ ቅልስ ንሕና ስለ ብመንፈሳዊ ዓይኒ ክንበፅሖ ዘይከኣልናስ የለን ወይ ኣይርዳእናን ኣይኮናን ክንብል። እስከ ኣብ ስጋዊ ዓለም እንታይ መሰለ ኢልና ኢና ቀሪፅናዮ። ሶ ብስጋዊ ዓለም ሲ ከምዚ እዩ እቲ ቃልሲ፣ ክንዲዚኦም ገልጠምጠም ዝብሎ፣ ክንዲዚ ዕግርግር ስጋዕ ህይወቶም ዝኸፍልሉ ነገር እዩ ዘሎ። ህይወት ምኽፋል ልክዕ ብስጋ ምሟትን ብስጋ ከለኻ ኸዓ ዕድሜኻ ሙሉእ ናብ ሓደ ምኽንያት ክትውፍን ሓደ ኣሽሚልካ። ንፅድቂ ናይ በይኖም ድዮም? ኖ፣ ኖ። ንፅድቂ ናይ ህዝቢ፣ ንረብሓ ናይ ህዝቢ፣ ንሰላም ናይ ህዝቢ ኢልካ ተኣሽሙ ተብሎ ነገር ኣብዚ እዩ ሕጂ እቲ ናታ ኣንግል ዝጥምቶ ማለት እዩ። ሶ ብዙሕ ናይ ሙዚቃ ነገራት እናርኣኻ ኣብኡ ዝግበር ነገራት ሕጂ ቀስ ኢልካ ተኣሽሙ ደብል እዩ። ኣብቲ ኮመንት ተመፂኻ፣ I don't know፣ ብዙሕ ኣብቲ ትዕዝብቲ እውን ብዙሕ ኣይከደትን። ከምዚ ቀዲምና ክንብሎ ዝፀናሕና ስራሓት እዩ። ፕሮሞሽን ክግበረላ ዝግብኦ ፕሮሞሽን ኣይተገብረን። እቶም ዝኣተውዎ መብፃዕታት እውን ክገብሩ ይከኣሉን ገለ ሰባት ብዙሕ ነገራት ይብሉ ነይሮም። ንሕና ብሰንኪ ዘለና ሕፅረት ኢንተርነት ገለ ክንበፅሖ ዘይንኽእል ነገራት ብዙሕ እዩ። ክንገብሮ ኢና ዝብሉ ነበሩ ሰባት ኣለዉ፣ ዘይገብርዎ። በትን በትን ፈቲንናዮ ገለ መተን ኣለዎ። ምስ ግዜ ግን እንዳሓደረ እቲ ትሕዝቶ ዘሎ እናተረድኦ እቲ ሰብ እናፈተሾ እናስተማቕሮ ዝኸይድ እዩ። ኣነ ኣብቲ ኣብ ብሙሉእ እታ ስራሕ ተቐዳመይቲ ዘምፃእኳ ኤርትራውያን፣ ንሕና ኤርትራውያን ማለት እዩ፣ ማዕረ ክንደይ ዕድለኛታት ኢና እያ ትብል ነይራ እታ ነጥበይ። እዚ ኸ እንታይ እዩ? ንስለ ናትና ምህላወ ኢሎም ብጾምን ጸሎትን ቆይሞም ዝነብሩ ሰባት ኣለዉና። ንስለ ናትና ጽድቂ ቀጻሊ መስዋእቲ ዝኸፍሉልና ሰባት ኣለዉ። ስፒሪቹዋል ቢንግስ ኢና። ድሕሪ ካብዛ ህይወት እዚኣ ምስ ተፈለናስ ጽቡቕ ነገር ንክንረክብ ምስ ፈጣሪና ርክብ ፈጢርና ኣብ ዝብጻሕ ተኣሽሙና ንዓና ዘድልየና ንጽቡቕ ነገር እሱ ድምነየልና ጽቡቕ ነገር ንክንረክብ ሲ ህይወቶም ብሎ ብጾምን ጸሎትን ድማወቱልና ሰባት ኣለዉ። ስለዚ መጀመርታ ኣነ ነዚኦም እየ ኣፍልጦ ክህብ ደልየ። ኣፍልጦ ክፈልጦ እኮ እዩ እቲ ሰብ፣ ግን ኣነ ከዓ ብውሽጠይ ሲ ፈልጦ ይኹን ሰብ ሓድሽ ነገር ኣይምጻእኩሉን ከፍልጦ። ዓቕምኻ ተበርክት እውን ትደሊ ብሓደ በቃ ግን ከመስግን ዳርጋ ምምስጋን። በቲ ዝርዳእኒ ዳኣነ በቲ ዝሓተትኮምን ድመለሱለይን ብዝርዳእኒ መገዲ ብስእላዊ መገዲ ከቕርቦ ነይርኒ። እዚኣ ሓንቲ ፖይንት እያ። ካልኣይቲ ፖይንት ንሕና ከም ህዝቢ መበቆልና ካበይ እዩ? ቅድሚ እዚ ሰውራ ቅድሚኡ ነበረ ታሪኽና እስከ 2000 ዓመት 10,000 ዓመት ንመለስ እንድሕር እስከ ኣበይ እዩ? ኣብኣ ኣላ ሓንቲ ሓረግ እቲ መሽሙ ድዛረባ እቲ ኣቶ ሰርፀ ዝበሃል ድዛረባ ነጥቢ ነይራ። ጥንታዊ ኣስከሬን ናይ ወዲ ሰብሲ ምስ ተፈተሸስ ትድጠንተወስ ኣብ ገማግም ቀይሕ ባሕርን ዘለዋ ከባቢታት ኣብኡ ተረኺቡ። ስለዚ እዚስ ናይ ደቂ ደቁን ኣዳም ክኸውን ኣይክእልን ዶ ኢልኪ ትሓስቢ ይብላ ነታ ካልኣይቱ። ከመይ ማለት? ኣዳምን ሄዋንን ካብ መንግስተ ሰማይ ካብ ገነት ኤደን ምስ ተሰጉስ ኣበይ ይነብሩ ነይሮም? ኣብ ደብረ ቅዱስ ዝበሃል ጎቦ ነብሩ ነበሩ። ኣብኡ ድማ ደቆም ደቂ ደቆም ከም ተኣሽሙ ተዋሊዶም ኣብኡ በዚሖም ኣቢሎም ማለት እዩ። ስለዚ እዚኦም ኣብዚ ነይሮም ኣብቲ ከባቢ ዓዲ ካብዚ እዩ እቲ ኢኻ ትቕበር ኩሉ ሻዕ ኣብቲ ከተማ ካብዚ ኣለኻ ኣብቲ ከዓ መቓብር ገይሮም ይቐብሩኻ። ኣብ ከምዚ ዝነበሩ እዚኦም እዚ ቀዳማይ ንብሎ ዘለናስ ናይ ደቂ ደቆም ዶ ኣይከውንን? ስለዚስ ኣብዚ ከባቢ ዶ ማዕፁ ኣይህሉን ይኾን ናይቲ ክስታይ? እዋ እዋ ኖ ኖ ብካርታ ናይ መፅሓፍ ቅዱስ ተንቦብ ናይ ብሉይ ኪዳን እኮ ንፁር እዩ። ናይ ገነት ኤደን ሎኬሽን ብንፁር ገልፆ እዩ ኣብ ቃል ኣምላኽ። ግን እሱ ደምፅኦ ቲዮሪ ኢና ሕጂ ንርኢ ዘለና ናቱ ፐርስፔክቲቭ እዩ። ምክንያቱ እዚ ካልኦት ብዙሓት ገፀ ባህርያት እዮም እዚኦም ንዓይ። እዚኦም ብዙሓት ገፀ ባህርያታት ዝበሃሉ ነገር እዩ። ጭቡጥ ነገር ድዩ ኣይኮነን ኣይኮነን ዘለና። ልበ ወለዳዊ ድርሰት ኢና ኢልና ኢና ኣብ መጀመርታ። ግን ከም ፍልስፍና ክትሓስበሉ ምስ ጀመርካ ግን ዋይ ናት ክትብል እዩ ኣይኮነን ኣይኮነን ተኣሽሙ። ግን እንታይ ክኸውን ይኽእል? ኣይክኸውንን ይኽእል ዶ? እቲ እውን ንረኽቦ ዘለና ኣዕፅምቲ ሕጂ ናይ ክንድዚ ሚልዮን ዓመት ገይሩ ክንድዚ ገይሩ ንብሎ ዘለናስ ናይ ደቂ ደቆም ኣይከውኑን ዶ? እንተኾይኑ ኸ ኣብዚ ከባቢ ደብረ ቅዱስ ኣይትኸውኑን ዶ? እንተልያ ኸ ከመይ ማለት እዩ? ካብዚ እንድሕር ዘሎ ትንተና ካልእ እዩ፣ ኣብቲ ስራሕ ኣሎ። ካልኦት ዝያዳ ዝፈልጥዎ ሰባት እውን ክትንትንዎ እዮም ፅባሕ ንጎ። ኣነ ግን ብዓቕመይስ መንከሲ ትኾነና ኣርእስቲ እያ። ጌጋን ቁኑዕን ብዘየገድስ ሰሰን ሓፍተይ፣ መካትዒ እንድሕር ኣለና ኮይኑ ኣብ ሓሳባት ንካታዕ ተጀሚርና ክንዓቢ ኢና። Of course. ኣነ እንድሕር ተጋግየ ኣለኹ ክእረመሉ እየ፣ ክዓቢ እየ፣ ሓሳበይ ክውስኽ እየ። ሒዝያ ስቕ ተይለ እስኺ እንድሕር ዘይነጊረኪ እስኺ ክትብኒ ትኽእል ርእይቶ የለን ብዛዕባ። ኣነ ከዓ ጌጋ ትኹን ቅንዕቲ ንበይነይ ሒዝያ ክነብር እየ፣ which is ውፅኢት ኣይህልዋን፣ ፍረ ኣይህልዋን። እታ ትመስለን ደላ ኣነ ከምፅኣ ከለኹ እስኺ ከዓ እታ ሳን ምሕታት እኮ ብዙሕ ኢኻ ትስእን ኣብ ዓለም። እወ፣ ሕጂ ብሓፈሻ ኣነ ሪሰርች ገይረ እቲ ዝኣከብክዎ ነገራት ኣሎ ብዛዕባ። ካብኡ ወፃኢ ከዓ ናተይ ቴዎሪታት ኣራኺበ ወይ ኣላጋጊበ ዝፈጥርኮ ነገር እውን ኣሎ። እዚ ነገር እዚ ግን ኣብ መወዳእታ ሰብ ተዓዛባይ ርእዩ ከዓ ናቱ ርእይቶ ክበሉ ኣለዎ። ሽዑ ኣብ ሓሳባት ንካታዕ ንጅምር ማለት እዩ። ኣብ ሓሳባት ግን ንካታዕ ተጀሚርና ብጠቕሙ ሓሳባትና ብዛዕባ መበቆላውነትና፣ ሓደ ግዜ ከምኡ ብዛዕባ ናይ ሆሞ ሳፒያን ተኣሽሙ ነይራ። ኣብዚ ኤምባሲ ጀርመን ዝሰርሑ ዕድመ ገይሮምልና። ኣባይ እዮም እታ ዘረባ ምስ ሃቡኒ ሰንቢደ። ሆሞ ሳፒያን እዚ ህበይ ነይሩ ሰብ ተቐይሩ ገለ ዳርዊን ቲዮሪ ገለ ምታት ቅቡል ኣይኮነን ኣይንቕበሎን ኢና ኢሉ። ኦኬ፣ ርእይቶኻ ኢለ ንኻ ሕጂ ኣነ እውን ኣይቅበሎን እየ። ሰብ ካብ ህበይ መፂኡ ገለ ኣይትርዳእን እያ፣ ሶሪ። እንተኾይኑ ሕጂ ኸ ሰብ ምዃን ኣቋሪፀ እንተን ህበይ። ማለት ብዙሕ ነገር ኣሎ ንዓይ ዳውት ዝገብሮ ኣብኡ ክኣቱ ይደልን ግን ሕራይ ርእይቶኻ እዩ ኢለዮ። ወላ ርእይቶይ እውን ከምኡ ይምሰል፣ እዚ ርእይቶኻ እዩ። ናትካ ኦፒኒየን እዩ። ኢለዮስ ድሓር እንታይ ኣምፂለይ እታ መልሲ እታ ብጣዕሚ ዝገረመትኒ። ኣብ ዓለም ሙሉእ ሲ ካብ ተገብረ ሪሰርች በዚ ናትና ዩኒቨርሲታት ናይ ጀርመን እብለኒ፣ ፓብሊሽ ዝኾነን ዘይኮነን ንሕና ቀረባ ኢንፎርሜሽን እንዳለና ነግረካ ሰዓረ። 99 ሚእታዊት ሆሞ ሳፒያን 1 ሚእታዊት ሆሞ ኤሬክትስ ኣብ ናይ መብዛሕትኡ ሰብ ደም ወይ DNA ተረኺቡ። እንታይ ደኣ ኣይቅበላን ኢና ኢልካ እዛ ዳርዊን ቲዮሪ ሕጂ ናብኣ ትመልሳ ኣለኻ እታ ነገር። ከመይ ማለት እያ ገለ ኢለሲ፣ ኖ፣ እቲ ዓይነታት ንኣሽሙ ከይድና ዲቴል ተኸይድና ካልእ ነገር ኢሉኒ። ግን ቀደም እቲ ሰብ ምስ ሰበይ ድዩ ተዋሲቡ ወላ ገለ ድዩ እንታይ እዩ ብዘየገድሰኒ ኣነ ዘይፈልጦ ዶ ይበፃሕኮን ይብለኒ። ንሱ እዩ ዝብለኒ ዘሎ። እቲ ሆሞ ሳፒያን 100 ካብ 100 ዝበሃል ኣብዚ ከባቢ ዝመፅእ ሰብ ጥራሕ ኮይኑ ፀኒሕና። ሕጂ ኤርትራዊ ኣይኮነን እዚ ሰብ እዚ ከምኡ ክብለኒ ከሎ። እንተኾይኑ ከሐጉሰኒ ድዩ ዝፍትን ደሎ ኢለ እውን ብዙሕ ሓሲበ። ሆሞ ሳፒያን 100 ፐርሰንት ምዃን ከ እንታይ ማለት እዩ? ብኸመይ እዩ ዘርብሓኒ? እንታይ ፍሉይ ነገር እዩ ድህበኒ ንዓይ? ስለ ዘይኮኑ እቲኦም 1 ሚእታዊት ጎዲላቶም እንታይ? ንትዕቢት ድዩ? ወይስ ናይ ብሓቂ ቁም ነገር ኣለዎ እዩ እዚ ዘረባ? ግን ቲዮሪ እዩ እዚ ሕጂ። ቲዮሪ እዩ። ከምኡ ስለ ዝኾንካ ፍሉይ ኢኻ ኣይኮንካን ኣይኮነን እቲ ነጥቢ። እዚ ስለ ዝፈለጥካ ሓድሽ ነገር ትረክብ ኣለኻ ኣብ ርእስኻ ኣይኮነን፣ ግን ቲዮሪ እዩ። ኣተሓሳስባ ወይ ርእይቶ ናይ ብዙሓት ካልኦት ፈላስፋታትን ምሁራትን ሳይንቲስትን ዶካትርን ዘምፅእዎ ነገራት እዩ። እዚ ተደሚሩ ብዙሕ ነገር ኣጉዲሉ ተደሚሩ ተመቒሉ ገለመታት ዝመፀ ሓደ ነጥቢ እዩ። ከም ነጥቢ ግን ፅብቕቲ መካትዒት ነጥቢ እያ ነይራ። እንታይ ወዲና ኣይኮነን ዘገድስ። ኣይ፣ ኖ፣ ኖ፣ እቲ ምክታዕ። እቲ ምክታዕ ግን ፅቡቕ ነገር ነይሩ። Knowledgeable things። እንታይ እዩ ረብሕኡ? ኣይኮነን ድዩ? እንታይ እዩ? ብዙሕ ነገር ተዛሪብና። ገለ ነገር ብዛዕባ ነብስና ሲ ኣነ እውን ድፈልጦን ዘይፈልጦን ነበርኩ ነገር ኣሰስ ክገብሮ ወይ ከመዛዝን ክኢላ ኣብ ውሽጠይ ነገራት ማለት እዩ። ንዓኻ እውን ካብኡ ወፂኻ እኮ ሓንጎልካ ሲ ከም እታ ሞተር ፅቡቅ ጌራ ከም ትኸሉ እዩ ዝገብርዋ፣ ከምዚ ኢሉ ከምዚ ትብል። ድሮን ዝበልካ ኢኻ ኩሉ ግዜ እቲ ኣእምሮ እኮ ከም ጅማት እዩ፣ ልክዕ። ጅም ክትሰርሕ ከለኻ፣ ተንቀሳቕሶ። ሓፂን ክትስሕብ ከለኻ እቲ ጅማት እናወሰኸ ከይድ። ኣብ ሳይክል ክትጎይ ከለኻ ከምኡ ቢንያም መጀመርታ ነበረ ብቕዓትን ሕጂ ሓደ ይኾነ ግን ሞር ትሬኒንግ ክገብር ከሎ ሞር እቲ ጅማቱ ትሕይል፣ ሞር ይተርር፣ ሞር ኢንዱራንስ ተፃዋርነት ይፈጥር። ኣእምሮኻ ከምኡ እዩ። ሞር ከተካትዖ፣ ሞር ክትመጦ ከለኻ፣ ኩሉ ሻዕ ኣብ ስራሕ ኣብ ጣሽሞ ከተእቱ ከለኻ፣ ሓሳባት ከድምፂካ ከተካታዕ ከለኻ ማለት እዩ። ብዙሕ ነገር ይፈጥር። ዓቕሙ ይዕቢ፣ ናይ ምምርማር ክእለቱ ይዓቢ፣ ናይ ካልኦት ሰባት ናይ ምምርማር ክእለቶም ትርኢ፣ ናቱ ናይ ትብል፣ ኦ፣ ክስቶ በሊፅኒ ኣሎ በተሓሳስባ፣ ክስቶ ዝያዳይ ኣንቢቡ ኣሎ፣ ኦ፣ ክስቶ ዝያዳይ በፂሑ ኣሎ፣ ክስቶስ ክመሃር ኣለዎ፣ እዚአን ክፈልጠን ኣለዎ ትብል ከዓ ትጅምር። ትጅምር ኢኻ። ብዙሕ ነገር ኣብ መንጎኻ ፍጠር እሞ ኣብዚ ከዓ ንቕሓትን ምዕባለን ናይ ሓድሕድካ ረብሓን ይፍጠር። ሰዓረ ሓወይ፣ ንዓኻ ሰዓታት ሒዘካ ኮፍ ክብል ሲ ኣይምጸላእኹ ነይረ። ስራሕቲ፣ thank you። ሕጂ ደሓን መዛዘሚት ኣርእስቲ ክንገብረላ ኣብ ኢላካ እየ። መጀመርያ ኢሉሚናቲ ከይተዘርግሐት ከላስ ሓደ ሰብ ካሚንግ ሱን ኣርእዩንስ፣ ዋ፣ ግደፉኒ ሪኣ ኣነ፣ ገለ፣ ገለ ኢለ። እሞ ኸዓ this is coming from a person ከምዚ ክራይም ስቶሪስ ገለ ዝርኢ ሰብ እየ ኣነ። ኮፍ ኢለ ዝሓድር፣ ክጭነቕ ዝሓድር፣ ግን እቲ ክራይም ስቶሪስ ክብለካ፣ ከምዚ ሓቂ ናይ ኣሜሪካ ዘምፅኦ ሲሪስ ምሽ ኣሎ። ከምዚ በዓል ሎው ኤንድ ኦርደር ገለ ከምኡታት እየ ዝፈቱ። ግን እዚኣ I couldn't። ድሓር ፈቲነ። እሞ ከይደ ኣብ እንዳ ሙቪ ኢሉሚናቲ በሃሉኒ። ኣብ ራንድ ኣፕ እያ ዘላ ኢሎምኒ። ዋ፣ እሞ ኣይተዘርግሐትን ንበይና ገለ ገለ ኢለዮም። እዚ ንባዕሉ ጽልዋ ዶ ገይሩልካ ንዓኻ? ሕጂ፣ ቅድሚ ሕጂ፣ ፈተነ እዩ። ቅድሚ ሕጂ ንስኻ ርኢኻ ኣለኻ እታ ኢንተርቪው፣ ኣነን ፈንቅልን ዘዕለና ኣላ ብዛዕባ ሶራይ ኣፕን ራንዳ ኣፕን ዝገበርናዮ። ራንዳ ኣፕ ኣብ ፉቡ እያ፣ ቤዚክሊ ፎር ኣስ ባይ ኣስ ዝተገበረት ኣፕሊኬሽን እያ። ኣንፎርቹነትሊ ብሰዓት እዚ የላን። ኣብዚ ሰዓት ዘይምህላዋ ናታ ጠንቅታት ኣለዎ። ደሓነ ግን እንታይ እየ ሓተካ ደልየ፣ እቲ ኢሉሚናቲ ሕጂ ምስኣ ክትዝርጋሕ ዝነበረት ጠጠው ኣቢልኩማ፣ ድሕሪኡስ ኣይውፀኹማን ካብቲ ኣፕ መስለኒ። ምስታ ኣፕ ጠጠው ምባላ ድያ ጠጠው ኢላ ዘላ ኢሉሚናቲ ከመይ እያ? ኦኬ። ሕጂ ደሓን እቲ ምኽንያት ናይታ ኣፕ ጠጠው ምባላ ንገለ ውልቀ ሰባትን ጉጅለታት ምናልባት ዝትንክፍ ከይከውን ንግዚኡ ከነጽንሖ ኢና እቲ ምኽንያት። ጽቡቕ። ሕጂ ክንዛረበሉስ ኣነ ፍቓደኛ ኣይኮኑን ከም ሰዓረ። ምክንያቱ ፐርሰናል ናይ ቲም ጉዳያት እዩ ነይሩ። ብሓባር ኮይና ንምልሰሉ ነጥቢ እውን ክህሉ እዩ ሓደ መዓልቲ። ግን one thing for sure፣ ኣፕሊኬሽንና ፌል ኣይገበረትን። እዚኣ ንሓዛ። እንታይ ዳ ኮይና ኣቋሪፃ ግን ካልእ ሕቶ እዩ። ካልእ ንዛረብ ኢና። እዚ ካልእ መዓልቲ እዩ፣ ካልእ ኣርእስቲ እዩ። ግዜኡ ሰዓቱን ክዝረበሉ እዩ ማለት እዩ። ግን ሹር ነገር ኣፕሊኬሽን ኣይዓብየን፣ ኣይተኣሽሙ ኣይበልናን። ተቋረፀሉ ካልእ ምኽንያት እዩ። ሕጂ ሶይራ እውን the same thing፣ ኣፕሊኬሽኖም ኣይዓብየን። ከታተሎ ነይረ፣ ፅቡቕ ስራሕ እዮም ሰሪሖም። በዓል ኣዶናይ ገብሩ ብጣዕሚ እየ ዘድንቖም። ብሪልያንት። ቅድሜና እውን ሓደ ፈተነ ካይዶም ፀኒሖምና እዮም። ንዓይ ብኩሉ ነገራት እዚ ክንልውጥ ምፍታን እዩ። ኣብ ውሽጢ ሃገርና ማርኬት ብምፍጣር ነቲ ስነ ጥበብ ክነርብሖ ክነዕብዮ ምፍታን ንገብሮ ዘለና ፈተነ እዩ። ሳልሳይ ፈተነ በፂሕና ማለት እዩ። ሕጂ ኦልረዲ ዳርጋ ሓምሻይ ሻድሻይ ተበፂሑ ኣሎ ማለት እዩ። ራንዳ ሓንቲ ፈተነ ነይሩ፣ ራንዳ ስትሪሚንግ ሓደ ፈተነ ነይሩ። ሶይራ ክልተ ሻዕ ገይሮም ነይሮም። ፈተነ ካልኣይ ፈተነ ካይዶም ዝነበረ፣ ካልኦት እውን ከምኡ ዝኣመሰለ ካልኦት ኣፕሊኬሽናት ይርኢ ኣለኹ ሕጂ። ፅቡቕ እዩ። እንኳዕ ንፍትን ሃለና። ኣነ ካብ ናተይ ጉድለታት ተማሂሮም ኣለዉ እቶም ካልኦት፣ ኣነ ካብ ናቶም ተማሂረ ኣለኹ። ፅባሕ ንግሆ ሓደ ሰብ ካብ ኩልና ሓደ ክዕወት እዩ። ክዕውተና እዩ ከዓ እሱ። ምፍታንና ኢና ዝሕጉሰኒ። ፈቲና፣ እወ፣ ክሳራታት ኣጋጢምና እዩ። ኣይሱኒ ኣነ መዓት ክሳራ ናይ ገንዘብን ናይ ግዜን ጉልበትን እኳ እሱ ኣይንፅብፅቦን ኢና። ግን ኣትሊስት በዚ ናይ ፋይናንሻል ኢሹስ ተኣሽሙ ዘለና ኮኔክትድ ዝኾኑ ብዙሕ ነገር ስለ ዘሎ ባዕልና ንባዕልና ከም ዝበልከዮ ስለ ዝነበረ፣ ኢንፋክት ብዙሕ ክሳራታት ኣጋጢምና እዩ። ግን ኣይሰንብደናን እዩ። ንምንታይ ተልክኒ ተማሃርና ይበዝሕ። ትወሰድናዮ ተመክሮ እሱ በዝሕ። ስለዚ ካልኦት ከዓ ብድሕሪና መፂኦም ካብ ናትና ጌጋ ተማሂሮም ዝበለፀ ስራሕ ገይሮም ነቲ ማርኬት ናይ ኣርት ኣብ ውሽጢ ሃገር ክፈጥርዎ ዕድል ድህብ ስለ ዝኾነ ኣነ ክሳራ የብሉን እየ ድብል ጠቕላላ። ኣይከሰርናዮን። ምክንያቱ እቲኦም ብድሕሪና ዝመፁ ከዓ ካባና ዝበለፀ ስራሕ የርእዩኒ ኣለዉ። ኣነ ሕጂ ሕጉስ እየ። ኣት ሳም ፖይንት ከዓ ኣብ ሓደ ነጥቢ ዕዉት ዝኾነ ነገር ክስራሕ እዩ። ነዚ ንምዕንቃፍ ተፃወቱ ዓበይቲ ዓቢ ተራ ተፃወቱ ሰባት ኣለዉ። ንሶም ስጋዕ ሕጂ ነቲ ስነ ጥበብ ኣብ ውሽጢ ሃገር እውን ሓሊኾም ሒዞሞ ዘለዉ ሰባት እዮም። እንጂ ብሽም ናይቲ ማርኬት ሲ ኣብ ውልቀ ሰባት እንዲ እቲ ዕዳጋ ናይ ውሽጢ ሃገር ናይ ፊልም ዕዳጋ ኣብ ውልቀ ሰባት እዩ ተመርኪሱ ዘሎ። ኣብቲ ውልቀ ሰባት ከዓ ደርብሕዎ ናይ ብሓቂ ኣለዉ። ዘኽስርዎ ኣለዉ። እዚ ከምዚ ንብሎ ዘለና ብቲክቶካት ገለ ብፍላሻት ዝዝርጋሕ ንዑ ፕሮሞት ገብሩ ዝውዕሉ ኣለዉ ሕማቓት ሰባት ኣብ ውሽጥና ዓንተወይ ንጣቂስናዮም ነርና። ነቲ ዘየድሊ ነገር ፕሮሞት ክገብሩ፣ ነቲ ዘየድሊ ነገር እናምፅኡ ከናውፅኡ ዝውዕሉ ሰባት ኣብ ሓደ መዓልቲ ብሕግን ብሕብረተሰብን ክሕተቱልና ምዃኖም ንሕና ንኣምን። ንከምዚ ነገራት ከነምፅእ ከለና፣ ነቲ ኣርት ዘዕቢ ከነምፅእ ከለና እውን ኮሊፎሞ ኣትሊስት እሳቶም እውን ሓደ ነገር ገይሮም ወላ ከም ቢዝነስ ኮምፒቲሽን ሓሲቦም ማለት እዩ፣ ከም ናይ ንግዲ ውድድር ሓሲቦሞስ ንዓኻ ኣውዲቖም ንሶም ዝበለፀ ገይሮም ናብቲ ዘምፁ እኮ ፀገም የብሉን፣ ኩልኻ ትረብሕ ኢኻ ስቲል ኣብኡ። ንዑ ቀቲልካ ስቕ ምባል ከምዚ ሳዕሪ ትንቆላ ብድሕራ ግን የሕዝን እዩ። ምክንያቱ ኣብ ዩቲዩብ ጥራሕ ኢና ንፈልጦ ዘለና ዕዳጋ ናይ ፊልም። ዲኖ ኣብ ኣስመራ ብ2000 ሓንቲ ኤፒሶድ ከም ዝሸጥ፣ 2000 ናቕፋ ንሓንቲ ኤፒሶድ ስኮም ኢና ንሸጦ። ክስራሕ ከሎ ስጋዕ 10,000 ውድእ። ክንሸጦ ከለና ግን ብ2000 ኢና ንሸጦ። 8000 ኦልረዲ ሹር ክሳራ ኣለና። ትኸስር ኣለካ። ሹር ክሳራ። እዚ 2000 ዝለዓለ 1500 ድወርደሉ መዓልቲ ኣሎ። 1200፣ 1000 ቅርሺ ድወርደሉ ኣለዉ ስራሓት። ሶ ነቲ ብዚ ውሽጢ ሃገር ዘሎ ማርኬትና ንሕናስ ብጣዕሚ እዩ ተኣሽሙ። ከም ካልኣይ ከማን ኣይትሪኦን ኢኻ፣ ከም ሳልሳይ ዕዳጋ ገለ ኢኻ ትሪኦ። ስለምንታይ ከምኡ ኮይኑ ግን ኣነ ማራ ይድሕመኒ። ኣብ ናይ ዩቲዩብ ጥራሕ ዕዳጋና ስለ ዲፐንድ ዝገበርና ኢና እዚ ኩሉ ነውፅታት ቀፃሊ ደባእሰና ዘሎ ዕግር ገብርና ብገለ እዋኑ ወይ ብገለ ሸነኹ እቲ ማርኬት ኣየርግኣናን ብኩሉስ ወዮ ኮይኑ ኣብ ውሽጢ ሃገር ደሎና ማርኬት ናይቲ ፊልም የለን። ናይ 10,000 ፊልም ኣፍሪኻ፣ ናይ 30,000 ኣፍሪኻ፣ ናይ 50,000 ኣፍሪኻ ብዘይገድስ ብ2,000፣ 1,500 እያ ትግዛእ። ንዕኦም ድግድዶም ምኽንያት ኣሎ ድዩ? ድግድዶም መድረኽ ኣሎ ድዩ? ከምኡ ንክገብሩ ድፀገሞም ነገር ኣሎ ድዩ? ካልእ ጉዳይ እዩ። ክዕሶም እዮም ድምልስዎ። ቀዲማ ኣነ ዝን ዝን ክብለሎም ኣይደልን እየ። ገሊኦም ብኽፋእ ድገብርዎ ኣለዉ። ገሊኦም ከዓ ስለ ዝተሸገሩ ክገብርዎ ዘይከኣሉ ሰባት እውን ኣለዉ። ኣለዉ። ከምዚ ንብሎ ዘለና ብኽፋእ ግን ክረብሑ ምእንቲ ሶም ረብሖም ጥራሕ ዘገድሶም ሰባት ከዓ ኣለዉ። ሓደ መዓልቲ ሕግን ሕብረተሰብን ክረኻኽበልና እዩ ንኩልና። ኩልና ክንሕተት ኢና። Time will tell. Time will tell. ናይ ብሓቂ። So መን እንታይ በዲሉ ስእልካ ሕጂ ስለ ተኣሽሙ ክኸውን ኣይኮነን። ጽባሕ ንግሆ ንጽብጻብ መጽእ እዩ። ስለምንታይ ክስቶ ከምዚ ገይሩ ኣብቲ ሰዓት ትብል ሕቶ ክሕተት እዩ። ጸገም የለን። እቲ ግብረ መልሲ ድመጽእ ከቢድ እዩ። ሕጂ እታ ኣፕሊኬሽን በዝን በዝን ምኽንያታት ተኣሽሙ ቢላ ማለት እዩ። ሕጂ እታ ፊልም ኣብታ ኣፕሊኬሽን ሙሉእ እያ ተወዲኣ። ስጋዕ ትሽዓተ ክፋል ከይዳ እያ። ኦኬ። ብድሕሪኡ ጠቕላላ ብፍላሽ እውን ኣይዘርጋሕና እየን። ኦኬ። ስጋዕ ሳልሳይ ክፋል በፂሓ፣ ግን ኣብቲ ዩቲዩብ ከም ዝብለኪ ጠቕላላ ምስቲ ተገብረላ ድኻምን ወፃኢታትን ክዳረግ ዘይክእል ነገራት ስለ ዝኾነ፣ ፕሮሞሽን ዋይዝ እውን ብጣዕሚ ስለቲ ተኣትወ መብፃዕታት ክግበረልና ተፀበናዮ ነገራት እውን ስለ ዝተቐትለ ኣብ ሳልሳይ ክፋል ጠጠው ኣቢልና ማለት እዩ። ኦኬ። ካብ ፕላስ እውን ኢልና ፈቲና ነርና፣ እቲና ነርና። ምናልባት እስከ ከፊሉ እቲ ሰብ ገለ ተሓገዘና ኢልና ወላ ሓንቲ ክርከቦ ኣይተኻእለን። ያ። ስለዚ ምስ ግዜ ደሓን እሱ ናይ ህዝቢ ስለ ዝኾነ እቲ ስራሕ ኩሉ ሻዕ ምስ ግዜ ባጀቱ ድዩ ክመልስ፣ እቲ ደድሊ መልእኽቲ ናብ ህዝቢ ድዩ ክበፅሕ ንግዜ ንገድፎ። ኦኬ። ብኣይ ወገን ግን ብኣይን በቶም ናተይ ወገን ምሳይ ዝሰርሑ ሰባት ግን ኣነ ጉባኤ ገይረ ኣለኹ። እቲ ድሕተት ኣብዛ ሰዓት እዚኣ እታ ተረዳእትንን ክሕተት ንነብሰይ እዚኣ ክትገብሪ ኣለኪ ኢለ ዝብላ ነገርን ምስቶም ናተይ ብፆተይ ኮይና ጌርና ኢና ኣበርኪትና ኣለና። ኦኬ። ኦራይት። ግን ኣብ ዝኾነ ሰዓት ክንቅፅላ ኢና። ኣብ ስሪ ጠጠው ኢላ ማለት ኣይኮነን። ስጋዕ ትሽዓተ ክፋል እወ፣ ሳሌ ክብል ሓሲበ። እወ፣ ስጋዕ ትሽዓተ ክፋል ክትቅፅል እያ። እተን ተሪፈን ዘለዋ ክንብላ ግን ዲፐንዲንግ ኣብዘን ሰለስተ ክፋል ከ እንታይ ዓይነት ሪኣክሽን ንርኢ እዩ። ኦኬ። እንታይ ዓይነት ግብረ መልሲ ንርኢ ኣብ ስታር ኢንተርቴይንመንት እያ ተፃዒና ዘላ። እንታይ ዓይነት ግብረ መልሲ ንርኢ ርኢና ኣብዘን ሰለስተ ክፋል ድድሕሪ እዛ ኢንተርቪው እዚኣ፣ ድድሕሪ እዛ ንገብራ ዘለና ዕላልሲ ብንሪኦ ነገር ክውሰን እዩ። ኦኬ። ዝኾነ ነገር ንዓና ነቲ ዝኣሽሙ ኣትሊስት ወፃኢታት እንድሕር ከምልሳ ዝኽእል ዕድላት ተፈጢሩ ወላ ሓንቲ ፀገም የብሉን። እወ። ከምኡ እንተደይ ኮይኑ ግን ግዜኡ ክፅበ ዘለዎ ነገር እውን ኣሎ ማለት እዩ። ወልቲ። Time will tell. Time will tell. Time will tell. ፃዕዳ ሓወይ ብጣዕሚ፣ I don't know, personally ከምዚ ሓንሳ ሓንሳ ኣብቲ ሆስት ናይ መደብ መፂኻ ከምዚ ምስቲ ጋሻኻ ከምዚ ናይ ሓቂ ሌላ ገለ ዘለካ እንዲ ዝመስል። ኣነ ንስኻን ኣለና እንድዩ ንዕልል ኢና። ኣነ ንስኻን ኣብ ዝተራኸብናሉ ወላ ሓንሳ ዓብ ዓመት ከምዚኣ በዓልቲ ኩን ተራኺብና ንዕልሎ። ንሃብ ኢና። ዕላላት ሓቂ ዘረባ I enjoy it. ድውል ኢኺ ንስኺ፣ ንፍዕቲ ኢኺ። ደዊልኪ ኣብ ጉዳያት ኩሉ ህላ እንታይ ትገብር ኣለኻ፣ ከመይ ኣለኻ? እንታይ ድዩ? ኣበይ ኣለኻ? ፈሊጥካ ዲኻ ስለ ትብሊ ሰብ ሰሓብተይ፣ እዚኣ ኻላ ናትኪ ማራ ጽብቕቲ ነገር። እሶም ኣይፈልጧን እዮም ተዓዘብትና ማለት እዩ። እቲ ህዝቢ ይፈልጣ፣ ንስኺ ግን ኮኔክትድ ኢኺ ምስ ኩልና። ኣምላኽ መስገን። ሓቂ ዘረባ እንታይ እዩ? ኣብ እቲ ስነ ጥበብ ነቲ ብደገ ዘሎ ጥራሕ ትወቅስ ዘይኮነ፣ ኣብ መንጎና ንሰምረሉ ጉዳያት ከዓ ብዙሕ ኣለና። ኣብ ሓጎስናን ኣብ ሓዘንና እንተዘይሰሚርና እቶም ሰባት፣ what's the point? ነንሕድና እንተዘይተሓባቢርና፣ ኣብ ሽግርና፣ ኣብ ሕማቕና፣ ርኢናዮ ኢና ብቐዳማይ። እታ ዘጋጠመት ናይዛ ሓፍትና ሲ ርኢናዮ ኢና። ተደዋዊልና ኩላትና ተጠራሪፍና እንታይ ከም ዝገበርና ንሕና ንፈልጥ፣ ምዝራብ ኣይድልየናን እዩ። ካብኡ ናብኡ ግን ሰሚርና ኢና ቀኒና ሽዑ። And I wish more ከምኡ ክርኢ ደስ ዝብለኒ እዩ ኣነ ከም ሰብ። So፣ ነቲ ብደገ ጥራሕ ዘይምንቃፍ ዘይኮነ፣ ነብዚ ውሽጥና ከዓ ዘሎ ከዓ ክንእርም ኣለና እውን። ብዙሕ ጌጋታት ኣሎ። ምስ ግዜ ከዓ እንዳተኣረምና ክንኸይድ ኢና። ሳዕረ ተተጋጊኻ ከምዚ ሰሰን ከምዚኣ ተጋጊኽልካ ተገኒሕካና ከዓ ንዓይስ ቅበሎ ኣለኒ። ክሪቲሲዝም እዩ። ኦፕን ክሪቲሲዝም ጽቡቕ እዩ፣ ሃናጺ እዩ ከዓ ኩሉ ግዜ እቲ ክሪቲሲዝም። ከም ዝበልኩ ከዓ time will tell። ዕድመን ጥዕናን ጥራሕ ይሃበና። ኣሜን። ብሓንሳብ ኣለና። ካልኣይቲ ድያ ሳልሰይቲ ክፋል ዋላ ኣምጽዎ ንሳዕሪ ቀጽሎ፣ እዚ ዕላል ተመጺኡ እውን ክንመጽእ እዩ፣ ጸገም ኣይኮነን። ፋይናል ወርድስ ናትካ? ክትብሎ ኩሉ ናይ ኢልናዮ እንዲና፣ ሓቂ ዘረባ ኢልናዮ ኢና፣ ግን ከም መዛዘሚ ናትካ ቃላት ክትብሎ ትደሊ? በቃ፣ እቲ ዝበሃል እኳ ኢልናዮ ኢና። ደጋጊመ ዝብላ ነገር ተልያ፣ እቲ 98 ሚእታዊት ህዝቢ ነቶም 2 ሚእታዊት ህዝቢ መስመሩ ስሒቱ ዝኸይድ ዘሎ ነገራት ክንክእረም ሓግዘና። ኣብ መስመሮም ክምለሱ ኣሕዋትና እዮም፣ ሰብና እዮም፣ ናትና እዮም። ኖ፣ ኖ፣ ኣይንእረም ኢና ድብል ተኾይኑ ከዓ ነቲ ዝመፀና ዘሎ ኩሉ ዓይነት ግፍዕን ዘለፋን ማዕረና ከም ተሓሊልና ስለ ንፈልጥ፣ ኩሉ ህይወትና ክጥጥሕ ኢልካ ስለ ትፅዕረልና፣ ህዝቢ ኤርትራ ነዚ ነገር እዚ ንዓና ክድግፈና ሕጂ እውን ከም ትማሊ ማራ ክንፅበ ኢና። እዚ ኩሉ ዝግበር ጭፍጨፋታት ጠጠው ንምባሉ ከዓኒ ቀዳሞት ሪኣክሽን ዝወስዱ ኩንሎም። ንሕና ሰሚርና ኣለና፣ ካብ ሎሚ ንደሓር ዝመጽእ ነገራት ካልእ ግዜ እዩ ክኸውን፣ ካልእ ዓይነት ኩነታት እዩ ክህሉ ኣብ ከባቢና። ከምቲ ናይ ቅድሚ ሕጂ ዝነበረ ኣይኮነን። ኣይኮነን። ነዚኣ ፈሊጥና ከዓ ኩልና ንከባበረሉ መስመር እንድሕር ዓብዩ ዝበለጸ እዩ ኢለ ሓስብ ኣነ። ብሓፈሻ ከዓ ብምሉኦም ካልኦት እውን ሕጂ ዝጅምሩ ቲክቶከርስ ወይ ዩቱበርስ ኣለዉ። ፕሊስ ንዓና ዝጠቅም ንምዕባለ ዝወስደና ብዛዕባ ምህዞ፣ ዝተፈላለዩ ምህዞን ሰንዓታትን ሰንዓን ብዙሕ ነገራት ንዓና ዝጠቅም ብቋንቋና እናተርጎምኩም ፕሊስ ስደዱልና። ኣብ ውሽጢ ሃገር ንከታተሎ ኢና፣ ንሪኦ ኢና። ሜይቢ ኣብ ዩቱብ ኣቲና ላይክ ሼር ገለ ኮመንት ስለ ክንብለኩም ዘይንኽእል ኢና እምበር። ዳዝንት ሚን ኣይንሪኦና። ዳውንሎድ ገይሮም ይዝርጋሕ እዩ ቤት ሙዚቃታትና። ካብኡ እውን ሰብ ዝተፈላለየ ካብ ዓቢ ስጋዕ ንእሽተይ ኣደናን ኣቦናን ቆልዑትናን ደቅናን ኩሉ መንእሰይናን ሽማግለናን ኩሉና ሰብኣይና ሰበይትን ኣውፂእና ስለ ንሪኦ ገዚእና ስለ ንሪኦ ፕሊስ ጥዑይ ትሕዝቶ ስደዱልና። ብተደጋጋሚ ንምዕባለ ንንቕሓት ንውልቃዊ ተኣሽሙኻ ላስት ታይም ከምኡ ርኢ ነይረ፣ ናይ ደርሆ ምርባሕ ኢሉ ተርጎሞ ሓደ ሰብ ሲ ቧ ተመሲጠ ኣድኒቐዮ። እንተኾይኑ ኩሉ ሰብ ዶ ይሪኦ ዘሎ ነዚ ኢለ። ኣብ ሓንቲ ንእሽተይ ቦታ 500 ደርሆ የእትዩ ብፅፉፍ መገዲ እቲ ቋቑሖ ድእከበሉ፣ እቲ መግበን ድረኽባሉ፣ ካብ ሕማም ድከላኸለሉ ገለስ ከምዚ ነገር እዚ ኣምፂኡስ ናይ ህንዲ እዩ እቲ ቪድዮ ተርጊሙስ እዚ ተርጊመዮ ከምዚ ገለ ኢሉ ምስ ኣምፃእናስ ብጣዕሚ ተሓጒሰ። ሓደ እውን ከምኡ ናይ ንህቢ ምፍራይ ተበግሶ ዝገበረ ናቱ ክምህር ማለት እዩ ቪድዮታት። ሞራል ድህበካ ዘረባታት፣ ንነብስኻ እንታይ ዓይነት ሞራል ሂብካ ከተበግሳ ከለካ ተበግሶ ጥራሕ ፍርቂ መገዲ ከም ዝኾነ ብድሕሪኡ ፃዕሪ ወሲኽካ ከም ዝብፃሕ ድገልፁ ነዚ ፕሮሞት ግበሩልና ፕሊስ። ናብ ኩሉ ሰብ ክበፅሕ ነዚ ኣብ ዝተፈላለዩ ቦታታት ዘሎ ኤርትራዊ ይኹን እቲ ሓበሻ ዝበሃል ሕብረተሰብ ንክሪኦ ቀፃሊ ፕሮሞት ንግበሮ። ዕዉታት ነጋዶ ኣለውና፣ ዕዉታት ቢዝነስ ፒፕል፣ ዕዉታት ስፖርተኛታት ኣለውና፣ ዕዉታት ፀሓፍቲ ኣለውና፣ ዕዉታት ሰባት ብዙሓት እዮም ዘለውና። ኣብነት ክኾኑና ቀፃሊ ብዛዕባ እዚኦም ንዛረብ፣ ንቕርቦም፣ ኣብ ሜድያ ኣቕሪብና ሓሳባቶም ክህቡና ንዛረብ። ቀፃሊ ብዛዕባ ኣርቲስት ጥራሕ ኣይኹን እቲ መድረኽ። ኣይኮነን። ብዛዕባ ፖለቲካ ጥራሕ እሱ እዩ ጥቃዕ ስለ ዘሎ እንድዩ እቲ ኣርእስትታት ዝመፅእ ዘሎ ሕጂ። በቃ ብዛዕባ ፖለቲካ ጥራሕ ኣይንግበሮ እቲ መድረኽ። ኣይኮነን፣ እወ። ኣብ ክስታይ ሃገር ከምዚ ዝበለ ኤርትራዊ ከምዚ ከምዚ ገይሩ ከምዚ ደረጃ በፂሑ፣ እዝን እዝን ዓወት ኣምፂኡ፣ እዝን እዝን ለውጢ ፈጢሩ፣ ከምዚ ዓይነት ትምህርቲ ተመሪቓ ኣብ ከምዚ ቦታ ኣብ ካናዳ ርእየ ነይረ ላስት ታይም ናብ ናይ ኣመሓዳሪት ድያ ገለ ንክትከውን ትፍትን ዘላ ኤርትራዊት ገለ። ኣሎ፣ ኣሎ። ማስ ብርትዐ ናይ ተኣሽማ እዩ። ንፍዕቲ ትምህርቲ ከመይ ተኣሽሙ ቢላ። ከምኡ እውን ኣብ ኤርትራ ኤርትራዊት መጀመርታ ግዜ ኣብ ኣሜሪካ መፅሓፍ ካብተን ዓበይቲ ኣብ ታይምስ፣ ኒውዮርክ ታይምስ ገለመታት ድወፀ ትሕዝቶ ዘለዋ ኢሎም ኣምፂኦማ ነይሮም። ሕጂ እውን ሓደ ዓብዪ ገለ ግራንድ ካንየን ናይ ገለ ጎቦ ሓኺራ ገለ ኢሎም ፖስት ገይሮሞ ራሄል። ኣሎ። ራሄል መን እያ ትበሃል ሽማ ጠፊኣትና ገለ። ብሽ ኣሎ ብዙሕ ብዛዕባ እዚኦም ዘይንዛረብ ዘለና ኢለሲ ኩሉ ሻዕ እዩ ዝስምዓና ኣነ። ቢካዝ እሱ ብዛዕባ ከምኡ ፅቡቅ ተተዛሪብና 10 20 ሽሕ ላይክስ ኣይንረክብን ኣብ ቲክቶክ። ኢቨንቹዋሊ ክንበፅሖ ኢና። እዋ። ሕጂ ግን የድልየና ኣሎ። እሱ ፕሊስ ንግበሮ፣ ሓግዙና፣ ንስመር፣ ናይ ብሓቂ። ተርጉሙልና ብቋንቋና ኣምፅዎ። ንሕና እውን ክንጥቀም ኢና፣ ካብኡ ክንረብሕ ኢና፣ ክንዓቢ ኢና። ኣብ ደቅናን ደቂ ደቅናን ለውጢ እናፈጠርና ክንከይድ ኢና፣ ኣብ ነብስና ለውጢ እናፈጠርና ክንከይድ ኢና። ብዛዕባ ሄልዝ ቤነፊትስ፣ ናይ ጥዕና ቤነፊትስ ዝሓለፈ እዋን ርእየ ነይረ ከምኡ። ሕጂ እኮ እዚ ኩኪንግ ከማን ክላስ ብብዝሒ ይርኢ ኣለኹ። ዝተፈላለዩ ዓይነት ብውሕድ ኣስቤዛ እንታይ ጥዑም መግቢ ኣነ ንባዕለይ ጀሚረ ኣለኹ ክሪኦ። Amazing. I love it. Amazing. I enjoy it. ብጣዕሚ enjoy ዝገብሮ ኣነ። ዋ፣ እዚ ዝገብርዎ ዘለዉ ሰባት ኢለ ብጣዕሚ ንፉዓት፣ በቃ ብጣዕሚ ንፉዓት ክድነቑ ዘለዎም ሪሌተብል ሰባት። ነገራት ከዓ ኮይኑ ኣሎ። ዋላ ደገ ኮይኑ ሓደ ሰብ ከምኡ ቪድዮ ክሰርሓልካ ከሎስ ኣብዚ ከማን ንረኽቦ ኣለና፣ ብቐሊሉ ንረኽቦ እሱ ነገራት ድዩ። ሕጂ ነዚኦም ተባብዓዮም ደስ ይብለካ። ኤግዛክትሊ። ንጥዕናና መዓልታዊ ዝጠቕሙ ነገራት፣ ኣብ ዓለማዊ እቲ ሙቐት ንምዕራይ ንገለ ዝጠቕሙ ብዙሕ ነገራት ኣሎ። ብዙሕ ነገር ክኾለፈና እዩ ብሕጂ እውን። ስጡም ነገር የለን። ዓለም ከምኡ ይኮነትን። ስለዚ ነቲ ብዙሕ ድኹለፈና ነገር ጥራሕ ንረ፣ ነቲ ብዙሕ ንዕወተሉ ነገር ንረ። እሱ እዩ ደናብረካ። እቲ ተኾልፈሎም ኸ እቲ ዘይቐበፀ ኢኻ ዝዕወት። እቲ ሎም ተኾልፈና ኸ ፅባሕ ክንዕወተሉ ኢና። ፀገም የለን። ግዚኡ ሓልዩ ክመፅእ እዩ። ስቕ ምባል ግን My boy, my brother. ዋይ ዋይ፣ ሎምስ እታ መዓልቲ ክዝክር ኣለኒ። ሎም መዓልቲ ፅቡቅ ገረፍቲ ኣጀንዳ እዩ ከእትዋ እየ። ሳዕሪ ሓወይ ብጣዕሚ ብጣዕሚ ብዘይከልዓለም thank you። ኣነ እውን ይቐኒለይ። ብሓንሳብ ንራንዲተይ ሰላም በለለይ፣ ንጓለይ ሰላም በለለይ፣ ንገዛ ሰላም በለለይ። ዝኸበርኩም ተኸታተልቲ ዳኬና ቶክ ሾው፣ I hope ሎም መዓልቲ ብጌርናዮ ዘለና ዕላል ምስ ሳዕሪ ፍፁም፣ ስነ ጥበበኛ ሳዕሪ ፍፁም ዓጊብኩም ክትኾኑ። ካልኣይ ግዜ ከምፀልኩም ተደሊኹም ኣብ ኮሜንት ፅሕፍ ኣበሉልና። ብካልእ መደባት ስጋዕ ንራኸብ በብዘለኹሞ ሰናይ ቅንያት እምነየልኩም።